ደገ ዘሎ ሰብ ክሰምዕ፣ እቲ ብኻልእ ዝከታተለና ዘሎ ክሰምዕ ሲ ኣዋጅ። ደሓን፣ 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 ጅምር። ብዕለት ሰኑይ ዝንበብ ዝጽለ ናይ ኣዴና ቅድስቲ ድንግል ማርያም ወላዲተ ኣምላኽ ምስጋና። ጎይታ ነቲ ሕዙንን ጉሁይ ልብን ዝኾነ ኣዳም ናጻ ከውጽኦን ናብቲ ናይ ቀደም ቦታኡ ክመልሶን ፈተወ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ጎይታ ብስጋ ካብ ቅድስቲ ድንግል ብዘይ ዘርኢ ሰብኣይ ተወሊዱ ኣድሓነና። ንሄዋን ነታ ተመን ዘስሓታ እግዚኣብሔር ንሕማምክን ጻዕርኽን ኣዝየ ከብዝሖ እየ ብምባል ኣብ ልዕሊኣ ዝፈረዶ ልቡ ፍቕሪ ሰብ ስለ ዝሰሓቦ ናጻ ኣውጽኦ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ዲያቆን። ኢየሱስ ክርስቶስ እቲ ሰብ ዝኾነ ቃል ካባና ኣባና ሓደረ። ንሕና እውን ከምቲ ነቦኡ ሓደ ዝኾነ ወዲ ዝረኸቦ ክብሪ ክብሩ ረኣና። ይቕረ ክብለልና ፈተወ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ነቢይ ኢሳይያስ ብመንፈስ ትንቢት ናይ ኣማኑኤል ምስጢር ረኣየ። ነዚ ምስ ረኣየ ድማ ህፃን ተወሊዱና፣ ወዲ ተዋሂቡና እናበለ ዓው ኢሉ ጨርሐ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ወዲ ሰብ፣ ኩልኻትኩም ተሓጎሱ፣ ደስታ፣ ኩልኻትኩም ተሓጎሱ፣ ደስ። ኩልኹም ተሓጎሱ፣ ደስ ይበልኩም። እግዚኣብሔር ንዓለም ኣፍቂርዋ እዩ እሞ፣ ብእኡ ዝኣምን ኩሉ ምእንቲ ክድሕን ንሓደ ወዱ በጃ ሃቦ። ልዑል ቅልጽሙ ኸኣ እውን ለኣኸልና። ቅድስቲ ድንግል። ድንግል ለምንልና። ኣቦይ ዶክተር። ኣብ ቅድሚ ዓለም ዝነበረን ዓለም ክሓልፍ ዝነበረን ንድሕነት ዓለም ዝመጸን ኣብ ዓለም ዝመጸ ዓለም ክሓልፍ ዝመጽእን ኢየሱስ ክርስቶስ ሰብ ዝኾነ ቃል ካባኺ ብዘይ ምልዋጥ ስጋ ለበሰ፣ ፍጹም ሰብ ኮነ፣ ብኹሉ ግብሩ ካባና ኣይርሕቕን ኣይተፈለየን። ሓደ ውሉድ እዩ። ንሱ ሓደ ራእይ፣ ሓደ ህላዌ፣ ሓደ መለኮት፣ ቃል እግዚኣብሔር እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኦ ንነቢያት ሃገሮም ዝኾንኪ ቤተልሔም፣ ተሓጎሲ፣ ደስ ይበልኪ። ምኽንያቱ እቲ ዳግማይ ኣዳም ዝኾነ ክርስቶስ ኣባኺ ስለ እተወልደ፣ ምውላዱ ኸኣ ነቲ ቀዳማይ ሰብ ኣዳም ካብ ምድሪ ሲኦል ናብ ገነት ክመልሶ፣ ናይ ኩነኔ ሞት ፍርዲ ክስዕር እዩ። ኦ ኣዳም፣ መሬት ኢኻ እሞ ናብ መሬት ከኣ ክትምለስ ኢኻ ዝበሎ እዩ። ብዝሒ ሓጢኣት ኣብ ዘለዎ ጸጋ እግዚኣብሔር ይበዝሕ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ነፍሳት ደቂ ሰብ ኩሎም ይተሓጎሱ፣ ደስ ይበሎም። ንንጉስ ክርስቶስ ከኣ ምስ መላእኽቲ ኮይኖም ዓው ኢሎም የመስግንዎ። ንእግዚኣብሔር ኣብ ሰማያት ምስጋና ይኹን፣ ንደቂ ሰብ ከኣ ኣብ ምድሪ ሰላም ይኹን እናበሉ፣ እቲ ቀደም መርገም ምኽሪ ጸላኢ ዲያብሎስ ኣፍሪሱ፣ ናይ ኣዳምን ሄዋንን መጽሓፍ ዕዳ ቀዲዱ ናጻ ገይርዎም እዩ። ንሱ ከኣ እቲ ኣብ ሃገር ዳዊት ዝተወልደልና መድሓኒና ኢየሱስ ክርስቶስ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኦ ጐይታ፣ ካብ ዓለም ንዝነብሩ ንኹሎም ደቂ ሰብ እተብርህ ናይ ብሓቂ ብርሃን፣ ምእንቲ ፍቕሪ ደቂ ሰብ ናብ ዓለም መጻኻ። ኩሉ ፍጥረት ከኣ ብምምጻእካ ተሓጎሰ። ነዴና ንኣዳም ካብ ስሕተት ኣድሒንካዮ ኢኻ፣ ንሄዋን ከኣ ካብ ጻዕረ ሞት ነጻ ጌርካያ ኢኻ። ንኹልና እውን መንፈስ ውሉድነት ሂብካና ኢኻ። ስለዚ ምስ መላእኽትኻ ኮይንና ነመስግነካ ኣለና። ቅድስት ድንግል ለምንልና። ቅድስት ድንግል ለምንልና። ኣኽሊል ትምክሕትና፣ ጀማሪት ድሕነትና፣ መሰረት ንጽህናና ብድንግል ማርያም ኮነ። ምእንቲ ድሕነትና ሰብ ዝኾነ ኣካላዊ ቃል እግዚኣብሔር ወለደትልና። ብርግጽ ሰብ ኮይኑ ድማ እንተተወልደ እውን ፍጹም ኣምላኽ እዩ። ንሳ ብድንግልና ከላ ወሊዳቶ እያ እሞ፣ ናይ ምውላድ ሓይሊ ክንገር ዘይክእል ኣደናቒ እዩ። ስለዚ ቅድስት ድንግል ለምንልና። ቅድስት ድንግል ለምንልና። ማማ። እታ ማይክሮፎን ቅረቢ። ናብታ ማይክሮፎን ቅረቢ። ጐይታ ብፍቓዱ መሰረት ኣቦኡ መንፈስ ቅዱስ መጺኡ ኣድሒኑና። ያላ፣ ክገብራ፣ እታ ላዕሊ። ኦ ፍጽምቲ ድንግል። ኦ ፍጽምቲ ድንግል ማርያም፣ ናይ ድንግልናኺ ክብሪ ዓቢ እዩ። እግዚኣብሔር ምሳኺ ስለ ዝኾነ ኸኣ ጸጋ ረኺብኪ ኢኺ። ንስኺ እታ ያዕቆብ ኣብ ምድሪ ክሳብ ሰማይ እትበጽሕ፣ መላእኽቲ እግዚኣብሔር ከኣ ብኣኣ ክወርዱን ክድይቡን ዝረኣያ መለኮታዊ ኣካላት ኢኺ። ኦ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ሙሴ ብሃልሃልታ ሓዊ ተኸይዳ ኸላ እሞ ዘይተቓጸለት ዝረኣያ ገረብ ዕፅ ንስኺ ኢኺ። ንሱ ኸኣ ወዲ እግዚኣብሔር መጺኡ ኣብ ከርስኺ ዝሓደረ፣ ናይ መለኮቱ እሳት ድማ ኣየቃጸለክን። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ዘርኢ ኸይተዘርኣ ፍረ ህይወት ዘፍረኺ ግራት ንስኺ ኢኺ። ከምኡውን እታ ዮሴፍ ዝተሻየጣ እሞ ኣብኣ ኸኣ ክቡር ዕንቁ ዝረኸበላ መዝገብ ሳንዱቕ ንስኺ ኢኺ። ንሱ ድማ መድሓኒና ኢየሱስ ክርስቶስ እዩ። ኣብ ከርስኺ ጸርክዮ፣ ኣብዚ ዓለም እዚ እውን ወለድክዮ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንመላእኽቲ ደስትኦም ዝኾነ ጐይታ ዝወለድኪ ድንግል ተሓጎሲ። ተሓጐሲ፣ ንነቢያት ዜና ትንቢቶም ዝኾንኪ ንጽህቲ ድንግል ደስ ይበልኪ ተሓጐሲ። እግዚኣብሔር ምሳኺ ስለ ዝኾነ ሞገስ ጸጋ ረኺብኪ ኢኺ እሞ ደስ ይበልኪ ተሓጐሲ። ንኹሉ ዓለም ደስ ዘብል ቃል መልኣኽ ተቐቢልኪ ኢኺ እሞ ደስ ይበልኪ ተሓጐሲ። ንኹሉ ዓለም ዝፈጠረ ጐይታ ዝወለድኪ ኣደ ደስ ይበልኪ ተሓጐሲ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣምላኽ ንምውላድ ብቕዕቲ ዝኾንኪ ኣደ ተሓጐሲ ደስ ይበልኪ። ኦ ንሄዋን መድሓኒታ ዝኾንኪ ኣደ ተሓጐሲ ደስ ይበልኪ። ነቲ ንኹሉ ፍጥረት ዝምግብ ጐይታ ጸባ ዘጥበኽዮ ኣደ ኢኺ እሞ ደስ ይበልኪ። ኦ ቅድስቲ ናይ ኩሎም ህያዋን ኣደ ኢኺ እሞ ተሓጐሲ ደስ ይበልኪ። ክትልምንልና ናባኺ ነንቀዓርር ኣለና እሞ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ድንግል፣ ኦ ቅድስት፣ ኦ ወላዲት ጐይታ፣ ንድሕነትና ብዘደንቕ ምስጢር ኣባኺ ምስ ሓደረ ንጉስ ወሊድክና ኢኺ። ነቲ ገባር ሰናያት ብዛዕባ ዕቤቱ ብጥንቃቐ ከነዘንቱ ጀሚርና ክንፍጽም ኣይንኽእልን ኢና እሞ ነርምም። ከነዘንቱ ጀሚርና እሞ ክንፍጽም ኣይንኽእልን ኢና እሞ ነርምሞ ስቕ ንበል። ዕቤቱ ኣዝዩ ኣደናቒ ትርኢት እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣብ ደብረ ሲና ዝወረደ ህያው ናይ ኣብ ቃል ንሙሴ ሕጊ ዝሃበ፣ ብግመ ብትክን ብጽልማትን ንፋስን ንሙሴ ሕጊ ዝሃበ፣ ብግመን ብትክን ብጸልማትን ንፋስ ርእሲ ናይቲ ደብሪ ዝሸፈነ፣ ከምኡ እውን ድምጺ መለኸት ነቶም ብፍርሃትን ብጥርጣረን ዝቖሙ ዝገንሕ እዩ እሞ፣ ወቅድስቲ ድንግል ለምንልና። ቅድስቲ ድንግል ለምንልና። ንሱ ድማ እቲ ደብረ ሲና ናባኺ ዝወረደውን ንሱ እዩ። ኦ ብትሕትና እትዛረብ ደብሪ፣ መፍቀር ሰብ ዝኾነት ጐይታ ብዘይ ምልዋጥ ካባኺ ሰብ ኮነ፣ ሥጋ ለበሰ፣ ከማና ዝዛረብ ፍጹም ሰብ ኮነ። እዚ ድማ ብመንፈሳዊ ጥበብ ኣምላኽ ኣብ ልዕሊኣ ሓደረ። ፍጹም ሰብ ኮነ፣ ንኣዳም ከድሕኖን ሓጢኣቱ ክሓድገሉን ብዝሒ ይቕረትኡን ምሕረቱን ናብ ናይ ቀደም ቦትኡ ዝመልሶን እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንድንግል ዕብየታ ክንገር ኣይከኣልን እዩ። ምኽንያቱ ጐይታ ሓሪዋስ መጺኡ ኣብኣ ሓዲሩ እዩ። ማንም ክቐርቦ ክምርምሮ ዘይኽእል እቲ ኣብ ብርሃን ዝሓድር ኣምላኽ 9 ወርሒ ኣብ ከርሳ ተጸውረ። ነቲ ዘይረአን ዘይምርመርን ማርያም ግና ብድንግልና ወለደቶ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ነቲ ነቢይ ዳንኤል ዝረኣዮ እምኒ ኢድ ከይተንከፎ ካብ ነዊሕ እምባ ዝተፈንቀለ ንሱ ካብ ኣብ ዝወጸ ቃል እዩ። ንሱ መጺኡ ብዘይ ዘርኢ ሰብኣይ ካብ ድንግል ሰብ ኮይኑ ኣድሓነና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ዲያቆን። እቲ ነቢይ ዳንኤል ዝረኣዮ እምኒ ኢድ 12። ንስኺ ንጽህቲ ጨንፈር ናይ እምነት መቐመጢ ኾንኪ፣ ኦ ንጽህቲ ወላዲት ኣምላኽ፣ ንቅዱሳን ኣቦታትና ቅንዕቲ ሃይማኖቶም ኢኺ። ብድንግልናን ስጋን ነፍስን ሕትምቲ ኢኺ። ንቃለ ኣብ ኢየሱስ ክርስቶስ ወለድክልና፣ ንሱ እውን መጺኡ ኣድሓነና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። 13። ንስኺ ኣደ ብርሃን። 13። ክብርቲ ወላዲት ጐይታ ኢኺ። ነቲ ዘይርአ ቃል ዝጾርክዮ፣ ንዕኡ ምስ ወለድኪ ድማ ብድንግልና ዝነበርኪ፣ ብምስጋና ብባርኾትን የኽብሩኺ እዮም። ቅድስት ድንግል ለምንልና። ቅድስት ድንግል ለምንልና። ቀጽሊ ማማ። ንስኺ ኢኺ። ኣበይ ኣደላ? 13 ድያ? 14። 14። ብዛዕባ ክብርኽን ከዘንቱ ዝኽእል ኣየናይ ልሳን እዩ? ወንጽህቲ ድንግል ወላዲት ኣዲኡ ንቃል ኣብ ነቲ ሱራፌል ዝምስከምዎ ንጉስ መንበሩ ኮንኪ። ወብርኽቲ ንጽህቲ ንብለኪ፣ ኣብ ኩሉ ውሉድ ወለዶ ስምኪ ንዝክር። ወመልክዐኛ ርግቢት ኣደ ጎይታ ኢየሱስ ክርስቶስ ድንግል ወድንግል ለምንልና። ቅድስት ድንግል ለምንልና። ኣደን ገረድን ዝኾንኪ ቅድስት ድንግል ማርያም ተሓጎሲ፣ ደስ ይበልኪ። ነቲ ኣብ ሕቑፍኺ ዘሎ ጎይታ መላእኽቲ የመስግንዎ እዮም። ኪሩቤል እውን ብፍርሃት ይሰግድሉ። ሱራፌል ድማ ብዘይ ምቁራጽ ከናፍሮም ዘርጊሖም፣ እዚ እቲ ናይ ምስጋና ንጉስ እዩ ይብሉ። ንሱ ብብዝሒ ምሕረቱ ሓጢኣት ዓለም ክድምስስ መጸ። ቅድስት ድንግል ለምንልና። ቅድስት ድንግል ለምንልና። በረኸት ኣዴና ቅድስት ድንግል ማርያም ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ፈተና ኣይተእትወና፣ መንግስትን ሓይልን ክብርን ዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ኣደ እግዚኣብሔር ጎይታ ጸባኦት ሆይ ደስ ይበልኪ፣ ንስኺ ካብ ኣንስቲ ኩለን ዝተባረኽኪ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ ደስ ይበልኪ። ሓጢኣትና ምእንቲ ክሓድገልና ናብ ፍቑር ወድኺ ኢየሱስ ክርስቶስ ጸልዪ ምሕረት ለምንልና። ኣሜን። ሃሌሉያ። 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 ይቤ እግዚእነ። ይቤ እግዚእነ። ኢየሱስ ክርስቶስ። ኢየሱስ ክርስቶስ። እንዘ ይሜህረነ። እንዘ ይሜህረነ። በወንጌለ ሉቃስ። በወንጌለ ሉቃስ። ወባሕቱ ይቀልል። ወባሕቱ ይቀልል። ሰማይ ወምድር። ሰማይ ወምድር። ይኅልፍ። ይኅልፍ። እምትደቅቅ። እምትደቅቅ። አሐቲ ቃል እምኦሪት ወእምነቢያት። አሐቲ ቃል እምኦሪት ወእምነቢያት። ሃሌሉያ። ይቤ እግዚእነ ኢየሱስ ክርስቶስ እንዘ ይሜህረነ በወንጌለ ሉቃስ ወባሕቱ። ጸሓፍቲ ቃል እሞሪት ወእምነቢያት። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት። አማኑኤል አምላኪየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። እግዚእየ ኢየሱስ ክርስቶስ ለከ ኃይል ክብር ኃይልየ። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላኪየ ለከ ኃይል ክብር ወስብሐት ወዘእስከ ለዓለም። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ሀበነ ዮም። ለለዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት። አማኑኤል አምላኪየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት። ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ወፀወንየ ውእቱ እግዚእ። ወፀወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮቴ። እብል ባኮቴ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ከመ ንሕነኒ ንኅድግ ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ። ኃይልየ። ወፀወንየ ውእቱ እግዚእየ። ወፀወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮቴ። እብል ባኮቴ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እስመ ዚኣከ ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ኣማኑኤል ኣምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ ኃይልየ ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። ኮንከኒ ረዳእየ። እብል በአኰቴት። እብል በአኰቴት። ኣቡነ። ኣቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ማሕየዊ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። መንግሥቱ ይደሉ ክብር ወስብሐት ወዘእስከ ለዓለም። መንግሥቱ ይደሉ ክብር ወስብሐት። ሥልጣኑ ይደሉ ክብር ወስብሐት ወዘእስከ ለዓለም። ሥልጣኑ ይደሉ ክብር ወስብሐት። ለምኰናኑ ይደሉ ክብር ወስብሐት ወዘእስከ ለዓለም። ምኩናኑ ይደሉ ክብር ወስብሐት። ኢየሱስ ይደሉ ክብር ወስብሐት ወዘእስከ ለዓለም። ኢየሱስ ይደሉ ክብር ወስብሐት። ክርስቶስ ይደሉ ክብር ወስብሐት ወዘእስከ ለዓለም። ክርስቶስ ይደሉ ክብር ወስብሐት። ሕማሙ ይደሉ ክብር ወስብሐት ወዘእስከ ለዓለም። ሕማሙ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት። ማሕየዊ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። እዘዙ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለምኩናኑ ይደሉ ክብር ወስብሐት። ለምኩናኑ ይደሉ ክብር ወስብሐት ወዘእስከ ለዓለም። ኢየሱስ ይደሉ ክብር ወስብሐት። ኢየሱስ ይደሉ ክብር ወስብሐት ወዘእስከ ለዓለም። ክርስቶስ ይደሉ ክብር ወስብሐት። ክርስቶስ ይደሉ ክብር ወስብሐት ወዘእስከ ለዓለም። ሕማሙ ይደሉ ክብር ወስብሐት። ሕማሙ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ማሕየዊ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። መንግሥቱ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት። ምኩናኑ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት። ክርስቶስ ይደሉ ክብር ወስብሐት ወዘእስከ ለዓለም። ሕማሙ ይደሉ ክብር ወስብሐት ወዘእስከ ለዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእየ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእየ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእየ ኢየሱስ ክርስቶስ ለዓለመ ዓለም። ኦሪት ዘጸኣት ምዕራፍ 17 ካብ ቁጽሪ 8 ክሳብ 16። ሽዑ ኣማሌቅ መጺኡ ምስ እስራኤል ኣብ ረፊዲም ተዋግአ። ሙሴ ድማ ንእያሱ፣ ሰባት ሕረየልና እሞ ወጺእካ ምስ ኣማሌቅ ተዋጋእ። ኣነ ጽባሕ በትሪ ኣምላኽ ኣብ ኢደይ ሒዘ ኣብ ርእሲ እቲ ኹርባ ደው ክብል እየ በሎ። እያሱ ኸኣ ከምቲ ሙሴ ዝበሎ ገበረ። ምስ ኣማሌቅ ከኣ ተዋግአ። ሙሴን ኣሮንን ሁርን ድማ ናብ ርእሲ እቲ ኹርባ ደየቡ። ኮነ ድማ ሙሴ ኢዱ ምስ ዘልዕል እስራኤል ይስዕር ነበረ። ኢዱ ምስ ዘውርድ ድማ ኣማሌቅ ይስዕር ነበረ። ኣእዳው ሙሴ ኸኣ ረብረባ እሞ እምኒ ወሲዶም ኣብ ትሕቲኡ ኣንበሩ። ንሱ እውን ኣብ ልዕሊኡ ተቐመጠ። ኣሮንን ሁርን ከኣ ሓደ በዚ ሓደ በቲ ኮይኖም ኣእዳዉ ይድግፉ ነበሩ። ኣእዳዉ ኸኣ ጸሓይ ክሳዕ እትዓርብ ጸንዓ። ኢያሱ ድማ ንኣማሌቅን ንህዝቡን ብስሕለት ሴፍ ቀርደዶም። እግዚኣብሄር ድማ ንሙሴ፣ ንዝኽሪ ኣማሌቅ ካብ ትሕቲ ሰማይ ፈጺመ ክድምስሶ እየ እሞ፣ እዚ ንመዘከርታ ኣብ መጽሓፍ ጸሓፎ፣ ንኢያሱ እውን ኣብ እዝኑ ኣስምዓዮ በሎ። ሙሴ ኸኣ መሰውኢ ሰርሐ፣ ስሙ ድማ እግዚኣብሄር ሰንደቕ ዕላማ እዩ ኢሉ ጸውዖ። ኢድ ናብ ዝፋን እግዚኣብሄር ተላዒላ ኣላ እሞ፣ ውግእ እግዚኣብሄር ምስ ኣማሌቅ ካብ ወለዶ ንወለዶ እዩ ድማ በለ። ግብረ ሃዋርያት ምዕራፍ 1 ካብ ፍቕዲ 15 ክሳዕ 20። በተን መዓልታት እቲኤን 120 ዝኣኽሉ ሰብ ኣብኡ ተኣኪቦም ከለዉ፣ ጴጥሮስ ኣብ ማእከል እቶም ኣሕዋት ተንሲኡ በለ፣ ኣቱም ኣሕዋተየ፣ ብዛዕባ እቲ ነቶም ንኢየሱስ ዝሓዝዎም መራሕ መገዲ ዝኾኖም ይሁዳ፣ መንፈስ ቅዱስ ብኣፍ ዳዊት ቀደም ዝበላ ጽሕፍቲ ክትፍጸም ይግባእ እዩ። ምሳና ተቖጺሩ ነበረ እሞ፣ ነዚ ኣገልግሎት እዚ ኸኣ ተዓዲሉ ነበረ። እዚ በቲ ዓስቢ ዓመጽኡ ግራት ኣጥረየ። ብኣፍ ርሕሙ ተደፊኡ ኸኣ ኣብ ክልተ ተጨደ። ብዘሎ ኣምዑቱ ድማ መጸ እሞ፣ ገዝኡ ይዕኖ። ኣብኡ ዝነብር ከኣ ኣይረኸብ፣ ሽመቱ እውን ካልእ ይውሰዳ ዝብል ኣብ መጽሓፍ መዝሙር ጽሑፍ እዩ እሞ፣ እዚ እታ ግራት እቲኣ ብዘረብኦም ኣክለደማ፣ ማለት ግራት ደም ክሳዕ እትበሃል፣ ኣብ ኢየሩሳሌም ንዝነብሩ ኵላቶም ተፈልጠ። ወስብሐት ለእግዚአብሔር። ሃይማኖተ ኣበው፣ ሃይማኖተ ኣበው 102፣ 17፣ 22፣ 27። ብፁዕ ኣቦ ናይ ኣንጾኪያ ሊቀ ጳጳስ ኣባ ዮሃንስ ናብ ናይ እስክንድርያ ሊቀ ጳጳስ ኣቦና ኣባ ሚናስ ኣብ ዝለኣኾ መልእክቲ፣ ንጉስ ሮማ ልኢኹ ንናይ ኣንጾኪያ ሊቀ ጳጳስ ኣቦና ዮሃንስ ኣብ ዝኣሰረሉ ግዜ ናብ ቁስጥንጥንያ ወሰዶ። ናይ ቁስጥንጥንያ ሊቀ ጳጳሳትን ካህናትን ናይቲ ንጉስ ሹማምንትን ከለዉ ናብኡ ምስ ኣቕረቦ፣ እቲ ናይ ቁስጥንጥንያ ሊቀ ጳጳስ ተኸራኸሮ። ነቲ ዝበልክዎ ናይዚ ናይ ተዋህዶ ምስክር ካብቲ ቅዱስ ቄርሎስ ዝበሎ ኣምጺእኹም ተረድኡና ዲኹም? በለ። እወ፣ ነዚ ከምጽእ ኢና በልናዮ። ንሱ ግና ከነረድእ ዘይንኽእል ዘይተመሃርና መሲልዎ ነበረ። ነዚ ኣብ መወዳእታ ናይዚ መጽሓፍ ንዝገለጽናዮ ንዝተዛረብናዮ መሰኻኽር ብቋንቋ ጽርሒ ጽሒፍና ኣምጺእና ሃብናዮ። ቅዱስ ቂርቆስ ዝመሃሮ ትምህርቲ እናረዳእና ብቋንቋ ጽርሒ ዝጸሓፍናሎም ናይ መሰኻኽር ሓቅነት ከምዚ እዩ። ኣቐዲምና ዝጸሓፍናዮውን ናይ ቅዱስ ቄርሎስ እግዚኣብሔር ቃል ብዛዕባ ሰብ ምዃኑ ካብቲ ኣትናቴዎስ ዝተዛረቦ ድርሳኑ ኣምጺኡ ብዛዕባ ዲያድርስን ሳምሳጢ ጳውሎስን ኣብ ዝጸሓፎ ድርሳኑ ዝተዛረቦ ብመልእክቱ ካብ እግዚኣብሔር ዝተወልደ ንሱ ኩሉ ግዜ ንሱ እዩ። ብስጋውን ካብ ሰብ ዝተወልደ ንሱ እዩ። ቀዳምን ሰዓብን ዘይብሉ ነዚ ወልድ ነቲ ሓደ ዝስገደሉ ነቲ ሓደ ኸኣ ዘይስገደሉ ክልተ ባህርያት ከም ዘለዎ ኣይንዛረብን። እቲ ሰብ ዝኾነ እግዚኣብሔር ቃል ሓደ ባህሪ እዩ እምበር ስግኡ ፍሉይ እዩ ከይበልና ንዕኡ ሓንቲ ስግደት ንሰግድ ይብል። ካብዚ ስዒቡ ዘሎ ድማ እቲ ፈላጥ ሰብነትኩም ዝፈልጦ እዩ። ንሕና ክንዛረቦ ኣይንደልን። ደጊሙ ድማ ኣብቲ ናይ ናብ ንጉስ ኣናንዮስ ዝጸሓፎ መልእክቱ፣ ንዓናስ ምእንታና ነፍስን ስጋን ወሲዱ ሰብ ዝኾነ ቃል ሓደ ባህሪ፣ ሓደ ገጽ፣ ሓደ ኣካል ከም ዝኾነ፣ ብዘይካ ሓጢኣት ኩሉ ስርሓት ሰብነት ከም ዝሰርሓ ንኣምን ክንብል ይግብኣና በለ። ከምዚ ሓደ ባህሪ፣ ሓደ ኣካል ኢሉ ዘይኣምን ግና ንእግዚኣብሔር ዝኸሓደ እዩ። ከምኡውን ናይቶም ነታ ሃዋርያት ዝኣከብዋ ቅድስቲ ቤተ ክርስቲያን ዝመርሑ ቅዱሳን ኣበው ተቃዋሚ እዩ። ካብቲ ገባሪ ተኣምራት ቅዱስ ጎርጎርዮስ ዝበሎ፣ ንሱ ብዛዕባ ሃይማኖት ክዛረብ ከሎ፣ ንሱ ስጋ ዘይነበሮ ናይ ባህሪ ኣምላኽ እዩ። ብድሕሪዚ ሰብ ኮነ፣ ፍጹም ኣምላኽ ፍጹም ሰብ ኮይኑ ተገልጸ ይብል። ብዛዕባ እቲ ቀዳምን ሰዓብን ዘይብሉ ወልድ ክንዛረብ ከሎና፣ ክልተ ባህርያት፣ ክልተ ገጻት፣ ክልተ ኣካላት ኣለዎ ኣይበልናን። ኣርባዕተ ጌርና ንእግዚኣብሔር፣ ንወልድ እግዚኣብሔር፣ ንወዲ ሰብ፣ ንመንፈስ ቅዱስ ኢልና ኣይንሰግድን። ምእንቲ እዚ ድማ ከምዚ ኣርባዕተ ጌሮም ንዝኣምኑን ንዕሩቕ ብእሲ ካልኣይ ኣምላኽ ንዝገብርዎን ኩሎም መናፍቓን ነውግዞም ይብል። ካብቲ ናይ ሮማ ኤጲስቆጶስ ቅዱስ ዩልዮስ ንመናፍቓን ነቒፉ ብዛዕባ እግዚኣብሔር ቃል ስጋ ምውሓዱን ስጋ ምስ መለኮት ሓደ ምዃኑን ኣብ ዝተዛረብሉ ድርሳኑ ዝበሎ ቃል ድማ፣ ድንግል ንስጋ ኣብ ዝወለደትሉ ግዜ ንቃል እውን ወለደቶ። ስለዚ ኸኣ ወላዲት እግዚኣብሔር ቃል ተባህለት። ኣይሁድ ንስጋ ኣብ ዝሰቐለሉ ግዜ ንእግዚኣብሔር ቃል እውን ሰቐልዎ። ኣብ መንጎ ቃልን ስጋን ፈጺሙ ፍልልይ የልቦን። ነቶም ኣምላኽ ዘጽሓፎም መጻሕፍቲ ብትግሃት ዘንብብ ሰብ ነፍስን ስጋን ወሲዱ ሰብ ዝኾነ ቃል ሓደ ባህሪ፣ ሓደ ገጽ፣ ሓደ ኣካል ከም ዝኾነ ይፈልጥ እዩ። ፍጹም ሰብ ከም ዝኾነ፣ ከምኡ ድማ ፍጹም ኣምላኽ እዩ። ደጊሙ እውን ብዛዕባ እቲ እንኣምኖ ውህደት ናይ ክርስቶስ ስግኡን መለኮቱን ኣብ ዝተዛረበሉ ድርሳኑ ከምዚ በለ፣ እዚ ፍጡር ስጋ ምስቲ ዘይተፈጥረ መለኮት ተዋሃደ። ፈጣሪ እውን ምስ ፍጡር ስጋ ሓደ ባህሪ፣ ሓደ ገጽ፣ ሓደ ኣካል ብምዃን ተዋሃደ። ክልቲኦም ሓደ ኾኑ እምበር ክልተ ባህሪ ኣይኮኑን። ከምኡ እውን ናብ ናይ ቆጵሮስ ኤጲስቆጶስ ዲዮናስዮስ ኣብ ዝለኣኾ መልእክቱ ከምዚ በለ፣ እምበኣር እቶም ብክልተ ኣካል ክልተ ባህርያት ዝኣምኑ ነቲ ሓደ ከም ዝሰግዱ፣ ነቲ ሓደ ግና ከም ዘይሰግዱ፣ በቲ ኣምላኻዊ ባህሪ ከም ዝኸብሩ፣ በቲ ሰብኣዊ ባህሪ ግና ንኸይከብሩ ግዲ ይኾኖም። ብሞት ክርስቶስ ንኸብር እንተ ደኣ ኮይንና፣ ሓደ ባህሪ ኢልና ኢና ንኣምን። ንእግዚኣብሔር ቃል ናብ ክልተ ወገን ኮነ፣ ናብ ክልተ ባህርያት ኣይኮነሎን፣ ኣይከፈሎን ኢና። ንሕናስ እቲ ነፍስን ስጋን ወሲዱ ሰብ ዝኾነ ቃል ሓደ ባህሪ፣ ሓደ ገጽ፣ ሓደ ኣካል ከም ዝኾነ ንኣምንን ንተኣማመንን ኢና። ስግኡ ፍሉይ እዩ ከይበልና ንዕኡ ሓንቲ ስግደት ንሰግድ። መለኮትሲ ዘይሓምም እዩ፣ ብስጋ ጥራይ ሓመመ። እዚ ኸኣ እቲ ምኽባርና ብእግዚኣብሔር፣ እቲ ናይ ክብርና ፍጻሜ ድማ ብሞት እግዚኣብሔር ንኽትከውን እዩ። ናይ እዞም መማህራን ኣቦታትና በረኸቶምን ምስ ኩላትና ይኹን። ኣሜን። ምንተኑ አዐስየኪ ዕስየተ በእንተ ኩሉ ዘገበርኪ ሊተ ማርያም ሠናይት ዘታፈቅሪ ምሕረተ ሶበሰ ትትዐቀቢ ዘዚአየ ኃጢአተ እምኢሐየውኩ አሐተ ሰዓተ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ። ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስሙ ነገረኩም ያዌ ፕሮግራም ቤተ ክርስቲያን እግዚአብሔር ይባርኩም። ወአድባ እንተ አልባቢኩም ለሰማያት አመሪሃ ለእግዝእትነ ማርያም ወላዲተ አምላክ ዘኪክሉ ሰማያውያን ምድራውያን ፈጽመ ውዳሴሃ ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ቅድመ ተአምር ይትነበብ ወይስመ በዘነበብና ስሙ አእዛኒክሙ አንብሩ በልብክሙ። ወያ ወክብራ ውዳሴሃ ለእግዝእትነ ማርያም ዘውራጅ ማርያም ማርያም ይል መር ለመንግሥተ ሰማያት እግዝእትነ ማርያም ነበርኩ ዓለም በልና ኣምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥረ ኣዳም ወሔዋን። ሕይወቴ በላ ኣዳም ነፍሲ ተኣምረ ቁመት ወፅእ እግዝእትነ ማብቀዎም ከርሰ ብእሲቱ ይቅርታ ዘይጸውሮ ለይ በእግዝእትነ ማርያም ሰበ ተስፈ ኩላ ኣይነስመ ተዋሕዶ ዘግራግ ምነቶ ኣንላ ዘክላለ ተዋብጽሖቶ ወባይቱ ንሽቲ ተነገረኩም መጠነ ተክለ ነግተ ማርያም ተነገድ ማዳም እስከ ኣብርሃም ወሞራ አምስከ ሙሴ ወእምስከ ዘካርያስ ወልደ እሴይ በብዝኃ አምሳለ አሰርያስ ውስጥ ወልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ ስመ አቡሃ ኢያቄም ስመ ወላዲተ ሐና ለመኑ ተውቦ ተደንግልና እምውሉደ ሰብእ ለመላእክት ተክል ምጋለና እስመ አብሶቶ ተወርድ ምድረ ቦአን ዘቀዳሚ መኑ ከመ እግዝእትነ ማርያም ዘኮነ ምዕራፍ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ። ይትከሃሎ ነቢይ ለሰብእ እንበለ ኃጢአት አልቦ ዘጾረ እሳት ወአልቦ ዘገብረ ኃጢአተ ዘእንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽሕ መላእክት፣ እግዝእትነ ማርያም ተዐቢ እምኵለን አንስት። ኅሊናሃ ለእግዝእትነ ማርያም ለአምላክ ወኵሉ መልክዓ ለእግዝእትነ ማርያም መልክዐ አምላክ። እግዝእትነ ማርያም ቀጸበቶ ለአምላክ እምንጽሕናሃ። እግዝእትነ ማርያም ኮነቶ ለአምላክ ማኅደረ ፍሥሓ። እግዝእትነ ማርያም ወለደቶ ለአምላክ በድንግልና። እግዝእትነ ማርያም ንግርት በነቢያት። እግዝእትነ ማርያም ስብክት በሐዋርያት። እግዝእትነ ማርያም ውድስት በልሳነ ኵሉ ፍጥረት። አኩርዋ ውሉደ ቤተ ክርስቲያን እስመ ሕዝበ ዕዳኩም ለኃጥኣን ወወሃቢተ ጸጋ ለዘይትላከ ሠናይ መልእክት ተአመንዋ በኵሉ ልብክሙ እንዘ ኢትናፈቁ እስመ ይእቲ መድኃኒትክሙ ቅድመ ሠላስ ስግዱ ወይቤሉ ኵሎሙ መላእክተ ሰማይ ሰግድ ለኪ፣ ሰግድ ለኪ፣ ሰግድ ለኪ ወድሰኪ እግዝእትየ ማርያም በከመ ወደሰኪ ዮሐንስ አፈወርቅ በድርሳኑ። ተፈሥሒ እግዝእትየ ማርያም ቅድስት ድንግል ዘተሠገወ እምኔኪ እግዚአብሔር ቃል ወፅአ እምኔኪ። ተፈሥሒ እግዝእትየ ማርያም ዘወፅአ እምኔኪ ኖላዊ ኄር ዘበአማን ዘኀሠሠ ለበግዕ ግሩፍ ሶበ ረከቦ ጾረ ዲበ መትከፍቱ። ተፈሥሒ እግዝእትየ ድንግል ማርያም ምድር ቅድስት ዘተበጽሐኪ እግዚአብሔር እንዘ ይጼአን በደመና ብሩህ ወቦአ ውስቴትኪ። ተፈሥሒ እግዝእትየ ማርያም ዘአስተርአየ እምኔኪ እግዚአብሔር ቃል ዘዐርገ በቅዱሳኒሁ። ተፈሥሒ እግዝእትየ ማርያም ድንግል ዘሠመረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ሎቱ ምስለ አብ ወመንፈስ ቅዱስ። ተፈሥሒ እግዝእትየ ማርያም እሙ አንቲ ለዘሐዋርያ። ተፈሥሒ እግዝእትየ ማርያም ዘወለድኪ ለአማኑኤል ዘዐቀበ ማኅተመ ድንግልናኪ እንበለ ሙስና እምድኅረ ልደቱ። ሰላም ለኪ እግዝእትየ ማርያም እንተ ወለድኪ አምላከ እንዘ ኢይትነሠት መሠረተ ማኅፀንኪ። ሰላም ለኪ እግዝእትየ ማርያም እንተ ወለድኪ ንጉሠ እንዘ ኢይትረአይ ወእንዘ ኢይትዌለጥ አንቀጸ ማኅተመ ድንግልናኪ ወተሰመይኪ እሙ አመ ተበለተ መድኃኒነ ቅዱስ። ሰላም ለኪ እግዝእትየ ማርያም እስመ ረከብኪ ሞገሰ እግዚአብሔር ምስሌኪ። ጸልዪ ወሰአሊ ለነ ምሕረተ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ዘከመ አስተርአየቶሙ ለአርድእት አባ በርሶማ በአምሳለ ርግብ ጸዓዳ ወኮነ ሶበ አልጸቀ ጊዜ ጽባሕ ቆመ ቅዱስ ማሪ በርሶማ ወጸለየ ጸሎተ ወበከየ ወአንበበ እምነ መዝሙር ዘልማድ ወሥሩዕ ከመ ይጸልይ ኪያሆን ጸሎተ ነግህ። ወሶበ አርመመ ነፋሳት አርመመ ማዕበለ ባሕር ወኮኑ ርእሰ ሐመር ወኖትያት ወጉባኤ ብዙኅ ዘሀለዉ ውስቴታ ይመስሎሙ ከመ ዘኢይሬእዩ ውእቶሙ የብሰ ወኢይበጽሑ ኀቤሁ ለዓለም በእንተ ዘቀብጹ ሐይወ። ወሶበ ፈጸመ ጸሎቶ ቅዱስ ርእዩ አርድእት በአምሳለ ርግብ ጸዓዳ እንዘ ትሰርር እስከ በጽሐት ኀቤሆሙ ወዖደት ዐውደ ሐመር ሠለስተ ጊዜ ወሰረረት ኀበ መካን እንተ መጽአት እምኔሁ ወረሰየት ሐመረ ትሑር ድኅሬሃ ይእቲ ዖፍ ከመ ዘእስርት ቦቱ። ወይቤሉ መንፈቆሙ ለአርድእት ምንትኑ ዝንቱ ዖፍ ትእምርት ሠናይ ዘፈነወ እግዚአብሔር ኀቤነ ዘያበስረነ ለወፂእ እምዝንቱ ሐመር በዳኅን። ርእዩኬ ኦ ሕዝበ ክርስቲያን ውሉዳ ለማርያም ዘሥዩም ውስተ አፉክሙ ዝክረ ስማ ዘከመ አድኀነቶሙ ለአርድእተ አባ በርሶማ ወአስተርአየቶሙ በአምሳለ ርግብ ጸዓዳ። ረድኤታ ለእግዝእትነ ማርያም ይትረከብ በኵሉ ገጸ መካን። ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ሃሌሉያ። በብዝኀ ኂሩትኪ ማርያም አድኅንነ በተአምርኪ። ናዛዚትነ እምሐዘን ወኃይለ ውርዝትነ እምርስዓን ወመዓልኪ ተስፋ ብሉየ መዋዕለ ሕፃን። ኦ ማርያም ተስፋሁ ለቅቡጻን። በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዞትነ ንዒ ውስተ ዝመካን። ወላዲተ አምላክ ማርያም እንበለ ሰብእ ወሩካቤ በይነ ዘአቅረብኩ ለኪ ንጽሕት ቃለ ፍትሕ ወበረከተ አቡኪ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ኅብስተ ከፈትት ኢሳይያስ ይቤ። ስብሐት ለኪ ማርያም በልኮ መላእክት ዘአርያም። ስብሐት ለኪ ማርያም በልኮ ጻድቃን ዘገዳም። ስብሐት ለኪ ማርያም በልኮ ርደቱ ለዝናም። ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኵሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ። ጾምና፣ ጸሎትና፣ ስግዳንና ኩሉ ተቐበለልና። ተቐቢልካ ድማ መወዳእታና ዘጽብቕ ኣብ የማንካ ዘቐምጥ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጼውዖ፣ ኢየሱስ ክርስቶስ ኅብስተ መድኃኒት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኦ፣ ለጸባኢነ ይጽብኦ ወልታሁ ነሢኦ። ኢየሱስ። ኢየሱስ ክርስቶስ ዘአጽልልቲሁ ምስሌሁ መስቀለ ሞት ቅድሜሁ። ዐዘቅተ ወይነ ጎቦሁ ቍርባነ አምልኮ ሥጋሁ ያብአነ ቤተ መርዓሁ ውስተ ደብተራሁ ኀበ ይትጋብኡ ለምሳሕ ሰርገዋን ሐራሁ ለጥብሐ ሥጋከ ንሴሰዮ ወለነቅዐ ደምከ ንረውዮ። ኢየሱስ ክርስቶስ በግዕ ዘቀራንዮ ለላህይከ ንትመነይ ከመ ንርአዮ ውስተ ስያሐ ሱራፊ ለስእለተ ነደዮ በሕማመ ሞትከ አምላካዊ ለቍስልና አጥዕዮ። ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርቦ ኢየሱስ ክርስቶስ ርጉዘ ጎቦ። አይሁዳዊ ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እመቦ አህጉራተ ዓለም ለይሁድ ከመ ከልብ ርሂቦ። ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ነገር በእንተ ፍሥሕ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወጸቢሖ ዕለተ ፍሥሐ፣ ዕለተ ፍሥሕ። ዕለተ ፍሥሕ ወውእቱ ዕለት ሐሙስ ዘኮነ በውእቱ መዋዕል ሖረ እግዚእ ኢየሱስ ክርስቶስ ምስለ 12 አርዳኢሁ በቢታንያ ወበአዐ ቤተ አልዓዛር ዘአንሥኦ እምውስተ መቃብር እምድኅረ ረቡዕ መዋዕል ወነበረ ህየ። አሜሃ ቀርበ በዓለ ናእት ዘይብልዎ ፋሲካ። ወይቤሎሙ እግዚእ ኢየሱስ ለአርዳኢሁ እስመ ቀርበ ፋሲካ ወፈተውኩ እግበር ምስሌክሙ ፋሲካ እምቅድመ ገይዝየ። ወእምዝ ጸውዖሙ ለጴጥሮስ ወለዮሐንስ ፍቁሩ ወይቤሎሙ ሑሩ ሀገረ ዘቅድሜክሙ ወትሬክቡ ውስቴታ ብእሴ ዘይጸውር ጻህበ ማይ ወበልዎ ለበዓለ ውእቱ ቤት እስመ መድኅን ይፈቅድ ይግበር ፋሲካ ምስለ አርዳኢሁ ወውእቱ ያርእየክሙ ጽርሐ ዐቢየ ወንጹሐ ወሠናየ ወንጹፈ ወአስተዳልዉ በህየ ኵሎ ዘይትፈቀድ። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም ኣሜን። ኣሜን። ኣመ ትመጽእ ለኰንኖ ምስለ ደመ ገቦ ወአእጋር፣ ኣማሕፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ ሕያው ሰማያት ይትዋቀሱ በእንቲአየ። ተኰርዖትከ በበድው ወተሠይጦትከ ከመ ገርብ ኅዳጥ ብሩር። ሃሌ ሉያ በሣህለ ምሕረትከ ኢየሱስ አድኅነነ እምተሀጕሎ ሥጋ ወነፍስ። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ለዕሩቃን ልብስ። ስብሐት ለከ ኢየሱስ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ዘኢትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ወጽሕደ እምቅብነ ገሩ እሙንቱሰ ማዕበል ያሰጥሙ። ሶበሰ ጸላኢ ጸአለኒ እምተዐገሥኩ። ወሶበሂ ጸላኢ አዕበየ አፉሁ ላዕሌየ እምተኀባእክዎ። ወጽሕደ እምቅብነ ገሩ እሙንቱሰ ማዕበል ያሰጥሙ። ሶበሰ ጸላኢ ጸአለኒ እምተዐገሥክዎ። ወሶበሂ ጸላኢ አዕበየ አፉሁ ላዕሌየ እምተኀባእክዎ። ወጽሕደ እምቅብነ ገሩ እሙንቱሰ ማዕበል ሶበሰ ጸላኢ ጸአለኒ እምተዐገሥክዎ። ወሶበሂ ጸላኢ አዕበየ አፉሁ ላዕሌየ እምተኀባእክዎ። ወጽሕደ እምቅብነ ገሩ። ዘሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። ቅዱስ በአማን ቅዱስ። ዘዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኵሎ ጊዜ። ኵሉ ግዜ መሓረና፣ ኵሉ ግዜ ድማ ይቕረ በለልና፣ ከም ቃልካ ኣንብረና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኵልና ጸብቐልና። በዚ ዕለት እዚ እግሪ ሓዋርያት ከም ዝሓጸብካ፣ ልቢ ኵልና ሓጺብካ ድማ ናትካ ግበረና። ጾምና፣ ጸሎትና፣ ስግዳንና ኵሉ ተቐበለልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ኵሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግሥትን ሓይልን ክብርን ንዘለዓለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብሥጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርሥኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍሥሕት፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌለ መንግሥት። መንግሥቶ ወጽድቆ ዘአውፈየነ አውፈይኩከ። መንግሥቲ ኣምላኽ ቀሪባ ኣላ እሞ እመኑን ተነስሑን። ኣውሎጂክሪዮስ። ኦ ጐይታ፣ ካብ ወንጌል ሉቃስ ወደ መዝሙርን ሓዋርያን ዝንገር ቃል ባርኽ፣ ንክብረ መንግሥቱ ንዘለዓለመ ዓለም ክብርን ምስጋናን ንዕኡ ይኹን። ኣሜን። ወንጌል ሉቃስ ምዕራፍ 22 ካብ ቁጽሪ 1 ክሳብ 14። ፋሲካ ዝበሃል በዓል ቅጫ ድማ ቀረበ። ሊቃውንቲ ካህናትን ጸሓፍትን ነቶም ህዝቢ ደኣ ፈሪሖም እምበር፣ ከመይ ገይሮም ከም ዘጥፍእዎ ይደልዩ ነበሩ። ሰይጣን ግና ናብቲ ኣስቆሮታዊ ዝበሃል ይሁዳ ኣተወ። ንሱ ካብ ቁጽሪ እቶም 12 እዩ። ከይዱ ኸኣ ናብቶም ሊቃውንቲ ካህናትን ሓለቆ ሓለውቲ መቕደስን ከመይ ገይሩ ከም ዘትሕዞ ተዛረበ። ተሓጒሶም ከኣ ኣቕራሽ ክህብዎ ወዓዓሉሉ። ንሱ ድማ ተሰማምዖም። ኣኼባ ህዝቢ ብዘይብላ ግዜ ከትሕዞ እውን ምችእቲ ግዜ ይደሊ ነበረ። እታ ገንሸል ፋሲካ ክሓርዱላ ዝግባእ መዓልቲ በዓል ቅጫ ኸኣ መጸት። ኢየሱስ ድማ ንጴጥሮስን ዮሃንስን፣ "ኪዱ፣ ክንበልዕሲ ገንሸል ፋሲካ ኣዳልዉልና" ኢሉ ለኣኾም። ንሳቶም ከኣ፣ "ኣበይ ከነዳሉ ትፈቱ?" በልዎ። ንሱ ድማ በሎም፣ "እንሆ ኣብ ከተማ ምስ ኣተኹም፣ ዕትሮ ማይ ዝጸረ ሰብኣይ ክጓነፈኩም እዩ እሞ፣ ናብታ ዝኣትዋ ቤት ሰዓብዎ። ነቲ በዓል ቤት ከኣ፣ 'እታ ምስ ደቀ መዛሙርተይ ገንሸል ፋሲካ ዝበልዓላ ማሕደር ኣጋይሽ ኣበይ እያ? ይብለካ ኣሎ መምህር' በልዎ። ንሱ ኸኣ እተነጽፈ ኣዳራሽ ኣብ ደርቢ ከርእየኩም እዩ፣ ኣብኡ እውን ኣዳልዉ።" ከይዶም ከምታ ዝበሎም ረኸቡ፣ ገንሸል ፋሲካ እውን ኣዳለዉ። እታ ሰዓት ምስ በጽሐት፣ ምስቶም 12 ሃዋርያት ኣብ መኣዲ ተቐመጠ። ሓንቲ ቃል ካብ ኦሪት ወይ ነቢያት ካብ እትሓልፍ፣ ሰማይን ምድርን ክሓልፍ ይቐልል በለ ጐይታ ንደቀ መዛሙርቱ። ነኣምን ቃለ ቅዱስ ወንጌል። ድሕሪ ወንጌል፣ ዕለተ ፋሲካ ናሁ ቀርበ እግዚእነ ኢየሱስ ንግረነ መካነ ዘናስተዳልዎ ለከ ይቤሉ አርድእት። ፋሲካ ሥዉር ኢየሱስ ክርስቶስ ክልኤተ እምአርዳኢሁ ኬፋሃ ወዮሐንስሃ ወይቤሎሙ ተንሥኡ ወሑሩ ኀበ ሀገር ወትረክቡ ብእሴ ዘይጸውር ጻህያበ ማይ ወሶበ ሖረ ትልውዎ አንትሙኒ ኀበ ቦአ ወበልዎ ለእግዚአ ውእቱ ቤት ይቤለከ ሊቅ አይቴአ መካን ዘእፌጽም ውስቴቱ ፋሲካ ወውእቱ ያርእየክሙ ጽርሐ ልዕልተ ወስርጉተ ወንጽፍተ ወአስተዳልዉ ፍሥሐ በውእቱ መካን። ከመዝ ገብሩ በከመ ቃለ እግዚአብሔር ንዑ አሕዛብ ተፈሥሑ ወተሐሠዩ እስመ ቃለ እግዚአብሔር ኮነ ለክሙ ፋሲካ ፍሥሐ ቀዳሚ ከመ በግዕ አድኀነ ሕዝቦ እምቅኔ ወፍሥሐሰ ሐዲስ ውእቱ ወልደ እግዚአብሔር ዘአድኀነ ዓለመ እምሀጉል በምግባራት ብዙኃት ወበአምሳላት ብዙኃት አስተዳለወ ባልሖተ ወመድኃኒተ ዘለዓለም ወዝንቱ መድኃኒት ለኵሉ ዓለም ውእቱ እምሥራቅ እስከ ምዕራብ ሰሐበ ኵሎ ኀበ ልዕልና በብዝኀ ምሕረቱ ወጸጋሁ እንተ ሠጠ ውስተ ኵሎን መካናት ዘለዓለም ነሥአ ዘለነ ወረሰዮ ምስሌሁ ወወሰከነ ኅሪቶ ክርስቶስ መድኃኒነ መጽአ ወሐመ ወሕማማቲሁ አድኀነነ። ተግሣጽ ዘዮሐንስ አፈወርቅ በረከቱ ትኩን ምስሌነ ለዓለመ ዓለም አሜን። ዛቲ ይእቲ ዕለት እንተ ንቀርብ ኀበ ዝንቱ ማእድ መፍርህ ንቅረብኬ ኵልነ በንቅሃትነ ወናስተዳሉ ወኢይኩን አሐዱ እምኔነ ከመ ይሁዳ ወኢእኩየ ዘቦቱ ጽልሑት ወኢይበል በልሳኑ እኩየ ነገረ ወኢምንተኒ ወበልቡ ካልአ። እስመ ነዋ ክርስቶስ ሀሎ ዝየ ዘሜጦ ወውእቱ ማእድ በውእቱ ጊዜ ነዋ ውእቱ በዓይኑ ይኔጽር ነዋ ዝየ እስመ ውእቱ ዘይወልጦ ለቍርባን ንቡር ወይሬስዮ ሥጋሁ ወደሞ ለክርስቶስ አኮ ከመ ውእቱ እጓለ እመሕያው በግዕዛን ዳእሙ ውእቱ ክርስቶስ ዘተሰቅለ ዲበ ዕፀ መስቀል በእንቲአነ ወካህን ይፈጽም በአምሳሊሁ ወንሕነኒ ንብል በከመ ይቤ ውእቱ ጸጋሰ ወክሂል ለእግዚአብሔር ውእቱ ይቤ ዝውእቱ ሥጋየ ዛቲ ቃል ትዌልጥ ቍርባነ ዘንቡር ወበከመ ይእቲ ቃል ዘይቤ በውስተ ኦሪት ብዝኁ ወተባዝኁ ወምልእዋ ለምድር ይቤ ምዕረ ወኮነ ይገብር ውስተ ፍጥረትነ ትዝምዳተ ወትውልዳተ ከማሁኬ ዝንቱ ቃል ይቤ ምዕረ ውእቱኬ ቃል ይፌጽም ኵሎ መሥዋዕተ ዘንቡር ውስተ ኵሉ ቤተ ክርስቲያን ዘኵላ ምድር ወኢመፍትውኬ ይቅረብ ኀቤሃ ዘቦቱ ቂም ውስተ ልቡ ወጽልሑት ውስተ ኅሊናሁ ወኢዘውስተ ነፍሱት ጕሕሉት እምዝ ከመ ይንሣእ ለነፍሱ ኵነኔ እስመ በውእቱ ጊዜ እምድኅረ ነሥአ ይሁዳ ቍርባነ ቦአ ላዕሌሁ ሰይጣን አኮ እንከሰ ስሑት ለፍትሐ እግዚአብሔር እግዚእነ። ዳእሙ ኀሰረ ለይሁዳ በእንተ ጕሕሉቱ ለአጠይቆ ለነ ከመ እለ ይትሜጠዉ ቍርባነ እንዘ ኢይደልዎሙ ይስረር ላዕሌሆሙ ሰይጣን ወይበውእ ወየኀድር ውስቴቶሙ በከመ ኮኖ ለይሁዳ በውእቱ ጊዜ እስመ ጸጋ በከመ ትበቍዕ ለእለ ይደልዎሙ። ወዝሰ ዘእብል ዘንተ አኮ ከመ እክልአክሙ እምተመጥዎ ምስጢሩ ንጹሕ ዳእሙ ትትዐቀቡ ወትዕቀቡ ዘንተ ወኢይኩን መኑሂ እምኔክሙ ከመ ይሁዳ ወኢይምጻእ ዝየ ዘቦቱ ቂም ውስተ ልቡ ወኢእምዝ ወኢጕሕሉት እስመ ሲሳይ መንፈሳዊ ውእቱ ቍርባን ወበከመ ሲሳይ ሥጋዊ ለእመ በልዕዎ እንዘ ሀሎ ደዌ እኩይ ውስተ ከርሥ ይዌስክ ሕማመ ዲበ ድውይ አኮ እምግዕዘ ሲሳይ አላ እምሕማም ዘህልው። ወከመዝ ይእቲ ምስጢር መንፈሳዊት ለእመ ቦአት ውስተ ነፍሰ ብእሲ ወይእቲ ምልእት እምእከይ ታማስና ወታሀጕላ አኮ እምግዕዘ ምስጢራት አላ ዳእሙ እምሕማመ ነፍስ እንተ ተመጠወት። ነጽርኬ ነፍሳቲነ ወናንጽሕ አልባቢነ ሶበ ፈቀድነ ለተመጥዎ እማእደ ሕይወት ወለእመ ኮነ ዘንትሜጦ እማእድ ጽሩይ ወንጹሕ ወለእመ ትቤ እፎ ናጸሪ ወናንጽሕ አነ አርእየከ ለእመ ሀሎ ውስተ ልብከ ቂም ዲበ እኁከ ኅድጋ ለመዓት ወግድፋ ለጽልእ እስመ አንተ ትቀርብ ኀበ መሥዋዕት መፍርህት አክብራ እንከ ወፍራሃ እስመ ክርስቶስ ማእከለ እደዊከ ተጠብሐ ወዘተጠብሐሰ ከመ ይግበር ሰላመ ማእከለ ሰማያውያን ወምድራውያን እስመ ውእቱ ወለጠ ነፍሶ ህየንተ እለ ተለውዎ ሰብእ ወአንተሰ ዘትጸልእ ቢጸከ ዘኡርየ በግብርናት ውእቱ ኢተከልአ እሞት በእንቲአከ ወአንተሰ ኢኀደገ መዓተ ዘማእከሌከ ወማእከለ እኁከ ወበአይ ግብር ተሐውር አንተ ኀበ ዝንቱ ምስጢር። ወበአይ ኅሩየ ታስተርኢ ወለእመ ትቤ እስመ አነ ጽሑፍ ይእዜ ወእበጽሕ ኀበ ትካዜ ትቤ ውስተ ቅኔ ዝንቱ ዓለም ወውስተ ፍቅሩ ወባሕቱ ኢሰቀሉከ በከመ ሰቀሉ አይሁድ እግዚኦሙ ወአንተሰ ኢትትየዋህ ለጸላኢከ ወኢትተክዝ ለነፍስከ እስመ እግዚአብሔር ልዑል ኢይጸልእ ምንተኒ ከመ ነፍስ ቀናኢ ወመስተበቀል። ወአጠየቀ ቃሉ ወይቤ ሶበ ታቀርብ ቁርባነከ ቅድመ ምሥዋዕ ወተዘከርከ በህየ ከመ ቦ እኁከ ዘያሐይሰከ ኅድግ ህየ ቁርባነከ ወሑር ወተዓረቅ ምስለ እኁከ ወይእዜኒ አነ እሬስዮሙ ለብዙኃን ይትመጠዉ ሥጋሁ ለእግዚእነ ክርስቶስ። እፎ እንከ ተበውሑ ለሐዊር እንዘ ይተልዉ በዝንቱ ልማድ ዘአልቦ ሕግ ዘይገብሩ ከመዝ ሶበ በጽሑ ጾም ወፋሲካ ወኢመፍትው ይነጽሩ ጾመ ወኢበዓላተ ዳእሙ አንጽሖ ነፍስ ወሥጋ ወእምድኅረ ዝንቱ ይትመጠዉ እምስጢራተ ቅድሳት እስመ ኢኮነ ርኩሰ ወኢደነሰ ኢበበዓል ወኢበጾም ወኢኮነ ድልወት ይትመጠዉ እምሥጋ መፍርህ ለቡ እንከ እፎ ኮኑ ውስተ ሥርዓት ብሉይ ሶበ ሖሩ ውስተ ምሥዋዕ ኮኑ ያጸርዩ ነፍሶሙ ጥንቁቀ ጽርየተ ወያስተናጽሑ ነፍሰ ወሥጋ በኵሉ ምግባሮሙ። አንተሰ ትቀርብ ኀበ ምሥዋዕ ዘመላእክት ይደነግጹ ወይርዕዱ እምኔሁ ወታቀርብ በአእዳው ርኩሳት ወርስሓት ወሥጋ ግሙን ወትደፍር ኀበ ዝንቱ ማእድ ወትትኀበል። ወሚመ ኢሰማዕከኑ ዘይብል ቅድሳት ለቅዱሳን ወዘኮነ ውስተ ጾታ ነሳሕያን ወለእመ አልቦ ይባእ እምዝንቱ መካን። ወፈቀድኩ አነሁ ነገረ በእንተ ዝንቱ ወባሕቱ ከልአኒ ሐዘነ ልብየ በእንቲአክሙ። ለብዉ እንከ ወአንጽሑ ልበክሙ ወሥጋክሙ ከመ ትትመጠዉ በድልወት እምስጢራተ እግዚእነ ወመድኃኒነ ኢየሱስ ክርስቶስ ዘሎቱ ክብር ወስብሐት ይእዜኒ ወዘልፈኒ ወለዓለመ ዓለም አሜን። ምእንቲ ጽንዓት እዛ ቤተ ክርስቲያን እዚኣን ምእንቲ ኩለን ብስም ቅዱሳን ኣቦታትና እተሰመያ ኣብያተ ክርስቲያንን ምእንቲ ገዳማትን ኣብ ውሽጠን ዝነብሩ ኣረገውትን ምእንቲ ሓለዋ ምሉእ ዓለምን እግዚኣብሔር ካብ ኩሉ ክፉእ ክሕልዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ኣብዛ ቦታ እዚኣ ዘለዉ ብኩሉ ሕማም ብስጋን ብነፍስን ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን፣ ምእንቲ እቶም ኣብ ኩሉ ቦታ ዘለዉ ሕሙማትን እግዚኣብሔር ንዓናን ንዓታቶምን ሰናይ ነገር ክገብረልናን ብህይወትን ብጥዕናን ክሕልወናን ሓጢኣትና ክሓድገልና ጸልዩ። እግዚኦ። ምእንቲ እቶም ብምድረ በዳን ብባሕርን ብኣየርን ብኣፍላጋትን ብቐላያትን ብኩሉ ካልእ መገዲ እውን ዝጓዓዙ ኣቦታትናን ኣዴታትናን ኣሕዋትናን ኣሓትናን እግዚኣብሔር ብቕኑዕ መገዲ ክመርሖምን ብሓጎስን ፍስሃን ነናብ ዓዶም ከእትዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ምእንቲ ፍረ ግሩን ፍረ ኣእዋምን ወይንታትን ምእንቲ እቲ ኣብ ኩሉ ዓለም ዘሎ ፍረ ዝፈሪ እጽዋትን እግዚኣብሔር ክባርኾን ከብዝሖን ብዘይ ገለ ጥፍኣት ከፍርዮን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ክርስቶስ ኣምላኽና ምሕረትን ፍቕርን ክህበናን ንልቢ ገዛእትን ደያኑን ኩሉ ሳዕ ብሰናይ ነገር ከራሕርሓልና ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ምእንቲ መፍቀሪ እግዚኣብሔር መራሕ ሃገርን መሳፍንቱን መኳንንቱን ሰራዊቱን እግዚኣብሔር ብሰላም ሓልዩ ከንብሮምን ንቤተ ክርስቲያን ሰናይ ነገር ክሕስቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ምእንቲ ብቕንዕቲ ሃይማኖት ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ካብቶም ቀዳሞት ኣቦታትና ሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስትን ዲያቆናትን መነኮሳትን ኣሕዋትና ህዝባውያንን ካብ ማሕበር ክርስቲያን ዝዓረፉ ኩሎም እግዚኣብሔር ነፍሶም ከዕርፍን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ምእንቲ ሓደስቲ ኣመንቲ ክርስትና ህዝብና እግዚኣብሔር ክባርኾምን ክሳዕ መወዳእታ እስትንፋስ ብቕንዕቲ ሃይማኖት ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ምእንቲ ሰላም ሓንቲ ቅድስቲ ብጉባኤ ሃዋርያት ዝቖመት ቤተ ክርስቲያን፣ ምእንቲ ምድሓን ህዝብን ምእንቲ ሓለዋ ኩሉ ቦታን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ምእንቲ ህይወቱ ንቅዱስ ኣቦና እንጦንዮስ ኣዕርፍ፣ ንብፁዕ ጳጳስና ኣባ መቃርዮስ ብህይወት ሓልወልና፣ ንነዊሕ ዘመን ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ምእንቲ እዛ ማሕበርናን ኩሎም ቅኑዕ እምነት ዘለዎም ማሕበር ህዝበ ክርስቲያንን እግዚኣብሔር እግዚኣብሔር ክሕልዎምን ብሰላም ከፈጽሞምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃል። ምእንቲ እቶም ካብ ሰብን ካብ እንስሳን ናብ ቅድስት ቤተ ክርስቲያን መባእ ዘቕርቡ እግዚኣብሔር ክባርኾምን ከጽንዖምን ክረድኦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃል። ምእንቲ ኩሎም እቶም ንቤተ ክርስቲያን ሰናይ ነገር ዝሓስቡ ሰባትን ምእንቲ እቶም ኣብ ኩሉ ቦታ ንቕኑዕ ነገር ዝደኽሙን ቅኑዕ ሃይማኖት ዘለዎምን እግዚኣብሔር ክባርኾምን ዓስቦም ክህቦምን ምሕረቱ ብኣቶም ክገብርን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃል። ምእንቲ እቶም ቁርባንን ዕጣንን ዘይትን ዝንበቡ መጻሕፍትን ኣቑሑ ቤተ መቕደስን ዝህቡ እግዚኣብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎም ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃል። እቶም ዓበይቲ ኣቦታትን ሊቃውንቲ ቤተ ክርስቲያንን ዘክሩና ዝበሉናን ክንዝክሮም ዝኣዘዙናን ነፍሲ ወከፍ በብስሞም እግዚኣብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበ ስልጣንን ፍቕሪ ክህቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃል። ባዳትን መሳኪን መበለታትን ዘኽታማትን ጭኑቓትን ስኡናት ሰባትን ዘርኢ ዝዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚኣብሔር ክምሕሮም ይቕረ ክብለሎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃል። እቶም ኣብ ቤት ማእሰርቲ ዝሰቓዩን ዝጭነቑን ዓዶም ሓዲጎም ዝተሰዱን ኣብ ምርኮ ዘለዉ ማእሰርቲ ሰይጣን ዝተኣስሩን እግዚኣብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃል። ኩሎም እቶም ነፍሶም ምሕረት ምእንቲ ክረኽቡ ኣብዛ ቅድስት ቤተ ክርስቲያን እዚኣ እተኣከቡ ሰባት ቀልጢፎም ምሕረት እግዚኣብሔር ኣምላኽና ክረኽቡን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃል። ኩሎም ዘክሩና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚኣብሔር ብሰናይ ነገር ክዝክሮምን ክምሕሮምን ሓጢኣትና ይቕረ ክብለልናን ጸልዩ። እግዚኦ ተሣሃል። ምእንቲ እዛ ሰሙን እዚኣ እግዚኣብሔር ከፈጽመና፣ ፈተና ጸላኢ ከርሕቐልናን ነፍሳትና ከድሕንን ምሕረት ክህበናን ሓጢኣትና ክሰርየልናን ጸልዩ። እግዚኦ ተሣሃል። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልመናናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃል። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልመናናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃል። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልመናናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ሓጢኣትና እውን ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘመጽአ ወሐመ በእንቲኣነ በሕማማቲሁ ቤዘወነ። ንሰብሖ ወናልዕል ስሞ ኅቡረ እስመ ውእቱ ገብረ መድኃኒተ በቤዛ ኃይሉ። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 እንመዲናየ ኪርያላይሶን። ኪርያላይሶን፣ ኪርያላይሶን፣ እምኖዲናይን ኪርያላይሶን፣ ኪርያላይሶን፣ ታኦስናየ ኪርያላይሶን። ኪርያላይሶን፣ ኪርያላይሶን፣ ታኦስናየ ኪርያላይሶን፣ ኪርያላይሶን፣ ማስያስናየ ኪርያላይሶን። ኪርያላይሶን፣ ኪርያላይሶን፣ ማስያስናየ ኪርያላይሶን፣ ተሃሊ። ስብሐት ለከ ከመ ንንግር ኵሎ ስብሐቲከ በአናቅጺሃ ለወለተ ጽዮን ማኅደረ ብዙኅ ሰላም ዘአንቃህከነ እምነ ንዋም ኢየሱስ ወልደ ማርያም። ስብሐት ላዕለ ጻድቃን ወኃጥኣን ብርሃነ ጸጋ ምዉቅ ዘታስተዐርቅ ለነ እምነ ምሥራቅ ኢየሱስ ፀሐየ ጽድቅ ስብሐት። ዘመጠነዝ ገበርከ ላዕሌሆሙ ፍድፍና ጸጋ ወሀብት ፈደዩከ እፎ እኪተ ህየንተ ሠናይት ኢየሱስ ንጉሠ ስብሐት። ስብሐት ለከ። ኢየሱስ ሕሙይ በእንቲአነ ኢየሱስ ሙቁሕ እንተ አቀሙከ ውስተ ዐውደ ፍትሕ ጊዜ ኮነ ጎሐ ጽባሕ። ስብሐት። በግዕ የዋህ ወከመ ላህም መግዝእ መሥዋዕተ መድኃኒት ትኩን ለበዝኅ ሰብእ ዘኀለፍከ ዐጸደ ግፍዕ። ስብሐት ለከ። እምልብነ አግሕሥ እግዚኦ ነገረ ጸላኢ መስሕት ዘአግሐሥከ ለነ ጽልመተ ሌሊት ኢየሱስ ብርሃነ ሕይወት። ስብሐት። አኰቴተ ስብሐት ወትረ ለመንግሥትከ ስቡሕ ጊዜ እምንዋምነ ንነቅህ ናጨርብ ለከ በቃለ ክላሕ ወንፌኑ ስብሐተ ዘነግህ። ስብሐት ለከ። አኰቴተ ስብሐት ወትረ ለመንግሥትከ ስቡሕ ጊዜ እምንዋምነ ንነቅህ ናቄርብ ለከ በቃለ ክላሕ ወንፌኑ ስብሐተ ዘነግህ። ስብሐት ለከ። አኰቴተ ስብሐት ወትረ ለመንግሥትከ ስቡሕ ጊዜ እምንዋምነ ንነቅህ ናቄርብ ለከ በቃለ ክላሕ ወንፌኑ ስብሐተ ዘነግህ። ስብሐት ለከ። ስብሐት ለክሙ ሥሉስ ቅዱስ መዋእያነ ክልኤ አእምሮ ለብርሃን በነግህ ዘፈጠሮ ቃልክሙ በተናግሮ። ስብሐት። እምነ ብርሃን ብርሃነ መጠነ አሐቲ ሥርናይ እለ አልበስክሙ ነገሥተ ሰማይ ለወርኅ ወለፀሐይ። ስብሐት ለክሙ። ሰዓተ ሌሊት ሥላሴ ዘወሰንክሙ በጎሕ ወዘአክበርክሙ በጸዳል ብሩህ ፀሐየ እምነ ወርኅ። ስብሐት። ርኅራኄክሙ በዝኀ ወኀበ አልቦቱ መስፈርት እለ ትሰመዩ በስመ ብእሲት ሥላሴ ዕደወ ምሕረት። ስብሐት ለክሙ። ከመ ኅብረ ለይ ሥጋየ አመ በኃጢአት ቄሐ ሐዘን ብየ አምጣነ በዝኀ ሥላሴ ዘዮም ወዘአሜሃ በጽባሕ ሀቡኒ ፍሥሐ። ስብሐት። ከመ ኅብረ ለይ ሥጋየ አመ በኃጢአት ቄሐ ሐዘን ብየ አምጣነ በዝኀ ሥላሴ ዘዮም ወዘአሜሃ በጽባሕ ሀቡኒ ፍሥሐ። ስብሐት ለክሙ። ከመ ኅብረ ለይ ሥጋየ አመ በኃጢአት ቄሐ ሐዘን ብየ አምጣነ በዝኀ ሥላሴ ዘዮም ወዘአሜሃ በጽባሕ ሀቡኒ ፍሥሐ። ስብሐት። ስብሐት ለእግዚአብሔር ኪያነ ከመ ናምልኮ። ስብሐት ለማርያም እም አምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ጸሎተ ሃይማኖት። ነአምን በአሐዱ አምላክ እግዚአብሔር አብ አኃዜ ኩሉ ገባሬ ሰማያት ወምድር ዘያስተርኢ ወዘኢያስተርኢ። ወነአምን በአሐዱ እግዚእ ኢየሱስ ክርስቶስ ወልደ አብ ዋሕድ ዘህልው ምስሌሁ እምቅድመ ይትፈጠር ዓለም ብርሃን ዘእምብርሃን አምላክ ዘበአምላክ ዘበአማን ዘተወልደ ወአኮ ዘተገብረ ዘዕሩይ ምስለ አብ በመለኮቱ ዘቦቱ ኩሉ ኮነ ወዘእንበሌሁሰ አልቦ ዘኮነ ወኢምንትኒ ኢበሰማይኒ ወዘበምድርኒ። ዘበእንቲአነ ለሰብእ ወበእንተ መድኃኒትነ ወረደ እምሰማያት ተሰብአ ወተሠገወ እመንፈስ ቅዱስ ወእማርያም እምቅድስት ድንግል። ኮነ ብእሴ ወተሰቅለ በእንቲአነ በመዋዕለ ጲላጦስ ጴንጤናዊ ሐመ። ኣቱም ናይ ክርስቶስ ናይ ሓድነቱ ማሕበር ዝኾንኩም ኣሕዋተይን ኣሓተይን፣ ኣብዛ ብደሙ ዝቐደሳ ቦታ ምእካብኩም፣ ነቲ ናይ ኣይሁድ ብመዓልቲ ፋሲካኦም ብቕንኣቶም ንሓጢኣት ኣሕሊፎም ዝሃብዎ ጐይታና እተቐበሎ መከራ፣ ሕማሙን ስቕለቱን ሞቱን ተወግአ ጎኑን ዝፈሰሰ ደሙን ዘኪርኩም ኢኹም። ስለዚ እግዚኣብሔር ድኻምኩምን ጸሎትኩምን ስግደትኩምን መዛምርኩምን ይቀበለልኩም። ኣሜን። ካብ ሕልና ስጋ እተላዕለ ብሕልና መንፈስ እትምነይዎ ኩሉ ብፍቓዱ ይፈጽመልኩም። ኣሜን። ናይ ሓጎስ ቃል የስምዕኩም። ኣሜን። ተስፋ ትንሳኤኡ ይሃብኩም። ኣሜን። ብፍቕሩን ብምሕረቱን ካብ መከራ ይሰውርኩም። ኣሜን። ኣብ ሓጢኣት ከይትወድቁ ይደግፍኩም። ኣሜን። ካብ ኩሉ ሓዘንኩም ይናዝዝኩም። ኣሜን። ኣብ ድኻምኩም የበርትዕኩም። ኣሜን። ምሳይ ድማ ንኣገልግሎትኩም ውፉይ ዝኾንኩ ሓውኹም ምስ ኩሎም እቶም ኣብ ቀረባን ኣብ ርሑቕን ዘለዉ ኣብቲ ጐይታ ዝመጸሉ መዓልቲ መርዓ ጉባኤ ኣቦታትኩም ምሳኻትኩም ክሕወሱ ኣብ ሓይሊ ጸሎትኩም ተማሕጸኑን ኣብ የማኑ የቑምኩም። ኣሜን። ኣብቲ ሓጎስን ተድላን ዘለዎ ቤቱ ናብ መንግስተ ሰማያት የእትኹም። ኣሜን። ንዘለኣለም ኣለም ኣሜን። 12 ኣቡነ ዘበሰማያት፣ 41 ኪርያላይሶን ነብጽሕ። ሰላም ለኪ እንዘ ንሰግድ ንብለኪ ማርያም እምነ ናስተበቍዐኪ እምአርዌ ነዓዊ ተማኅፀነ ብኪ። በእንተ ሐና እምኪ ወኢያቄም አቡኪ ማኅበረነ ዮም ድንግል ባርኪ። እመ ማርያም ወላዲተ አምላክ። ታዐብዮ ነፍስየ ለእግዚአብሔር ወትትሐሠይ መንፈስየ በአምላክየ ወመድኃኒየ። እስመ ርእየ ሕማማ ለአመቱ ናሁ እምይእዜሰ ያስተበፅዑኒ ኩሉ ትውልድ። እስመ ገብረ ሊተ ኃይለ ዐቢያተ ወቅዱስ ስሙ። ወሣህሉኒ ለትውልደ ትውልድ ለእለ ይፈርህዎ። ወገብረ ኃይለ በመዝራዕቱ ወዘረዎሙ ለእለ ያዐብዩ ኅሊና ልቦሙ። ወነሠቶሙ ለኃያላን እመናብርቲሆሙ ወአዕበዮሙ ለትሑታን። ወአጽገቦሙ እምበረከቱ ለርኁባን ወፈነዎሙ ዕራቆሙ ለብዑላን። ወተወክፎ ለእስራኤል ቅልኤሁ ወተዘከረ ሣህሎ ዘይቤሎሙ ለአበዊነ ለአብርሃም ወለዘርኡ እስከ ለዓለም። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ባርክን ወቀድስን አንጽሕን ኦ እግዝእትየ ማርያም በከመ ባርኪዮ ለቅዱስ ኤፍሬም ከማሁ ለገብርኪ ኃጥእ ወአባሲ ሠመረ አብ እለ ወለዱነ በሥጋ ወእለ ሐፀኑነ በጸጋ ወእለ አስተምሀሩነ ቃለ ሃይማኖት። እወራይ መሃሮም መሃረኒ። ብዕለት ረቡዕ ዝንበብ ዝጽለ ናይ ኣዴና ቅድስት ድንግል ማርያም ወላዲተ ኣምላኽ ምስጋና። ናይ ሰማያት ሰራዊት ኩሎም ንስኺ ብጽእቲ ኢኺ ይብሉ። ኣብ ልዕሊ ምድሪ ዘላ ካልኣይቲ ሰማይ ምብራቓዊት ኣፍ ደገ ድንግል ማርያም እያ። ፍሉይ መርዓዊኣ መርዓዊ ዘለዋ ንጽህቲ ቤት ከብካብ ኢኺ። እግዚኣብሔር ኣብ ኣብ ሰማይ ኮይኑ ጠመተ እሞ ከማኺ ዝበለት ኣይረኸበን። ስለዚ ንሓደ ወዱ ለኣኸ እሞ ካባኺ ሰብ ኮነ። ቅድስት ድንግል ለምንልና። ቅድስት ድንግል ለምንልና። ኦ እግዝእትየ ማርያም ወላዲተ ኣምላኽ፣ ኩሎም ወለዶ ንዓኺ ንበይንኺ የመስግኑኺ። ኦ ሃገረ እግዚኣብሔር፣ ነቢያት ዓብይን ዘደንቕን ትንቢት ተነበዩልኪ። ንስኺ ነቶም ሕጉሳት ጻድቃን መሕደሪት ኮንክዮም ኢኺ። ኩሎም ንገስታት ምድሪ ኸኣ ብብርሃንኪ ይመላለሱ፣ ኣህዛብ እውን ብብርሃንኪ ይኸዱ። ኦ ማርያም፣ ኩሉ ትውልዲ የመስግኑኺ፣ ነቲ ካባኺ ዝተወልደ ድማ ይሰግድሉን የኽብርዎን እዮም። ቅድስት ድንግል ለምንልና። ቅድስት ድንግል ለምንልና። ዝናብ ዘለዎ ማይ ሒዝኪ ዝተረኣኺ ናይ ብሓቂ ደመና ንስኺ ኢኺ። እግዚኣብሔር ኣብ ናይ ሓደ ወዱ ምልክት ገበረኪ፣ መንፈስ ቅዱስ ኣባኺ ሓደረ፣ ሓይሊ ልዑል ከኣ ኣጽለለኪ። ኦ ማርያም፣ ንዘለኣለም ነባሪ ዝኾነ ቃል ወልደ ኣብ ብሓቂ ወለድኪ። ንሱ ኸኣ መጺኡ ካብ ሓጢኣት ዘድሓነና እዩ። ኦ ገብርኤል መልኣኽ፣ ኣብሳሪ ሓጎስ ብሩህ ገጽ፣ ንዓኻ ዝተዋህበ ክብሪ ዓቢ እዩ። ናባና ዝመጸ ልደት ጐይታ ነገርካ። ንቅድስቲ ድንግል ማርያም ድማ፣ ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ደስ ይበልኪ እናበልኪ ብንጽህና ከም እትጠንስ ኣብሰርካያ። ቅድስቲ ድንግል ለምንልና። ቅድስት ድንግል ለምንልና። ጸጋ ረኸብኪ። ቁጽሪ 4። ጸጋ ረኺብኪ ማርያም፣ ኣባኺ ሓደረ፣ ሓይሊ ልዑል ኣጽለለኪ፣ ሓይሊ ልዑል ከኣ ኣጽለለኪ። ኦ ማርያም፣ ብሓቂ ንኹሉ ዓለም መድሃኒ ዝኾነ ቅዱስ ወለድክልና፣ መጺኡ ኣድሒኑና እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ቁጽሪ 5። ኣዴና ቅድስት ድንግል ማርያም ወላዲት ኣምላኽ ግብሪ መንፈስ። ሎሚ ንማርያም ወላዲት ኣምላኽ ንወድሳ፣ ምኽንያቱ ኣብ ከተማ ዳዊት ጐይታና መድሓኒና ኢየሱስ ክርስቶስ ካብኣ ስለ ዝተወልደ። ኣቱም ኣህዛብ ንማርያም ከነመስግና ንዑ፣ ንሳ ምስ ድንግልናኣ ኣደ ኮይና እያ። ኦ ንጽህቲ ድንግል፣ ርኽሰት ዘይብልኪ፣ ቃል ኣብ መጺኡ ካባኺ ሰብ ኮነ፣ ተፈጸመ፣ ተፈስሂ፣ ደስ ይበልኪ። ኦ ርስሓት ዘይብልኪ፣ ጽርይቲ፣ ነውሪ ዘይብልኪ፣ ፍጽምቲ ሙዳይ፣ ደስ ይበልኪ። ከምቲ ምእንቲ እቲ ቀዳማይ ሰብ ኣዳም፣ ካልኣይ ኣዳም ዝኾነ ክርስቶስ መሕደሪኡ ዝኾንኪ ነቢያት ገነት ተሓጎሲ፣ ደስ ይበልኪ። እቲ ካብ ኩሉ ሕቑፊኡ ኢየሱስ ዘይተፈለኺ ወልድ ዋህድ ጸዋሪቱ ዝኾንኪ ተሓጎሲ፣ ደስ ይበልኪ። ወኩሉ ናይ ምስጋና ስልማት ዝተሸለምኪ ንጽህቲ ቤት መርዓት ተሓጎሲ፣ ደስ ይበልኪ። እሳተ መለኮት ዘየቃጸለኪ ዕፀ ጳጦስ ኪለዓው፣ ከይትለዓው ናበይ እያ ዘላ? ተሓጎሲ፣ ደስ ይበልኪ። ኣደ ገረድ ድንግል ኣብ ልዕሌኺ ሱራፊኤልን ሱራፊኤልን ብስጋ ዝጾርኪ ሰማይ ተሓጎሲ፣ ደስ ይበልኪ። ስለዚ ብሓጎስን ብደስታን ምስ ቅዱሳን መላእኽቲ ንተሓጎስ ንዘምር። እግዚኣብሔር ኣብ ሰማይ ምስጋና ይኹን፣ ኣብ ምድሪ ኸኣ ሰላም ይኹን ንበል። ክብርን ምስጋናን ናቱ ዝኾነ ኣምላኽ ንዓኺ ሓርየኪ እዩ እሞ፣ ወቅድስቲ ድንግል ለምንልና። ድንግል ለምንልና። ካብ ናይ ኩሎም ቅዱሳን ክብሪ ናይ ቅድስቲ ድንግል ማርያም ክብሪ ይዓቢ። ከመይ ንሳ ናይ ኣብ ቃል ምቕባል በቒዓ ተረኺባ እያ እሞ፣ ነቲ መላእኽቲ ዝፈርህዎ ትጉሃን ኣብ ሰማይን ዘመስግንዎ ድንግል ማርያም ኣብ ከርሳ ጸረቶ። ስለዚ ካብ ቹራቢኤል ንሳ ትዓቢ፣ ካብ ሱራፊኤል ንሳ ትበልጽ። ንሳ ካብ ቅድስት ስላሴ ንሓደ ኣካል መሕደሪት ታቦት ኮይና እያ እሞ፣ ንነቢያት ሃገሮም ኢየሩሳሌም ንሳ እያ። ንኹሎም ቅዱሳን ደስ ኢልዎም ዝነብሩላ መሕደሪቶም እያ። ኣብ ጸልማትን ድነን ሞትን ዝነብር ህዝቢ ዓቢ ብርሃን በረቐሎም። ኣብ ቅዱሳኑ ዝዓረፈ እግዚኣብሔር ድሕነትና ካብ ቅድስቲ ድንግል ሰብ ዝኾነ። ስለዚ ነዚ መንከር ነገር ንኽትርእዩ ንዑ ምእንቲ ተገልጸልና ምስጢር ከኣ መዝሙር ዘመሩ፣ ምስጋና ኣቕርቡ። ቅድሚ ሎሚ ሰብ ዘይኮነ ሰብ ስለ ዝኾነ ቃል እግዚኣብሔር ምስ ስጋና ተዋሂዱ እዩ። መጀመርትኡ ዘይፍለጥ ቀዳማይ ንሱ እዩ። ዓመታቱ ዘይፍለጥ መለኮታዊ ኣምላኽ እዩ። ብስጋ ዓመታት ተቖጽረሉ፣ ዘይፍለጥ ዝነበረ ተገልጸ፣ ዘይረኤ ዝነበረ ተራእየ። ወዲ እግዚኣብሔር ሕያወ ብርዱእ ነገር ሰብ ዝኾነ ኢየሱስ ክርስቶስ ትማልን ሎምን ንዘለኣለም ንሱ እዩ። ምስ ኣብን መንፈስ ቅዱስን ሓደ ህላዊ እዩ። ስለዚ ንዕኡ ንስገደሉን ነመስግኖን። ወቅድስቲ ድንግል ለምንልና። ቅድስቲ ድንግል ለምንልና። ቃለ ህይወት የስምዓልና። ነቢይ ሕዝቅኤል ብሸነኽ ምብራቕ ብዘደንቕ መፍትሕ ዝተቖለፈት ኣፍ ደገ ረኣኹ ኢሉ ብዛዕባኣ መስከረ። ብዘይካኣ እቲ ናይ ሓያላን ጐይታ ናብኣ ዝኣተወ፣ ናብኣ ኣትዩውን ዝወጸ የልቦን ዝበለኪ ንስኺ ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣፍ ደገ ዝተባህለት ከኣ ንመድሓኒና ዝወለደት ድንግል እያ። ንዕኡ ድሕሪ ምውላዷውን ከም ቀደማ ብድንግልና ነበረት። ፍረ ከርስኺ ኢየሱስ ክርስቶስ ብሩኽ እዩ። ካብቲ ምሕረት ዘይብሉ ኢድ ጸላኢ መጺኡ ዘድሓነና ጐይታ ዝወለድክልና። ጐይታ ዝወለድኪ ኣደ ንስኺ ፍጽምትን ብርኽትን ኢኺ። በቲ ጐይታ ክብሪ ናብ ሓቂ ኣምላኽ ሞገስ ረኺብኪ ኢኺ እሞ፣ ስለዚ ኣብዚ ምድሪ ካብ ዝነበሩ ኩሎም ንዓኺ ዕቤትን ክብርን ይግባእ። ቃል ኣብ ኢየሱስ ክርስቶስ መጺኡ ካባኺ ሰብ ኮነ። ካብ ስጋኺ ስጋ፣ ካብ ነፍስኺ ነፍሲ ተዋሃደ፣ ምስ ሰባት ከኣ ነበረ፣ ተመላለሰ። ንሱ መሓርን መፍቀርን ሰብ እዩ። ብፍሉይ ኣመጻጽኣ ከኣ ነፍሳትና ኣድሓነ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ብዕለት ሓሙስ ዝንበብ ዝጽለ ናይ ኣዴና ቅድስቲ ድንግል ማርያም ወላዲተ ኣምላኽ ምስጋና። እታ ሙሴ ብሃልሃልታ ሓዊ ተኸቢባ ከላ ጨናፍራ ከኣ ዘይትቃጸል ኣብ በረኻ ዝረኣያ ኦም ኪለዓው ንድንግል ማርያም ትመስል። ካብኣ ብዘይ ርኽሰት ቃል ኣብ ሰብ ኮነ። ናይ መለኮቱ ሃልሃልታ ድማ ንድንግል ኣየቃጸላን። ምስ ወለደቶ ብድንግልናኣ ተረኽበት። ብመለኮቱ ምሉእ ከሎ ከኣ ፍጹም ሰብ ኮነ። ንሱ እቲ ሓቀኛ ኣምላኽ መጺኡ ድሓነና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ እግዝእትየ ማርያም ኣደ ኣምላኽ፣ ነዕብየክን ነኽብረክን ኣሎና እሞ በረኸትኪ ኣብ ልዕሊ ኩልና ይኹን። ድንግል ማርያም ወላዲተ ኣምላኽ ናይ ኩልና መመክሒት ሓበን እያ። እቲ ቀደም ኣብ ባህሪና ተፈርዩ ዝነበረ መርገም ብኣኣ ተሳዒሩ እዩ። እታ ሰበይቲ ብዝገበረቶ ዓመጽ ካብ ዝተኸልከለት ፍረ ኦም በልዐት። በዚ ምኽንያት እዚ ድማ ብሄዋን ኣፍ ደገ ገነት ተዓጽወ። ብድንግል ማርያም ግና ከም ብሓድሽ ተኸፍተልና፣ ካብ ዕፀ ህይወት ከኣ ክንበልዕ ዓደለና። ንሱ ኸኣ ናይ ጐይታና የሱስ ክርስቶስ ቅዱስ ስግኡን ክቡር ደሙን እዩ። ምእንቲ ፍቕርና ኸኣ መጺኡ ኣድሓነና። ነዚ ዝነገረና ዘደንቕ ምስጢር ክፈልጥ ዝኽእል ኣእምሮስ ኣየናይ እዩ? ኣየናይ ልቢ ኣየናይ ልሳን ወይ ኣየናይ እዝኒኸ እዩ? እግዚኣብሔር መፍቀሪ ሰብ እዩ። ንሱ ሓደ በይኑ ናይ ኣብ ቃል ብመለኮቱ ብዘይ ጉድለት ቅድሚ ዓለም ዝነበረ ኣምላኽ እዩ። ንሱ እቲ ነቦኡ ሓደ ወዱ ዝኾነ ካብ ሓደ ኣቦኡ መጺኡ ካብ ቅድስት ድንግል ማርያም ሰብ ኮነ። ምስ ወለደቶ ድማ ማሕተም ድንግልና ኣይተለወጠን። ስለዚ ንሳ ወላዲት ኣምላኽ ከም ዝኾነት ተረጋገጸ። ናይ እግዚኣብሔር ሃብቲ ጥበቡስ ክንደይ ይረቅቕን ክንደይ የደንቕን እዩ። እታ ብጻዕርን ብሕማምን ብሓዘን ልብን ክትወልድ ዝተፈርዳ ከርሲ ምንጪ ማይ ህይወት እምበር ኮነት። ካብ ወገናት ደቂ ኣዳም ከኣ መርገም ዝስዕር ብዘይ ዘርኢ ሰብኣይ ወለደት። ስለዚ ኦ መፍቀሪ ሰብ፣ ምስጋና ንዓኻ ይኹን እናበልና ነመስግኖ። ንሱ ሕያዋይን መድሕን ነፍሳትናን እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ብዘይ ዘርኢ ኣምላኽ ዝወለደት ድንግል ሓይሊ ከርሳ ከመይ ዝበለ ዘደንቕ ዕጹብን እዩ። እቲ ንዮሴፍ ዝተገልጸሉ መልኣኽ ከምዚ እናበለ መስከረ፣ እቲ ካብኣ ዝውለድ ቃል እግዚኣብሔር ብግብሪ መንፈስ ቅዱስ እዩ። ብዘይ ምልዋጥ ከኣ ሰብ ኮነ። ድርብ ሓጎስ ንዝኾነ ጐይታ ድንግል ማርያም ወለደቶ። ወዲ ክትወልዲ ኢኺ፣ ስሙ ኸኣ ኣማኑኤል ክበሃል እዩ። ትርጉሙ እግዚኣብሔር ምሳና እዩ። በላ። መሊሱ እውን ንህዝቡ ካብ ሓጢኣቶም ከድሕኖም እዩ እሞ ኢየሱስ ክበሃል እዩ በላ። ብሓይሉ ከድሕነና፣ ሓጢኣትና ክሓድገልና እዩ። ንሱ እቲ ሰብ ዝኾነ ብርግጽ ኣምላኽ ከም ዝኾነ እውን ፈሊጥናዮ ኢና እሞ ንዘለኣለም ምስጋና ንዕኡ ይኹን። ኣብየት እቲ ካብ ቅድስት ድንግል ማርያም ናይ ኣምላኽ ልደት ከመይ ዝበለ ኣደናቒ ነገር እዩ! ነቲ ቃል ክትጸሮ ከኣለት። ንልደቱ ዘርኢ ምኽንያት ኣይኮነን። ብምውላድ ከኣ ማሕተም ድንግልና ኣይተለወጠን። ካብ ኣብ ብዘይ ድኻም ቃል ወጸ፣ ካብ ድንግል ከኣ ብዘይ ሕማም ተወልደ። ንዕኡ ሰብኣ ሰገል ሰገዱሉ። ኣምላኽ ስለ ዝኾነ ዕጣን ኣምጽእሉ፣ ንጉስ ስለ ዝኾነ ወርቂ ኣምጽእሉ፣ ንዕለት ሞቱ ዝወሃብ ከርቤ ኣምጽእሉ። መሕወዪ ዝኾነ ጐይታ ምእንታና እዚ ኹሉ ተቐበለ። ንሱ ሓደ በይኑ ሕያዋይ መፍቀሪ ሰብ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። እግዚኣብሔር ካብ ጎኒ ኣዳም ሓደ ዓጽሚ ምውሳዱ ዘደንቕ ነገር እዩ። ካብኡ በቲ ዝወሰዶ ዓጽሚ ንሄዋን ፈጠረ። ቃል ኣብ ጐይታውን ካብ ቅድስት ድንግል ስጋ ለበሰ፣ ሰብ ኮነ፣ ኣማኑኤል ከኣ ተባህለ። ምእንትዚ ናብ ፍቑር ወዳ ከተማልደና ኩሉ ግዜ ከኣ ናብኣ ንለምን። ንሳ ብኹሎም ቅዱሳንን ሊቀ ጳጳሳትን ሕያወይቲ እያ። ነቲ ክጽበይዎ ዝጸንሑ ጐይታ ኣምጺኣትሎም እያ። ነቶም ምእንትኡ ዝተነበዩ ነቢያት እውን ኣምጺኣትሎም እያ። ነቶም ኣብ ኩሉ ዓለም ብስሙ ዝሰበኹ ሃዋርያት እውን ወሊዳትሎም እያ። ምእንትኡ ንዝተጋደሉ ሰማእታት ምእመናን እውን ካብኣ ተረኺቡሎም እዩ። ንኢየሱስ ክርስቶስ ሃብቱ፣ ጸጋ ጥበቡ ኣይፍለጥን ኣይምርመርን እዩ እሞ፣ ካብ ሕያውነቱ ይቕሬታ ንድለ፣ ንለምን፣ መጺኡ ኸኣ ኣድሒኑና እዩ። ቅድስት ድንግል ለምንልና። ቅድስት ድንግል ለምንልና። እግዚኣብሔር ንዳዊት ካብ ፍረ ከርስኻ ኣብ ዝፋንካ ከቐምጠልካ ኢሉ ብሓቂ መሓለሉ፣ ኣይተጣዕሰን ከኣ። ዳዊት እቲ ጻድቕ ከኣ ክርስቶስ ብስጋ ካብ ዘርኡ ከም ዝውለድ ኣሚኑ ከም ዝውለድ ኣሚኑ ምስ ተቐበሎ፣ ንቓል እግዚኣብሔር መሕደሪ መመስገኒ ዝኸውን ቦታ ክደሊ ጀመረ። ነዚ ኸኣ ብዓቢ ትግሃት ፈጸመ። ብድሕርዚ ብመንፈስ ተገልጸሉ፣ እንሆ ኣብ ኤፍሬታ ኣብ ማሕደር ኣምላኽ ያዕቆብ ብዛዕባኺ ሰሚዕና ኢሉ ጨርሐ። ንሱ ኸኣ ኣማኑኤል ድሕነትና ብስጋ ኣብኡ ክውለድ ዝመረጸ ቤተልሔም እያ። ካልእ ሓደ ካብ ነቢያት ሚክያስ ከኣ ኣንቲ ቤተልሔም ምድሪ ኤፍሬታ፣ ናብ ነገስታት ይሁዳ ኣይትንእስን ኢኺ። ህዝበይ ንእስራኤል ዝጓስዮም ንጉስ ካባኺ ክወጽእ እዩ በላ። እዚ ኸኣ ናይ ክልቲኦም ትንቢት ብሓደ መንፈስ ከምዚ ኢሉ ብዛዕባ ክርስቶስ ምንባዩ ከመይ ዝበለ ኣደናቒ ነገር እዩ። ንዑ ምስ ህያውን ኣቦኡን መንፈስ ቅዱስን ካብ ሕጂ ክሳዕ ንዘለኣለም ምስጋና ይኹኖ። ቅድስቲ ድንግል። ቅድስቲ ድንግል ለምንልና። ቅድስቲ ድንግል ለምንልና። እስራኤል ነገሰ። ንጉስ ዳዊት ድማ ጸላእቱ ኣብ ልዕሊኡ ምስ ተንስኡ፣ ካብ ዒላ ማይ ልሄም ቤተልሔም ማይ ክሰቲ ደለየ። ካብቶም ሰራዊቱ ድማ ልዕሊ ምስ ተንስአ፣ ኣብ ዒላ ቤተልሔም ማይ ክሰቲ ደለየ። ካብቶም ሰራዊቱ ኣሕሉቑ ዝኾኑ ድማ ቀልጢፎም ተንሲኦም፣ ካብቲ ከተማ ምስ ጸላእቶም ተዋጊኦም፣ ካብቲ ክሰትዮ ዝደለ ማይ ኣምጽእሉ። ንሱ እቲ ጻድቕ ዳዊት ግና ነቶም ሰራዊቱ ምእንትኡ ክብሉ ጨኪኖም ነፍሶም ንሞት ኣሕሊፎም ከም ዘምጽእሉ ምስ ረኣየ፣ ነቲ ማይ ከዓዎ፣ ካብኡ ኸኣ ኣይሰተየን። እዚ ኸኣ ንዘለኣለም ጽድቂ ኮይኑ ተቖጽረሉ። ሰማእታት ናይዛ ዓለም እውን ጣዕሚ ብሓቂ ነዓቕዎ። ምእንቲ እግዚኣብሄር ኢሎም ድማ ደሞም ኣፍሰሱ። መንግስቲ ሰማይ ክረኽቡ ኢሎም ድማኒ፣ "ወጎይታ፣ ከም ምሕረትካ ደኣ እምበር ከም በደልና ኣይኹን" ኢሎም መሪር ሞት ተዓገሱ። ወቅድስቲ ድንግል ለምንልና። ቅድስቲ ድንግል ለምንልና። ሃብቶም፣ ቁጽሪ 7። ካብ ቅድስት ሥላሴ ሓደ ኣካል ውርደት ርእዩ ጠሚቱን ካብ ሰማየ ሰማያት መጺኡ ኣብ ከርሲ ድንግል ማርያም ሓደረ። ሓደረ። ኣብ ከርሲ ድንግል ማርያም ሓደረ። ብዘይካ ሓንቲ ሓጢኣት ንበይና ኸኣ ከማና ፍጹም ሰብ ኮነ። ከምቲ ነቢያት ክውለድ እዩ እናበሉ ዝተንበይዎ ኣብ ቤተልሔም ተወልደ። ተወሊዱ ድማ ኣድሐነና፣ ተበጀወና፣ ህዝቡ ድማ ገበረና። ቅድስት ድንግል ለምንልና። ቅድስት ድንግል ለምንልና። በረኸታን ረድኤታን ናይ ኣዴና ቅድስት ድንግል ማርያም ክፈለና። ጾምና፣ ጸሎትና፣ ስግዳንና ኩሉ ድማ ተቐበለልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ናብ ብርኽቲ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። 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 ስምዕዎኬ ለእግዚእነ። ስምዕዎኬ ለእግዚእነ። ኩልክሙ ኣብያተ ክርስቲያናት። ኩልክሙ ኣብያተ ክርስቲያናት። ከመ ዘአክበሮሙ ለኦሪት ወለነቢያት። ከመ ዘአክበሮሙ ለኦሪት ወለነቢያት። በወንጌለ መንግሥት። በወንጌለ መንግሥት። እንዘ ይብል ክርስቶስ። እንዘ ይብል ክርስቶስ። ወልደ ዳዊት። ወልደ ዳዊት። ኣሜን ኣሜን እብለክሙ። ኣሜን ኣሜን እብለክሙ። እስከ ኣመ የኀልፍ። እስከ ኣመ የኀልፍ። ኢተኀልፍ እምኦሪት ወእምነቢያት። ኢተኀልፍ እምኦሪት ወእምነቢያት። እስከ ሶበ ኵሉ። እስከ ሶበ ኵሉ። ይትገበር። ይትገበር። ወይከውን። ወይከውን። ይቤ እግዚእ። ይቤ እግዚእ። ዘበዕብራይስጥ ልሳን። ዘበዕብራይስጥ ልሳን። በወንጌለ ማቴዎስ። በወንጌለ ማቴዎስ። ብርሃን ዘእምብርሃን። ብርሃን ዘእምብርሃን። ሃሌሉያ፣ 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 ስምዕዎኬ ለእግዚእነ ኵልክሙ አብያተ ክርስቲያናት ከመ ዘአክበሮሙ ለኦሪት ወለነቢያት በወንጌለ መንግሥት እንዘ ይብል ክርስቶስ ወልደ ዳዊት። አሜን አሜን እብለክሙ እስከ አመ የኀልፍ ሰማይ ወምድር የውጣ እንተ አሐቲ ህርመታ ወአሐቲ ቅርጸት ኢተኀልፍ እምኦሪት ወእምነቢያት እስከ ሶበ ኵሉ ይትገበር ወይከውን። ይቤ እግዚእ ዘበዕብራይስጥ ልሳን በወንጌለ ማቴዎስ ብርሃን ዘእምብርሃን። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ኃይልየ ኃይልየ ወጸወንየ ውእቱ ወጸወንየ ውእቱ እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት እብል በአኰቴት አቡነ አቡነ ዘበሰማያት ይትቀደስ ስምከ። ሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት። አማኑኤል አምላኪየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ኃይልየ። ጸወንየ ውእቱ እግዚእየ። ወጸወንየ ውእቱ እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮቴት። እብል ባኮቴት። አቡነ። አቡነ። ዘበሰማያት ይትቀደስ ስምከ። ሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። ከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እስመ ዚአከ። ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት። አማኑኤል አምላኪየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። ሰማያት ወዘእስከ ለዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት። ኣማኑኤል ኣምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። ኮንከኒ ረዳእየ። እስመ ኮንከኒ ረዳእየ። በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። እስመ ዚአኪ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም። ለዓለመ ዓለም። ለአምላክ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ዘጸኣት 32 ካብ ፍቕዲ 30 ስጋብ 35። ኮነ ድማ ንጽብሒቱ ሙሴ ነቶም ህዝቢ፣ "ንስኻትኩም ዓቢ ሓጢኣት ገበርኩም፣ ሕጂ ኸኣ ምናልባሽ ሓጢኣትኩም እንተ ተዓረቕኩ ናብ እግዚኣብሔር ክድይብ እየ" በሎም። ሙሴ ድማ ናብ እግዚኣብሔር ተመሊሱ፣ "ኣየ ህዝቢ እዚ ዓቢ ሓጢኣት ገበረ፣ ንኣታቶም ከኣ ኣማልኽቲ ወርቂ ገበረ። ሕጂ ድማ ሓጢኣቶም ይቕረ በለሎም፣ እንተ ዘይኮነስ ኣብቲ ዝጸሓፍካዮ መጽሓፍካ ሕኸኸኒ" በለ። እግዚኣብሔር እግዚኣብሔር ድማ ንሙሴ፣ "ነቲ ዝበደለኒ ኻብ መጽሓፈይ እሓኮ። ሕጂ ኸኣ ኪድ እሞ ነዚ ህዝቢ ናብቲ ዝበልኩኻ ምርሓዮ። እንሆ መልኣኸይ ቀቅድሜኻ ክኸይድ እዩ፣ መልኣኸይ ቀቅድሜኻ ክኸይድ እዩ። ኣነ ግና በቲ ንኣታቶም ዝበጽሓላ መዓልቲ ሓጢኣቶም ክቐጽዕ እየ" በሎ። እሞ እቲ ኣሮን ዝገበሮ ምራኽ ስለ ዝገበሩ፣ እግዚኣብሔር ነቶም ህዝቢ ቀዘፎም። እግዚኣብሔር ድማ ንሙሴ፣ "ንስኻን እዚ ኻብ ምድረ ግብጺ ዘደየብካዮ ህዝብን ካብዚ ኺዱ እሞ ናብታ ዘርእኻ ክህቦ እየ ኢለ ንኣብርሃምን ንይስሐቅን ንያዕቆብን ዝመሓልኩሎም ምድሪ ደይብ። ቀቅድሜኻ ድማ መልኣኽ ክሰድድ እየ እሞ ንከነዓናውያን፣ ንኣሞራውያንን ንሄታውያንን ንፈረዛውያንን ንሕዋውያንን ንየቡሳውያንን ክሰጎም እየ። ንሱ ናብታ ጸባን መዓርን እተውሕዝ ምድሪ ክኣትወካ እዩ። ንስኻ ተሪር ክሳድ ህዝቢ ኢኻ እሞ፣ ኣብ መገዲ ምእንቲ ከይጠፍኣካስ፣ ኣብ ማእከልካ ክድይብ እየ" በሎ። ምዕራፍ ሚክያስ ምዕራፍ 2 ካብ ቁጽሪ 3 ክሳብ 13። ስለዚ እግዚኣብሔር ከምዚ ይብል ኣሎ። ስለዚ እግዚኣብሔር ከምዚ ይብል ኣሎ፣ ክፉእ ዘመን እዩ እሞ፣ እንሆ ክሳድኩም ዘይተልዕሉሉ፣ ተዓቢኹም ከኣ ዘይትኸዱሉ ሕሰም እዚ ወለዶ እዚ ክምህዘሉ እየ። በታ መዓልቲ እቲኣ ብዛዕባኹም ከምዚ ኢሎም ክምስሉን ቁዝማ ክቑዝሙን እዮም። ብጥራዝ ተበዝበዝና፣ ነቲ ግደ ህዝበይ ለወጦ፣ ከመይ ኢሉኸ ኣሓድገኒ? ነቲ ግርሁናስ ንዓለመኛታት ዓደሎ። ስለዚ ኣብ ማሕበር እግዚኣብሔር ነቲ ገመድ መለክዒ ብዕጭ ዘውድቕ የብሉን። ነቶም ዝንበዩ ኣይትነበዩ ይብልዎም። ነዚኣቶም እንተ ዘይተነበዩሎም ከኣ ነውሪ ኣይክርሕቕን እዩ። ኣታ ቤት ያዕቆብ እትበሃል፣ መንፈስ እግዚኣብሔር ሓጺር እዩ፣ ግብሩ እዚ ድዩ? ነቲ ብቕንዕና ዝኸይድሲ ቃላተይ ሰናይ ኣይኮነን። ህዝበይ ግና ናብ ቁሩብ ግዜ ጀሚሩ ከም ጸላኢ ተላዕለ። ነቶም ጸረ ውግእ ዝኾኑ ሃዲኦም ዝሓልፉስ ባርኖሶም ካብ ልዕሊ ቀሚሶም ትገፎ። ነንስቲ ህዝበይ ካብ ኣባይቲ ደሴታትአን ትሰጉወን፣ ካብ ደቀን ክብረተን ንሓዋሩ ትወስዱ። ብሰሪ እቲ ሕሱም ጥፍኣት ዘጥፍእ ርኽሰት፣ እዚ ስፍራ ዕረፍትኹም ኣይኮነን እሞ፣ ተንስኡ ኪዱ። ኣነ ብዛዕባ ወይንን ብርቱዕ መስተን እንበየልካ ኢሉ ደድሕሪኡ ንፋስ ዝስዕብ ሓሶት ዝዛረብን እንተሎ፣ ንሱ ህዝቢ እዚ ነቢይ ይኸውን። ኦ ያዕቆብ፣ ኣነ ክእክበካ፣ ኩለንትናኻ ክእክብ፣ ነቲ ተረፍ እስራኤል ብርግጽ ክእክቦ እየ። ከምተን ኣባጊዕ ቦጽራ ኣብ መጓሰአን ከም ዘላ መጓሰ ብሓባር ክምህጽኦ እየ። ካብ ብዝሒ ሰብ ዝተላዕለ ብርቱዕ ወኻዕካዕ ክኸውን እዩ። እቲ ጠሓሲ ኣብ ቅድሚኦም ይርከብ። ንሳቶም ይጥሕሱ፣ ናብታ ደገ ኸኣ ይሓልፉ፣ ብኣኣ ይወጹ። ንጉሶም ቀቅድሚኦም ይሓልፍ፣ እግዚኣብሔር ከኣ ኣብ ርእሶም ይኸውን። ቃለ ህይወት ይስመዐና። ጥበብ ናይ ገዛእ ርእሳ ውዳሴ ክትገብር፣ ኣብ ማእከል ህዝቢ ድማ ክብሪ ክትርኢ እያ። እወ፣ ኣብ ቅድሚ እቲ ኣዝዩ ልዑል ዝኾነ ኣምላኽ ኣብ ጉባኤ ክትዛረብ እያ። ኣብ ቅድሚ መላእኽቱ ኸኣ ክብራ ክትገልጽ እያ እሞ፣ እንሆ፣ ጽን ኢልኩም ስምዑ። ካብ ኣፍቲ ኣዝዩ ልዑል ዝኾነ ኣምላኽ ዝወጻእኩ ቃል እዩ። ቃል እዩ። ኣበይ ኢኸ? ኦኬ፣ ቃል እዩ። ንምድሪ ድማ ከም ግመ ኮይኑ ከንድድክዎ፣ ቤተይ ኣብ ልዑል ሰማይ፣ ዝፋነይ ድማ ኣብ ልዕሊ ዓምዲ ደበና ገበርኩ። በይነይ ንሰማይ ዘርክዋ፣ ብመዓሙቕ ውቅያኖስ ድማ ሓለፍኩ። ባሕሪ ምስ ማዕበላቱ፣ ምድሪ ብምልእታ ህዝቢ ብምሉእ፣ ከምኡ እውን ንመንግስትታት ኩሉ ናተይ እዩ። ዘዕርፈሉ ቦታ ንምርካብ ካብ ኩሉ እዚ ቦታታት እዚ ደለኹ። ኣበየናይ ክፍሊ ዓለም ቤት ክገብር ከም ዘሎኒ ሃሰስ በልኩ። ብድሕሪ እዚ እቲ ንኹሉ ዝፈጠረ ትእዛዝ ሃበኒ። እወ፣ እቲ ዝወለደኒ ገዛይ ዝሰርሓሉ ቦታ ወሰነለይ። ምቕማጥኪ ምስ ደቂ ያዕቆብ ይኹን፣ ርስትኺ ድማ ምስ ደቂ እስራኤል ይኹን በለኒ። ቅድሚ ምጅማር፣ ርስትኺ ድማ ምስ ደቂ እስራኤል ይኹን በለኒ። ቅድሚ ምጅማር ዘበናት ካብ ዘለኣለም ወለደኒ። ሕጂ ኸኣ መንበር ኣይከቋርጽን እየ፣ ንዘለኣለም ክነብር እየ። ኣብ ቅዱስ ድኳኑ ከገልግሎ ነበርኩ። ስለዚ እውን ኣብ እምባ ጽዮን እነብር ነበርኩ። ንሱ ኸኣ ኣብቲ ፍቕርቲ ከተማ ቦታ ዕርፍቲ ሃበኒ። ኢየሩሳሌም ከኣ ግዝኣተይ ነበረት። ቃለ ህይወት ይስምዓልና። እምቃለ አረጋዊ መንፈሳዊ ድርሳን 34። ወጹም ምስሌሁ ሶበ ይጸውም ወአመ ይዌልጦ ለማይ ወይረስዮ ወይነ ሀሉ ሶቤሃ እንዘ ትመልኦሙ ለመሳብክት ማየ። ወአመ ይነብር ውስተ ዐዘቅት ምስለ ሰራዊት አጽምእ ትምህርተ ገብር መንፈሳዊ ወሰጊደ ፍጹመ ዘመንፈስ ዘኪያሁ የኀሥሥ አብ። ወአመ ያንሥኦሙ ለምዉታን አእምር ከመ ለሊሁ ውእቱ ትንሣኤ ሙታን። ወሶበ ይባርክ ዲበ ኅብስት ፁር አስፈ ሬዳተ ወመዝርኢከ ወሀብ ለጉቡኣን ወአመ የሐውር ገዳመ ሑር ምስሌሁ ወአስተፋንዎ ወአመ ይነውም ዲበ ሐመር አንቅሆ ለሊከ ወውስተ ጉባኤሁ ሀሉ ምስሌሁ ወውስተ ፍንዋት ሀሉ ምስሌሁ ኀበ ገዳም ሀሉ ምስሌሁ ወውስተ ሐመር ሀሉ ምስሌሁ ኀበ ደብረ ዘይት ሀሉ ምስሌሁ ውስተ ምኵራብ አጽንዕ ትምህርታቲሁ ሀሉ ውስተ መቃብር ምስለ አልዓዛር ከመ ያንሥእ ወትፃእ ምስሌሁ እምውሳጤ ጽልመት ዘእምበድ አርሕስ እገሪሁ በአናብዒከ ከመ ማርያም ወመዝምዝ በሥዕርተ ርእስከ ከመ ትስማዕ እምቃሉ ኅድገተ ኃጣውኢከ ርፍቅ በእንግድዓሁ በጊዜ ድራር ወሶበ ይፈትት ኅብስተ ወተመጠው እምእዴሁ ወአመ የሐጽብ እግረ አርዳኢሁ ቅረብ ኀበ ምሕጻብ ከመ የሐጽበከ እምኃጣውኢከ። መልእክት ሣልሲት ኀበ አሐዱ ዘኮነ ያፈቅሮ። ወእምዝ ገነየ ለሰይጣን ወአኀዘ ይፅርፍ ለአረጋዊ ላዕሌሁ ወይቤ አንሰ እትፌሣሕ ፈድፋደ ሶበ ታሐምየኒ ወትጼእልየኒ እኌልቆ አነ ከመ ዘበቍዔት አላ አንተሰ ትብለኒ ሶበ እጼእሎ ለምንት ይትዔገሠኒ። ስማዕ ይእዜ ዘእነግረከ ይቤ እግዚእነ ብየ ጥምቀት ዘእጠመቅ ወሀለወኒ እፈጽማ ዘውእቱ አንሰ ድልው ለሞት ወእጸንሕ መቃብረ ወባሕቱ አኮ መፍትው ለይሁዳ ፍቁሩ ከመ ያግብኦ። ሃይማኖተ ኣበው። ካብ ኣንጾኪያ ሊቀ ጳጳሳት ንጹሕ ኣቦ ኣባ ዮሐንስ ናብቲ ናይ ኣንጾኪያ ሊቀ ጳጳስ ንጹሕ ኣቦ ኣባ ዮሐንስ ናብቲ ናይ እስክንድርያ ግብጽን ምዕራብን ሊቀ ጳጳሳት ዝኾነ ንጹሕ ኣቦ ኣባ ሚናስ ካብ ዝተላእከ መልእክቲ፣ ብባህሪ ሓደ ዝኾነ ሰለስተ ኣካላት ብኣብን ወልድን መንፈስ ቅዱስን ንኣምን። እዞም ሰለስተ ኣካላት ብመለኮት፣ ብሓይሊ፣ ብስልጣን ሓደ ክኾኑ ከለዉ፣ ብገጻት ግና ፍሉያት እዮም። ብሓቂ። ከምኡውን ንሕናስ ብዛዕባ እቲ እግዚኣብሔር ቃል ሰብ ምዃኑ ብዘይ ምልዋጥን ብዘይ ምንዋጽን ብዘይ ምፍልላይን ሓደ ኣካል ሓደ ባህሪ እዩ እምበር ብምባል ንኣምን። ከመይ ክርስቶስ ንእግዚኣብሔር ኣብ ሓይሉ ንዘሎ ኩሉ መዝገብ ሃይማኖትን ፍልጠትን ኣብኡ ዝርከብ ጥበቡ እዩ። ንሱ ነቲ ጉድለትና ክመልእ ካብቲ ወዲቕና ኣብ ጥፍኣት በጺሕና ዝነበርና። በጺሕና ዝነበርናላ ፍርዲ ንኸድሕነና ንዓና ክመስል ፈተወ። እግዚኣብሔር ቃል ሰብ ምዃኑ ብዘይ ምውልዋልን ብዘይ ምጥርጣርን ንእመን እምበር ነቲ ልዕሊ ሰብኣዊ ሓሳብ ዝኾነ ኣይንምርምርን። ምእንታና ሰብ ዝኾነ ቃል ሓደ ኣካል ሓደ ባህሪ ከም ዝኾነ ኣይንኽሓድ። ከምኡውን ንዘረባ ናይቲ ስጋ ክርስቶስ ምትሓት እዩ ዝበለ ፈሪሳዊ ዮልያኖስ ኣይንቕበልን ኢና። ከመይ ንሱ እዚ ናይ ክርስቶስ ስጋ ፍጡር ኣይኮነን፣ ዘይሓምም እዩ፣ ዘይመውትን እዩ በለ። እዚ ስጋ ጎይታናን ኢየሱስ ክርስቶስ ምትሓት እዩ ዝብል ዘረባ ምስ ዘረባ ናይ ምንፋቕ ማኒ ሓደ እዩ። ንሱስ ንስጋ ክርስቶስ ከኽብር ክብል ነታ እተድሕን ናይ ክርስቶስ ሕማም። ሕማም። ናይ ክርስቶስ ሕማም ብፍጹም ናብ ምኻድ ኣብጽሐ። ከምኡውን ስጋ ብስልጣን እግዚኣብሔር ከም ምድሪ ዝተፈጥረ እዩ። ካብ መሬት ፈጢሩ ነባቢትን ለባዊትን ነፍሲ ኣሕደረሉ። ንሱ ኸኣ ብባህሪኡ ኣይሓምምን ኣይመውትን እዩ በለ። ንሕና ግና እግዚኣብሔር ቃል ብስግኡ ይሓምም፣ ብመለኮቱ ግና ሕማም ሞት የብሉን ንብል። እቲ ሕማም ኮነ ሞት ምንም ዘይቀርቦ ንሱ ብባህርየ መለኮቱ ከመይ ኢሉ ክሓምም ክመውት ይኽእል? እንተኾነ ግና ኩሎም ሃዋርያት፣ ዓበይቲ ወንጌላውያን፣ መምህራነ ምስጢራት ቅድስት ቤተ ክርስቲያን ኩሎም ንሱ ጠመየ፣ ጸምአ፣ ብልቡ ሓዘነ፣ ተከዘ፣ መንገዲ ብምኻድ ደኸመ፣ ደቀሰ፣ ብጽፍዒት ምውቃዕ እውን ጥፍጣፍ ርኹሳን ኣይሁድ ምቕባል ተዓገሰ። ብድሕርዚ ምእንታና ኣብ መስቀል ተሰቒሉ ንሞት በጽሐ። ጎድኑ ብኲናት ተወግአ፣ ሓጢኣት ኣይገበረን፣ ኣብ ኣፉ ሓሶት ኣይተረኽበን ብምባል ገሊጾም መሃሩ። ናይዞም መማህራንን ኣቦታትናን በረኸቶም ምስ ኩላትና ይኹን። ኣሜን። ኣሜን። ቃለ ሕይወት የስምዓልና። ምንተኑ አሴየኪ ዕሴተ በእንተ ኩሉ ዘገበርኪ ሊተ። ማርያም ሰናይ ዘታፈቅሪ ምሕረተ ሶበሰ ትትዐቀቢ ዘዚአየ ኃጢአተ እምኔሃ አዕየብኩ አሐተ ሰዓተ። በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ። ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ወኮነ በአሐቲ ዕለት እንዘ የዐውድ ካህን ወየዐጥን ቤተ ክርስቲያን በጽሐ ኀበ ሥዕለ እግዝእትነ ማርያም ዘምስለ ፍቁር ወልዳ ወቀጸቦ መልአከ እግዚአብሔር ወይቤሎ ዕጥን ሥዕለ እግዝእትነ ቅድስት ድንግል ክልኤ ማርያም ወላዲተ አምላክ ወሀባ ሰላም ወኢትጓጎእ። ወገብረ ከማሁ ወገሰሰ ዐምደ በእዴሁ እንዘ ይእምሃ ለሥዕለ እግዝእትነ ቅድስት ድንግል ክልኤ ማርያም ወላዲተ አምላክ ወአሰረ እዴሁ ለውእቱ ካህን ሀለወት እስከ ዮም ውስተ ውእቱ ዐምድ ዘሥዕለ እግዝእትነ ቅድስት ድንግል ክልኤ ማርያም ወላዲተ አምላክ። ወፈጺሞ አባ ብንያሚን ቅዳሴ ቤተ ክርስቲያን ገብረ በዓለ ኤጲፋንያ ወአንቅዐ ሎሙ እግዚአብሔር ማየ ወሰመይዎ ዮርዳኖስ ወተጠምቀ ሊቀ ጳጳሳት ወኮኑ ጉባኤ። ወፈጺሞ ኩሉ ሥርዓተ ተመይጠ ኀበ እለእስክንድርያ ወለአከ ኀበ ንጉሥ ወዜነውዎ ኩሎ ዘኮነ። ተፈሥሐ ዐቢየ ፍሥሐ ንጉሥኒ ወሰብአ መንግሥቱ። ወሰምዐት ኢላርያ ወለተ ዘይኑን ንጉሥ ጐየት እምአቡሃ ወበጽሐት ኀበ ደብረ አስቄጥስ ወመንኮሰት በህየ። ወአዘዘ ንጉሥ መኳንንተ ግብጽ ከመ የሀቡ ግብረ ለገዳመ አስቄጥስ ለመፍቅደ መነኮሳት ወለአብያተ መነኮሳት። ወፈጺሞ ዘንተ ተዝካረ ሠናይ አዕረፈ በሰላም ወቦአ ውስተ መንግሥተ ሰማያት በጸሎታ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ሃሌሉያ በብዝኀ ኂሩትኪ ማርያም አድኅንነ በተአምርኪ ናዛዚትነ እምኀዘን በመዋዕልኪ ተጸውረ ኩልኤ መዋዕለ ሕፃን። ኦ ማርያም ተስፋ ለክቡፃን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዞትነ ንዒ ውስተ ዝ መካን ወላዲተ አምላክ ማርያም እንበለ ሰብሳብ ወሩካቤ በይነ ዘአቅረብኩ ለኪ ንስቲተ ቃለ ይባቤ ፈትተ እሞ በረከተ አቡኪ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ኅብስተ ከፈትት ኢሳይያስ ይቤ። ስብሐት ለኪ ማርያም በኍልቈ መላእክት ዘአርያም። ስብሐት ለኪ ማርያም በኍልቈ ጻድቃን ዘገዳም። ስብሐት ለኪ ማርያም በኍልቈ ርዶቱ ለዝናም። ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኩሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ። ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ኣማልድልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ህብስተ ጽዋዕ ጥዑመ ስም ለዘይጸውዖ፣ ኢየሱስ ክርስቶስ ህብስተ ህይወት ለዘይበልዖ፣ ኢየሱስ ክርስቶስ ጽዋዕ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኦ፣ ለጸባኢነ ይስምዖ ዋልታሁ ነሲኦ። ኢየሱስ ክርስቶስ ዘአጽልእቲሁ ምስሌሁ፣ መስቀለ ሞቱ ቅድሜሁ፣ ዐዘቅተ ወይነ ገቦሁ፣ ቁርባነ አምልኮ ሥጋሁ፣ ያብአነ ቤተ ምርዓሁ ውስተ ደብተራሁ፣ አመ ይትጋብኡ ለምሳሕ ሰርገዋ ሐራሁ። ለጽባሕ ሥጋከ ንሴስዮ ወለነቅዐ ደምከ ንረውዮ፣ ኢየሱስ ክርስቶስ በግዕ ዘቀራንዮ። ለላህይከ ንትመነይ ከመ ንርአዮ፣ ውስተ ስያሐ ሱራፊ ለስእለተ ንደዮ፣ ሞትከ አምላካዊ ለቁስልና ጠዮ። ለጽባሕ ሥጋከ ንጸግቦ ወለነቅዐ ደምከ ንሰርቦ፣ ኢየሱስ ክርስቶስ ርጉዘ ገቦ። ኣይሁዳዊ ከሓዲ አሚነ ሥላሴ ዘአልቦ፣ ኢተወልደ እማርያም ዘይቤለከ እመቦ፣ አህጉራተ ዓለም ለይሁድ ከመ ከልብ ርሂቦ። ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። እምድኅረ ዝንቱ ሖሩ ጴጥሮስ ወዮሐንስ ወረከብዎ ለውእቱ ብእሲ ዘአመሮሙ እግዚእነ ኢየሱስ ክርስቶስ ወነገርዎሙ ኵሎ ዘይቤሎሙ ወውእቱሂ አርአዮሙ ጽርሐ ወአስተዳለዉ ውስቴታ ኵሎ ዘይትፈቀድ ለበዓል። ወአይሁድሰ ወሀቡ ሕልያነ ለብዙኃን ሕዝብ እምሐራ ወይቤልዎሙ ለእመ ርኢክምዎ ለወልደ ማርያም በበዓል ንግሩነ ዜናሁ እስመ ካህናት ወሊቃውንት ተጋብኡ ወተማከሩ ከመ ይቅትልዎ። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም። አመ ትመጽእ ለኰንኖ ምስለ ደመ ገቦ አእጋር፣ አማሕፀንኩ ነፍስየ ውስተ እዴከ ክቡር፣ ኢየሱስ ክርስቶስ እግዚአ ሰማያት ወምድር፣ ይትዋቀሱ በእንቲአየ ተኰርዖትከ በበትር ወተሠይጦትከ ከመ ገለዳት ብርዑር። ሃሌሉያ። በሣህለ ምሕረትከ ኢየሱስ አድኅነነ እምተሀጕሎ ሥጋ ወነፍስ። ስብሐት ለከ ኢየሱስ በአፈ ኵሉ ውዱስ፣ ስብሐት ለከ ኢየሱስ ለዕሩቃን ልብስ፣ ስብሐት ለከ ኢየሱስ ቀዳሴ ሥጋ ወነፍስ፣ ስብሐት ለከ ኢየሱስ ዘኢትሰዓር ንጉሥ፣ ስብሐት ለከ ኢየሱስ ቃለ አብ ቅዱስ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና፣ ንጹህ ኢኻ እሞ ኣንጽሃና፣ ጾምና፣ ጸሎትና፣ ስግዳንና ተቐበለልና። ከምዚ በዚ ዕለት እዚ እግሪ ሃዋርያት ዝሓጸብካ፣ ብልቢ ኩልና ሓጺብካ ድማ መወዳእታና ጸብቐልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ደገልና ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወይንዋ ለነፍሰ ጻድቅ ወይኴንን ደመ ንጹሃ። ወኮነኒ እግዚኣብሔር ጸወንየ። ለነፍሰ ጻድቅ ወይኴንን ደመ ንጹሃ። ወኮነኒ እግዚኣብሔር ጸወንየ። ወይንዋ ለነፍሰ ጻድቅ ወይኴንን ደመ ንጹሃ። ወኮነኒ እግዚኣብሔር ጸወንየ። ወይንዋ ለነፍሰ ጻድቅ ወይኴንን ደመ ንጹሃ። ወኮነኒ እግዚኣብሔር ጸወንየ። ወይንዋ ለነፍሰ ጻድቅ ወይኴንን ደመ ንጹሃ። ወኮነኒ እግዚኣብሔር ጸወንየ። ቁሙ አጽምኡ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። ማቴዎስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእየ ወአምላክየ። ኩሎ ኩሎ ግዜ፣ ኩሉ ግዜ መሓረና፣ ኩሉ ግዜ ይቕረ በለልና፣ ከም ቃልካ ኣንብረና፣ መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ጾምና፣ ጸሎትና፣ ሱባኤና ተቐበለልና፣ ስግደትና ኩሉ ድማ እስኻ ትሪኦ፣ እስኻ ትቕበሎ ግበረልና። ብርሃነ ትንሳኤኻ ብደሓና ሰላም ኣብጽሓና፣ ኣብ ሰማያት ትነብር ኣቦና። ስምካ ይትቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና ዝበደሉና በደሎም ከም ዝሓደግናሎም በደልና ካብ ክፉእ ኣድሕነና እምበር ኣብ ፈተና ካብ ክፉእ ኣድሕነና እምበር ኣብ ፈተና መንግስትን ሓይልን ክብርን ንዘለኣለም ናትካ እዩ። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነአብ ወንጌለ መንግስት፣ መንግስቶ ወጽድቆ ዘአውፈየነ አውፈይኩከ። መንግስተ ሰማያት ቀሪባ ኣላ እሞ ተነስሑ። ኣውሎጂክሪዮስ ኦ ጎይታ፣ ካብ ወንጌል ማቴዎስ ወዲ መዝሙርን ሃዋርያን ዝንገር ቃል ባርኽ። ንክብረ መንግስቱን ዘለኣለም ኣለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 26 ካብ ቁጽሪ 17 ክሳብ 19። በታ ቀዳመይቲ መዓልቲ በዓል ቅጫ እቶም ደቀ መዛሙርቲ ናብ ኢየሱስ መጺኦም፣ ገንሸል ፋስጋ ክትበልዕሲ ኣበይ ከነዳልወልካ ትደሊ? በልዎ። ንሱ ድማ በለ፣ ናብ ከተማ ናብ እከለ ኺዱ እሞ፣ ግዜይ ቀረበት፣ ምስ ደቀ መዛሙርተይ ከኣ ፋሲካ ኣባኻ ከፋስግ ይብል ኣሎ መምህር በልዎ። እቶም ደቀ መዛሙርቲ ድማ ኢየሱስ ከም ዝኣዘዞም ገበሩ። ገንሸል ፋሲካ እውን ኣዳለዉ። ሰማይ ምድርን ክሓልፍ፣ ቃለይ ግን ኣይክሓልፍን እዩ በለ ጎይታ ንደቀ መዛሙርቱ። ድሕረ ወንጌል በ3 ሰዓት ዘሐሙስ ዘየኀብር ምስለ ትንቢት። ወሶበ ኮነ ጽባሐ ወይቤሎሙ ሙሴ ለሕዝብ እስመ አንትሙ አበስክሙ አበሳ ዐቢየ ወይእዜኒ አነ አዐርግ ኀበ እግዚአብሔር ለእመ ያስተስሪ ለክሙ ኃጢአተክሙ። ወገብአ ሙሴ ኀበ እግዚአብሔር ወአስተብቍዐ ወይቤ እግዚኦ እግዚእየ ናሁ አበሰ ዝንቱ ሕዝብ ኃጢአተ ዐቢየ ወገብሩ ሎሙ አምላከ እምወርቅ። ወይእዜኒ እስእለከ ከመ ትስረይ ሎሙ ኃጢአቶሙ ወእለ እመ ኢትሰሪ ሎሙ ደምስስ ስምየ እመጽሐፍ ዘጸሐፍከኒ። ወይቤሎ እግዚአብሔር ለሙሴ ቅድሜየ ሎቱ እደመስሶ እምነ መጽሐፍየ። ወይእዜኒ ተሰወጥ ምስለ ዝንቱ ሕዝብ ኀበ ዘእብለከ ናሁ መልአክየ የሐውር ቅድሜከ ወበዕለተ ሐውጾትየ እኴንኖሙ በእንተ ኃጢአቶሙ። ወዘበጦሙ እግዚአብሔር ለሕዝብ በእንተ ዘአምለኩ ላህመ ዘገብረ ሎሙ ኣሮን። ወይቤሎሙ እግዚአብሔር ለሙሴ ሑር እምዝየ አንተ ወሕዝብከ ዘአውጻእኮ እምድረ ግብጽ ኀበ ምድር ዘመሐልኩ ለአብርሃም ወለይስሐቅ ወለያዕቆብ ከመ አሀባሃ ለዘርኦሙ። ወናሁ እፌኑ መልአክየ ቅድሜከ ኀበ ምድር እንተ ተሐውዝ ሐሊበ ወመዓረ። ርእዩ አኀዊየ ኀበ ፍቅረ ዝንቱ ዐቢይ ነቢይ ወአስተብቍዖቱ ኀበ እግዚኡ በእንተ መድኃኒተ ሕዝቡ ወኮነ አምሳለ ዛቲ ግብር ዘሀለወት ትኩን። እስመ እግዚእነ ኢየሱስ ክርስቶስ ሶበ ፈቀደ ነጺሐ ሕዝቡ በደም ሐመ አፍአ ሀገር ወንንጻሕኬ ንሕነኒ ካዕበ ኀቤሁ አፍአ እምትዕይንት ጸዊረነ ጽዕለቶ። እስመ አልብነ ሀገር ዝየ ዘትነብር ወባሕቱ ንሴፎ መንግሥት ዘሀለወት ትምጻእ ወላዕለ እዴሁ ነዐርግ መሥዋዕተ ኵሎ ጊዜ ኀበ እግዚአብሔር እንተ ይእቲ ፍሬሃ አረፋቲነ ዘተአኵት ለስሙ ወንስአሎ ድኂነ እምአበሳቲነ ወዳኅፃቲነ። ክርስቶስ መድኃኒነ መጽአ ወሐመ ወበሕማማቲሁ አድኀነነ። ምእንቲ ጽንዓት እዛ ቤተ ክርስቲያን እዚኣን፣ ምእንቲ ኩለን ብስም ቅዱሳን ኣቦታትና እተሰምያ ኣብያተ ክርስቲያንን፣ ምእንቲ ገዳማትን ኣብ ውሽጠን ዝነብሩ ኣረገውትን፣ ምእንቲ ሓለዋ ሙሉእ ዓለምን እግዚኣብሔር ካብ ኩሉ ክፉእ ክሕልዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ኣብዛ ቦታ እዚኣ ዘለዉ ብኩሉ ሕማም ብስጋን ብነፍስን ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን፣ ምእንቲ እቶም ኣብ ኩሉ ቦታ ዘለዉ ሕሙማትን እግዚኣብሔር ንዓናን ንዓታቶምን ሰናይ ነገር ገብረልናን ብህይወትን ብጥዕናን ክሕልወልና ሓጢኣትና ክሓድገልና ጸልዩ። እግዚኦ። ምእንቲ ብምድረ በዳን ብባሕርን ብኣየርን ብኣፍላጋትን ብቐላያትን ብኹሉ ካልእ መገዲ እውን ዝጓዓዙ ኣቦታትናን ኣዴታትናን ኣሕዋትናን ኣሓትናን እግዚኣብሔር ብቕኑዕ መገዲ ክመርሖምን ብሓጎስን ፍስሃን ናብ ዓዶም ከእትዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ምእንቲ ፍረ ግሩም፣ ፍረ ኣእዋምን ወይንታትን፣ ምእንቲ እቲ ኣብ ኩሉ ዓለም ዘሎ ፍረ ዝፈሪ እጽዋትን እግዚኣብሔር ክባርኾን ከብዝሖን ብዘይ ገለ ጥፍኣት ከፍርዮን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ክርስቶስ ኣምላኽና ምሕረትን ፍቕርን ክህበና ንልቢ ገዛእትን ደያኑን ኩሉ ሳዕ ብሰናይ ነገር ከራሕርሓልና ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ምእንቲ መፍቀር እግዚኣብሔር መራሕ ሃገርን መሳፍንቱን መኳንንቱን ሰራዊቱን እግዚኣብሔር ብሰላም ሓልዩ ከንብሮምን ንቤተ ክርስቲያን ሰናይ ነገር ክሕስቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ምእንቲ እቶም ብቕንዕቲ ሃይማኖት ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ካብቶም ቀዳሞት ኣቦታትና ሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስቲ፣ ዲያቆናትን መነኮሳትን ኣሕዋትና ህዝባውያንን ካብ ማሕበር ክርስቲያን ዝዓረፉ ኩሎም እግዚኣብሔር ንነፍሶም ከዕርፍን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ምእንቲ ሓደስቲ ኣመንቲ ክርስትና ህዝብና እግዚኣብሔር ክባርኾን ክሳዕ መወዳእታ እስትንፋስ ብቕንዕቲ ሃይማኖት ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ምእንቲ ሰላም ሓንቲ ቅድስቲ ብጉባኤ ሃዋርያት ዝቖመት ቤተ ክርስቲያን፣ ምእንቲ ምድሓን ህዝብን ምእንቲ ሓለዋ ኩሉ ቦታን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። እግዚኣብሔር ንብፁዕ ንቅዱስ ኣቦና ከዕርፍን ምእንቲ ህይወቶምን ንብረቶምን ንብፁዕ ኣቦና ኣባ መቃርዮስ ብህይወት ሓልዩ ነዊሕ ዘመን ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ምእንቲ እዛ ማሕበርናን ኩሉ ቅኑዕ እምነት ዘለዎም ማሕበር ህዝበ ክርስቲያንን እግዚኣብሔር ክሕልዎምን ብሰላም ከፈጽሞምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ምእንቲ እቶም ካብ ሰብን ካብ እንስሳን ናብ ቅድስት ቤተ ክርስቲያን መባእ ዘቕርቡ እግዚኣብሔር ክባርኾምን ከጽንዖምን ክረድኦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ምእንቲ ኩሎም እቶም ንቤተ ክርስቲያን ሰናይ ነገር ዝሓስቡ ሰባትን ምእንቲ እቶም ኣብ ኩሉ ቦታ ንቕኑዕ ነገር ዝደኽሙን ቅኑዕ ሃይማኖት ዘለዎምን እግዚኣብሔር ክባርኾምን ዓስቦም ክህቦምን ምሕረቱ ኣብኣቶም ክገብርን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ምእንቲ እቶም ቁርባንን ዕጣንን ዘይትን ዝንበቡ መጻሕፍትን ኣቑሑ ቤተ መቕደስን ዝህቡ እግዚኣብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎም ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ተሣሃለነ። ምእንቲ እቶም ዓበይቲ ኣቦታትን ሊቃውንቲ ቤተ ክርስቲያንን ዘክሩና ዝበሉናን ክንዝክሮም ዝኣዘዙናን ነፍሲ ወከፍ በብስሞም እግዚኣብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበ ስልጣንን ፍቕሪ ክህቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ምእንቲ ድኻታትን መሳኪንን መበለታትን ዘኽታማትን ጭኑቓትን ስኡናት ሰባትን ዘርኡ ዝዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚኣብሔር ክምሕሮም ይቕረ ክብለሎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ምእንቲ እቶም ኣብ ቤት ማእሰርቲ ዝሰቓዩን ዝጭነቑን ዓዶም ሓዲጎም ዝተሰዱን ኣብ ምርኮ ዘለዉን ማእሰርቲ ሰይጣን ዝተኣስሩን እግዚኣብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ተሣሃለነ። ምእንቲ ኩሎም እቶም ንነፍሶም ምሕረት ምእንቲ ክረኽቡ ኣብዛ ቅድስት ቤተ ክርስቲያን እዚኣ እተኣከቡ ሰባት ቀልጢፎም ምሕረት እግዚኣብሔር ኣምላኽና ክረኽቡን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ምእንቲ ኩሎም ዘክሩና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚኣብሔር ብሰናይ ነገር ክዝክሮምን ክምሕሮምን ሓጢኣትና ይቕረ ክብለልናን ጸልዩ። እግዚኦ። ምእንቲ እዛ ሰሙን እዚኣ እግዚኣብሔር ከፈጽመና፣ ፈተና ጸላኢ ከርሕቐልናን ነፍሳትና ከድሕንን ምሕረት ክህበናን ሓጢኣትና ክሰርየልናን ጸልዩ። እግዚኦ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልማኖናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልማኖናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ተሣሃለነ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልማኖናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልማኖናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘመጽአ ወሃበነ በጊዓነ በሕማማቲሁ ቤዘወነ ንሰብሖ ወናልዕል ስሞ ኅቡረ። እስመ ውእቱ ገብረ መድኃኒተ በበሣህሉ። ኪርያላይሶን፣ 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 እብነ ዲናይ፣ ኪርያላይሶን፣ ኪርያላይሶን፣ እብነ ዲናይ፣ ኪርያላይሶን፣ ኪርያላይሶን፣ ታኦስናይ፣ ኪርያላይሶን፣ ኪርያላይሶን፣ ታኦስናይ፣ ኪርያላይሶን፣ ኪርያላይሶን፣ ማስያስናይ፣ ኪርያላይሶን፣ ኪርያላይሶን፣ ማስያስናይ፣ ኪርያላይሶን፣ ኪርያላይሶን፣ ኢየሱስናይ፣ ኪርያላይሶን፣ ኪርያላይሶን፣ ኢየሱስናይ፣ ኪርያላይሶን፣ ኪርያላይሶን፣ ክርስቶስናይ፣ ኪርያላይሶን፣ ኪርያላይሶን፣ ክርስቶስናይ፣ ኪርያላይሶን፣ ኪርያላይሶን፣ ኣማኑኤልናይ፣ ኪርያላይሶን፣ ኪርያላይሶን፣ ኣማኑኤልናይ፣ ኪርያላይሶን፣ ኪርያላይሶን፣ ትስቡጣናይ፣ ኪርያላይሶን፣ ኪርያላይሶን፣ ትስቡጣስናይ፣ ኪርያላይሶን፣ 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 እሞዲናየ፣ ኪርያላይሶን፣ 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 እብኖዲናየ፣ ኪርያላይሶን፣ ኪርያላይሶን፣ ታኦስናየ፣ ኪርያላይሶን፣ ኪርያላይሶን፣ ታኦስናየ፣ ኪርያላይሶን፣ ኪርያላይሶን፣ ማስያስናየ፣ ኪርያላይሶን፣ ኪርያላይሶን፣ ማስያስናየ፣ ኪርያላይሶን፣ ኪርያላይሶን፣ ኢየሱስናየ፣ ኪርያላይሶን፣ ኪርያላይሶን፣ ኢየሱስናየ፣ ኪርያላይሶን፣ ኪርያላይሶን፣ ክርስቶስናየ፣ ኪርያላይሶን፣ ኪርያላይሶን፣ ክርስቶስናየ፣ ኪርያላይሶን፣ ኪርያላይሶን፣ ኣማኑኤልናየ፣ ኪርያላይሶን፣ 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 ኣማኑኤልናየ፣ ኪርያላይሶን፣ ኪርያላይሶን፣ ትስቡጣስናየ፣ ኪርያላይሶን፣ ኪርያላይሶን፣ ትስቡጣስናየ፣ ኪርያላይሶን፣ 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 እብኖዲናየ፣ ኪርያላይሶን፣ ኪርያላይሶን፣ ታኦስናየ፣ ኪርያላይሶን፣ በጊዜ 3 ሰዓት ቅድመ ጲላጦስ ዘቆማ ኢየሱስ ጸቢብ ወንጉሠ ፌማ ዘኣድከምከ ኃይለ መስቴማ ስብሐት ለከ። ይለብሱ ልብሰከ ወክዳነከ ጻዕዳ እንተ ኣልበሱከ ከለሜዳ ኢየሱስ ንጉሠ ይሁዳ ስብሐት። ተፈጸመ ብከ ቃለ ዳዊት ንጉሥ ሶበ ተካፈሉ ብዕፃ ወፋርስ ልብሰከ ልብሰ ሞገስ ስብሐት ለከ። ማኅበራነ አይሁድ አሜሃ አዕጽምቲከ ኈለቁ ወዲበ ገጽከ ምራቀ ወረቁ ላዕሌከ እንዘ ይሳለቁ ስብሐት። እፎ መጦከ ዘባነከ ለጥብጣቤ መቅሠፍት መጽቅ ገጽከኒ ተወክፈ ኀፍረተ ምራቅ ዘአእሩግ ወዘደቂቅ ስብሐት ለከ። አዕርግ ለነ እግዚኦ በጊዜ 3 ሰዓት ዘናቄርብ ለከ መሥዋዕተ ስብሐት ከመ ሠርዑ ሐዋርያት ስብሐት። ኀበ ሐዋርያት ኀብሩ በጽርሐ ጽዮን እንግልጋ ዘፈኖከ ሎሙ መንፈሰ ጸጋ ፈኑ ለነ እንበለ ንትጋ የኅድገነ ምግባረ ዘሥጋ ስብሐት ለከ። ኀበ ሐዋርያት ኀብሩ በጽርሐ ጽዮን እንግልጋ ዘፈኖከ ሎሙ መንፈሰ ጸጋ ፈኑ ለነ እንበለ ንትጋ ያኅድገነ ምግባረ ዘሥጋ። ኀበ ሐዋርያት ኀብሩ በጽርሐ ጽዮን እንግልጋ ዘፈኖከ ሎሙ መንፈሰ ጸጋ ፈኑ ለነ እንበለ ንትጋ የኅድገነ ምግባረ ዘሥጋ ስብሐት ለከ። ስብሐት ለክሙ ሥሉስ ቅዱስ ጠበብተ ስድስቱ ዕለት አዳምሃ በሣልስ ሰዓት ዘፈጠርክሙ እንበለ ሞት ስብሐት። ድኅረ ተፈጥሮቱ ለሰብእ በኍልቈ ዕለታት 40 እለ ታብዕሉ ወታነድዩ ሰብአ መጽሐፍ ከመ አይድዓ ስብሐት ለክሙ። ሐዋርያተ ጽን ሥላሴ በጊዜ ሰዓት 3 በልሳን 72 ሥላሴክሙ ዘትከሥቱ ስብሐት። ለጸላኤ ብርሃን ሰብአ ከመ ዘእኩይ ምግባሩ እንዘ ትሬእዩ ወተአምሩ ሥላሴክሙ ዘትሜህሩ ስብሐት ለክሙ። ድኅረ ስብኮ ላህም አቀመ በደብረ ኮሬብ መካን ካህን አሮን ወምእመን ዘመሃርክምዎ ለአሮን ካህን መሃሩነ ሥላሴ ኄራን ስብሐት። ድኅረ ስብኮ ላህም አቀመ በደብረ ኮሬብ መካን ካህን አሮን ወምእመን ዘመሃርክምዎ ለአሮን ካህን መሃሩነ ሥላሴ ኄራን ስብሐት ድኅረ ስብኮ ላህም አቀመ በደብረ ኮሬብ መካን ካህን አሮን ወምእመን ዘመሃርክምዎ ለአሮን ካህን መሃሩነ ሥላሴ ኄራን ስብሐት ለክሙ። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ። በኣሐዱ ኣምላክ እግዚኣብሔር ኣብ ኣኃዜ ኵሉ ገባሬ ሰማያት ወምድር ዘያስተርኢ ወዘኢያስተርኢ። ወነአምን በአሐዱ እግዚእ ወልደ አብ ኢየሱስ ክርስቶስ ወልደ አብ ዋሕድ ዘህልው ምስሌሁ እምቅድመ ይትፈጠር ዓለም ብርሃን ዘእምብርሃን ኣምላክ ዘበኣምላክ ዘበኣማን ዘተወልደ ወአኮ ዘተገብረ ዘዕሩይ ምስለ አብ በመለኮቱ ዘቦቱ ኵሉ ኮነ ወዘእንበሌሁሰ ኣልቦ ዘኮነ ኢምንትኒ ዘበሰማይኒ ወዘበምድረኒ ዘበእንቲአነ ለሰብእ ወበእንተ መድኃኒትነ ወረደ እምሰማይ ወተሰገወ እመንፈስ ቅዱስ ወእማርያም ቅድስት ድንግል ኮነ ብእሴ ወተሰቅለ በመዋዕለ ጲላጦስ ጴንጤናዊ ሐመ። እንሆ ሓጢኣት ዓለም ዘርሕቕ ገንሸል ኣምላኽ ምእንታና መከራ መስቀል ዝጾረ ብኽቡር ደሙን ብመሕወይ መስቀሉን ካብ ኢድ ሰይጣን ኣናገፈና። ኣሜን። ካብ ባሮት ሓጢኣት ድማ ሓራ ኣውጽኣና። ኦ ጐይታ ድኻምናን ጸሎትናን ተቐበል። ኣሜን። ንሓይሊ ጸላኢና ኣብ ትሕቲ ኣእጋርና ቀጥቅጦ። ኣሜን። ነቲ ዝዋግኣና ናይ ክፍኣት መጻወድያኡ ብተኸልና። ኣሜን። ነዛ ሰሙን እዚኣ ብደሓንን ሰላምን ኣፈጽመና። ኣሜን። ቅድስቲ ብርሃን ትንሳኤኻ ብሓጎስን ፍስሃን ኣርእየና። ኣሜን። እዚ ብጸሎትን ምሕጽንታን ቅድስቲ ድንግል ማርያምን ብጸሎት ኩሎም ቅዱሳንን ቅዱሳን ሰማዕታትን ይፈጸመልና። ኣሜን። 12 ኣቡነ ዘበሰማያት፣ 41 ኪርያላይሶን ነብጽሕ። ሰላም ለኪ እንዘ ንሰግድ ንብለኪ ማርያም እምነ ናስተበቍዐኪ መዓርነ ወተማኅፀነ ብኪ። በእንተ ሐና እምኪ ወኢያቄም አቡኪ ማኅበረነ ዮም ድንግል ባርኪ። ጸሎተ እግዝእትነ ማርያም ድንግል ወላዲተ ኣምላክ። ተዐብዮ ነፍስየ ለእግዚአብሔር ወተሐሠይ መንፈስየ በአምላክየ ወመድኃኒየ እስመ ርእየ ሕማማ ለአመቱ። ናሁ እምይእዜሰ ያስተበፅዑኒ ኵሉ ትውልድ እስመ ገብረ ሊተ ኃይለ ዐቢያተ ወቅዱስ ስሙ። ወሣህሉኒ ለትውልደ ትውልድ ለእለ ይፈርህዎ። ወገብረ ኃይለ በመዝራዕቱ ወዘረዎሙ ለእለ የዐብዩ ኅሊና ልቦሙ። ወነሠቶሙ ለኃያላን እመናብርቲሆሙ አዕበዮሙ ለትሑታን ወአጽገቦሙ እምበረከቱ ለርኁባን ወፈነዎሙ ዕራቆሙ ለብዑላን። ወተወክፈ ለእስራኤል ቅልኤሁ ወተዘከረ ሣህሎ ዘይቤሎሙ ለአበዊነ ለአብርሃም ወለዘርኡ እስከ ለዓለም። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ባርክኒ ወቀድስኒ አንጽሕኒ ኦ እግዝእትየ ማርያም በከመ ባረኪዮ ለቅዱስ ኤፍሬም ሶርያዊ ከማሁ ለገብርኪ ኃጥእ ወአባሲ ሠመረ አብ እለ ወለዱነ በሥጋ ወእለ ሐፀኑነ በጸጋ ወእለ አስተምሀሩነ ቃለ ሃይማኖት። ዕለት ዓርቢ ዝንበብ ዝጽለ ናይ ኣዴና ቅድስቲ ድንግል ማርያም ወላዲተ ኣምላኽ ምስጋና። ኦ ማርያም ድንግል ወላዲተ ኣምላኽ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምኽንያቱ ብዘይ ገለ ርኽሰት ጸሓይ ጽድቂ ጐይታ ካባኺ ተወሊዱልና እዩ። ፈጣሪና ስለ ዝኾነ ኸኣ ኣብ ትሕቲ ክንፊ ረድኤቱ ኣቕሪብና እዩ። ቅድስቲ ድንግል ለምንልና። ቅድስት ድንግል ለምንልና። ኦ እግዝእትነ ማርያም ወላዲተ ኣምላኽ፣ ንስኺ ኣደ ብርሃን ስለ ዝኾንኪ፣ ንዓኺ ንበይንኺ ብውዳሴን ብምስጋናን ነዕብየክን ነኽብረክን ኣሎና። ንስኺ ካብ ሰማይ ትዓብዪ፣ ካብ ምድሪ እውን ትኸብሪ ብርኽቲ ኢኺ፣ ኣደ ኢኺ። ከምኡ እውን ልዕሊ ኩሉ ሕሊና ኢኺ። ንዓኺ ዝመሳሰል ብዛዕባ ዕብየትክን ክብርኽን ከዘንቱ ዝኽእል ከ መን እዩ? ኦ ማርያም፣ መላእኽቲ የኽብሩኺ፣ ሱራፌል ከኣ ይውድሱኺ። እቲ ኣብ ልዕሊ ሱራፌልን ኪሩቤልን ዝነብር ጐይታ መጺኡ ኣብ ከርስኺ ሓዲሩ እዩ። ኦ መፍቀር ሰብ፣ ንሱ መፍቀር ሰብ ስለ ዝኾነ ናብኡ ኣቕረበና። ናትና ሞት ኣብ ነፍሱ ጽዒኑ ናቱ ህይወት ሃበና። ስለዚ ክብርን ምስጋናን ናቱ እዩ እሞ ቅድስት ድንግል ለምንልና። ቅድስት ድንግል ለምንልና። ኦ ማርያም፣ ንስኺ ብርኽቲ ኢኺ፣ ፍረ ከርስኺ ኸኣ ብሩኽ እዩ። ኦ ድንግል ወላዲት ኣምላኽ፣ ሓበን መመክሒትና ድንግል፣ እቲ ቅድሚ ዓለም ዝነበረ ኣባኺ ሓደረ። ዘመኑ ዘይቁጸር ኣምላኽ ካባኺ ተወልደ። ስጋና ተዋሃደ፣ ቅዱስ መንፈሱ ኸኣ ሃበና፣ ብብዝሒ ምሕረቱ ኸኣ ምስኡ ማዕረ ገበረና። ኦ ማርያም፣ ንስኺ ካብተን ብዙሕ ክብርን ጸጋን ዝተዋህበን ብዙሓት ኣንስቲ ትበልጺ። ኣንቲ ወላዲት ኣምላኽ፣ መንፈሳዊት ሃገር፣ ልዑል እግዚኣብሔር ኣባኺ ዝሓደረ፣ ኣብ ልዕሊ ኪሩቤልን ሱራፌልን ዝቕመጥ ጐይታ ኣብ ሕቝፍኺ ሓቖፍክዮ። እቲ ንኹሉ ፍጥረት ብብዝሒ ምሕረቱ ዝምግብ ኣምላኽ ኣጥባትኪ ሒዙ ጸባ ጠበወ። ንሱ ኣምላኽን ናይ ኩሉ መድሓንን እዩ፣ ንዘለኣለም ከኣ ሓሊናዮ ኢና። ንሱ ዝፈጠረና ክንሰግደሉን ከነመስግኖን እዩ እሞ፣ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ድንግል ማርያም ናይ ጥዑም ሽታ መቐመጢ መፈልፈሊት ማይ ህይወት እያ። ድንግል ማርያም ናይ ጥዑም ሽታ መቐመጢ መፈልፈሊት ማይ ህይወት እያ። ፍረ ከርሳ ንኹሉ ዓለም ኣድሓነ፣ ካባና ኸኣ መርገም ኣጥፍኣልና። ብመስቀሉ ብቅድስቲ ትንሳኤኡ ኣብ ማእከልና ሰላም ገበለ። ንኣዳም ድማ ከም ብሓድሽ ናብ ገነት መለሶ። ስለዚ ቅድስቲ ድንግል ማርያም ለምንልና። ቅድስቲ ድንግል ማርያም ለምንልና። ድንግል ማርያም ንጽህቲ እምንትን ወላዲት ኣምላኽ እያ። ንደቂ ሰብ ለማኒት ምሕረት፣ ሓጢኣትና ይቕረ ክብለልና ናብ ክርስቶስ ወድኺ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ድንግል ማርያም ኣብ ቤተ መቕደስ ኮይና፣ ብዘይካ እቲ ብኽብሪ "ኦ ቅድስቲ ድንግል ሰላም ንዓኺ ይኹን" እናበለ ዘብሰረኒ መልኣኽ እንተዘይኮይኑ፣ ካልእ ዋላ ሓደ ዝፈልጦ ከም ዘይብለይ እግዚኣብሔር ይፈልጥ እዩ እናበለት ጨርሐት። ዘይጽወር ጼርኪ፣ ዘይውሰን ወሲንኪ፣ ነቲ ዋላ ሓደ እኳ ክውስኖ ዘይክእል ኣምላኽ፣ በዚ ምኽንያት እዚ፣ ኦ ምልእተ ጸጋ፣ ብብዙሕ ክብሪ ውዳሴኺ ይበዝሕ። ንስኺ ንቓል ኣብ መሕደሪ ኮንኪ ኢኺ። ንስኺ ንምእመናን ህዝበ ክርስቲያን እትእክቢ መጋረጃ ኢኺ። ንስሉስ ቅዱስ ስግደት እተስተምህርሎም ንስኺ ኢኺ። እታ ሙሴ ዝረኣያ ዓንዲ ሓዊ ዝተሸከምኪ ንስኺ ኢኺ። እቲ ዓንዲ ሓዊ ዝተባህለ ድማ ወዲ እግዚኣብሔር ኢየሱስ ክርስቶስ መጺኡ ኣብ ከርስኺ ዝሓደረ እዩ። ንፈጣሪ ሰማያትን ምድርን ታቦት ወይ ከዓ መሕደሪት ኮንኪ ኣብ ከርስኺ 9 ወርሒ ተሰከምክዮ። ንስኺ ነቲ ሰማያትን ምድርን ዘይኽእልዎ ንምውሳኑ እምንቲ ኮንኪ ካብ ምድሪ ናብ ሰማይ መደያይቦ መሳልል ኮንኪ። ብርሃንኪ ካብ ብርሃን ፀሓይ ይበልጽ። ንስኺ እቶም ቅዱሳን ሰባት ብሓጎስን ብደስታን ዝረኣይዎ ብሩህ ኮኾብ ካባኺ ዝወፀ ምብራቕ ኢኺ። ኣብ ሄዋን ብሕማምን ብጻዕርን ክትወልድ ፈሪዱ ዝነበረ ንስኺ ማርያም ግና፣ ኦ ምልእተ ጸጋ ተሓጎሲ ዝብል ቃል ሰማዕኺ። ቃል እዚ ኸኣ ናይ ኩሉ ፍጥረት ገዛኢ ዝኾነ ንጉስ ወለድክልና። መሓርን መፍቀሪ ሰብን ስለ ዝኾነ ኸኣ መጺኡ ኣድሓነና። ምእንቲ እዚ ከም ገብርኤል መልኣኽ ኮይንና፣ ማርያም ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ እናበልና ንውድሰኪ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ተሓጎሲ፣ ደስ ይበልኪ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ብዕለት ቀዳመይቲ ሰንበት ዝንበብ ዝጽለ ናይ ኣዴና ቅድስቲ ድንግል ማርያም ወላዲት ኣምላክ ምስጋና ንጽህትን ብርህትን ንጽህትን ብርህትን ብኹሉ ቅድስትን ዝኾነት ድንግል ማርያም ንጎይታ ኣብ ገና ኣእዳዋ ዝሓቆፈቶ ኩሉ ፍጥረት ከኣ ምስኣ ይሕጎሱ። ብዓቢ ድምጺ ድማ ቅድስቲ ድንግል ለምንልና እናበሉ ዝልምኑኺ ኢኹም እሞ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ምልእተ ጸጋ ተሓጎሲ፣ ካብ እግዚኣብሔር ሞገስ ዝረኸብኪ ተሓጎሲ፣ እግዚኣብሔር ምሳኺ እሞ ተሓጎሲ። ኦ ግርምቲ ድንግል ዕቤትኪ ዕጹብ እዩ እናበልና ነመስግን። ምስ ገብርኤል መልኣክ ኮይንና ፍስሃ ነቕርበልኪ፣ ምኽንያቱ ድሕነት ወገንናን ካብ ከርስኺ ብዝተረኽበ ፍረ ኮይኑ እዩ። ናብ እግዚኣብሔር ኣቦኡ ኸኣ ኣቕሪቡና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ርኽሰት ዘይብሉ ንጹህ ቤት ከብካብ ስለ እትመስሊ፣ መንፈስ ቅዱስ ኣባኺ ሓደረ፣ ሓይሊ ልዑል እውን ኣጽለለኪ። ኦ ማርያም፣ ብሓቂ ንዘለኣለም ዝነብር ቃል ወልደ ኣብ ወለድክልና፣ ንሱ ድማ መጺኡ ካብ ሓጢኣት ኣድሒኑና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንስኺ ካብ ዘርኢ ዳዊት ዝተረኸብኪ ዘመድ ኢኺ፣ ብስጋ ኸኣ ንመድሓኒና የሱስ ክርስቶስ ወለድክልና። ንሱ ቅድሚ ዓለም ዝነበረ ሓደ በይኑ ናይ ቃል እዩ። ስልጣኑ ሰዊሩ ካባኺ መልክዕ ባርያ ወሰደ። ስለዚ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ወላዲት ኣምላኽ፣ ኣብ ልዕሊ ምድሪ ዘላ ካልኣይቲ ሰማይ ኮንኪ፣ ጸሓይ ጽድቂ ጐይታ ብዘይ ርኽሰት ካባኺ ተወልደልና። ከምቲ ትንቢት ነቢያት ከኣ ብዘይ ዘርኢ ሰብኣይን ብዘይ ጉድለትን ወሊድክዮ ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ቅድስቲ ቅዱሳን ዝተሰመኺ ማሕደር ንስኺ ኢኺ። ኣብ ውሽጣ ኩለንትንኡ ብወርቂ ዝተለበጠ ታቦት ዘሎኪ፣ ከምኡውን ናይ ኪዳን ጽላትን ሕቡእ መና ዝሓዘት መሶብ ወርቅን ዘሎኪ ኢኺ። ንሱ ኸኣ መጺኡ ኣብ ድንግል ማርያም ዝሓደረ ወዲ እግዚኣብሔር እዩ። ቃለ ኣብ ብዘይ ርኽሰት ካብኣ ሰብ ኮነ። ነቲ ምስጋና ዝመልኦ ንጉስ ኣብዚ ዓለም ወለደቶ፣ መጺኡ ከኣ ኣድሓነና። ኣደ ነባቢ በጊዕ ዝተመሰኺ ማርያም፣ ክትሕጎሲ ንበሪ፣ ንዘለኣለም ንበሪ። ዝኾነ ወዲ ኣብ መጺኡ ካብ ሓጢኣትና ኣድሒኑና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣደ ንጉስ ክርስቶስ ተሰከሚ፣ ንዕኡ ምስ ወለድኪ ከኣ ብድንግል ነበርኪ። ብኽነግር ዘይከኣል ምስጢር ንኣማኑኤል ወለድክዮ። ስለዚ ንሱ እውን ብዘይ ጉድለት ጥፍኣት ሓሊኽዮ ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። እግዚኣብሔር ኣብ ልዕሊ ኩሉ ተቐሚጡ ከሎ፣ ያዕቆብ ዝረኣያ መሳልል ንስኺ ኢኺ። ብኹሉ ክፍለጥ ወይ ክምርመር ዘይከኣል ኣምላኽ ኣብ ከርስኺ ብድንግልና ጾርክዮ ኢኺ። ስለዚ ምእንቲ ድሕነትና ክብል ካባኺ ንዝተወልደ ጐይታና ኢየሱስ ክርስቶስ ማላዲት ኮንክልና ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ብርኽቲ ንጽህቲ ኣዳራሽ፣ እንሆ ጐይታ ብብዝሒ ምሕረቱ ንዝፈጠሮ ኩሉ ዓለም ንኽድሕን ካባኺ ተወልደ። ንዕኡ ድማ ነመስግኖን ንውድሶን። ንሱ ሕያዋይን መፍቀሪ ሰብን እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ምልእተ ጸጋ፣ ርኽሰት ዘይብልኪ ድንግል፣ ተሓጎሲ፣ ደስ ይበልኪ። ክብረት ኩሉ ዓለም ዝኾንኪ፣ ጽርይቲ ብርለ፣ ዘይትጠፍእ ብርሃን፣ ዘይትፈርስ መቕደስ፣ ዘይትንቕነቕ በትሪ ሃይማኖት፣ ምርኩስ ቅዱሳን ኢኺ። ናይቲ መድሓኒና ዝኾነ ህያዋይ ወድኺ ለምንልና። ምእንቲ ክምሕረና፣ ይቕረ ክብለልናን ሓጢኣትና እውን ክሰርየልናን ቅድስቲ ድንግል ለምንልና። ቅድስቲ ድንግል ለምንልና። ስግዳና፣ ጾምና፣ ጸሎትና ኩሉ ድማ ተቐበለልና፣ ኣብ ሰማያት ትነብር። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ክብርን ንዘለኣለም ናትካ እዩ። ኣሜን። ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ጌታ ሰራዊት ሰላም ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ፣ ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ሃሌሉያ። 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 ስምዕዎ ኬ ለእግዚእነ። ስምዕዎ ኬ ለእግዚእነ። ኩልክሙ ኣብያተ ክርስቲያናት። ኩልክሙ ኣብያተ ክርስቲያናት። ከመ ዘአክበሮሙ ለኦሪት ወለነቢያት። ከመ ዘአክበሮሙ ለኦሪት ወለነቢያት። በወንጌለ መንግሥት። በወንጌለ መንግሥት። እንዘ ይብል ክርስቶስ። እንዘ ይብል ክርስቶስ። ወልደ ዳዊት። ወልደ ዳዊት። ኢይምሰልክሙ። ኢይምሰልክሙ። ዘመጻእኩ እስዐሮሙ። ዘመጻእኩ እስዐሮሙ። ለኦሪት ወለነቢያት። ለኦሪት ወለነቢያት። ወኢከመ። ወኢከመ። እንስቶሙ። እንስቶሙ። አላ። አላ። ዳእሙ። ዳእሙ። ዘእንበለ ከመ እፈጽሞ። ዘእንበለ ከመ እፈጽሞ። ይቤ እግዚእ። ይቤ እግዚእ። በወንጌለ ሰላሙ። በወንጌለ ሰላሙ። አማኑኤል ስሙ ማርያም እሙ። አማኑኤል ስሙ ማርያም እሙ። ሃሌሉያ። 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 ስምዕዎ ኬ ለእግዚእነ ኩልክሙ ኣብያተ ክርስቲያናት። ከመ ዘአክበሮሙ ለኦሪት ወለነቢያት በወንጌለ መንግሥት እንዘ ይብል ክርስቶስ ወልደ ዳዊት ኢይምሰልክሙ ዘመጻእኩ ከመ እስዐሮሙ ለኦሪት ወለነቢያት ወኢከመ እንስቶሙ። ዘእንበለ ከመ እፈጽሞሙ ይቤ እግዚእ። ዘወንጌለ ሰላሙ ኣማኑኤል ስሙ ማርያም እሙ። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። ኣምላኪየ ለከ ኃይል ክብር ወስብሐት ወዘእስከ ለዓለም። ኣማኑኤል ኣምላኪየ ለከ ኃይል ክብር ወስብሐት። ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። እግዚእየ ኢየሱስ ክርስቶስ ለከ ኃይል ኃይል ኃይልየ ወጸወንየ ውእቱ እግዚእየ። ወጸወንየ ውእቱ እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴተ እብል በአኮቴተ አቡነ አቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ። ዘለለ ዕለትነ ሀበነ። ኅድግ ለነ ኅድግ ለነ አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እስመ ዚአከ እስመ ዚአከ ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት ወዘእስከ ለዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት። ኣማኑኤል ኣምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴ። እብል በአኮቴ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ወጌጋየነ። ኣበሳነ ወጌጋየነ። ኣበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። ኣላ ኣድኅነነ። ኣላ ኣድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት። ኣማኑኤል ኣምላኪየ ለከ ኃይል ክብር ወስብሐት ወዘእስከ ለዓለም። ኣማኑኤል ኣምላኪየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። እግዚእየ ኢየሱስ ክርስቶስ ለከ ኃይል ክብር። ኃይልየ። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። ኣቡነ። ኣቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። ኣበሳነ ወጌጋየነ። ኣበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። ኣላ ኣድኅነነ። ኣላ ኣድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ለከ ኃይል ክብር ወስብሐት ወዘእስከ ለዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት። ኣማኑኤል ኣምላክየ ለከ ኃይል ክብር ወስብሐት ወዘእስከ ለዓለም። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። ኣቡነ። ኣቡነ። ዘበሰማያት ይትቀደስ ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ ኃይልየ ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴተ። እብል በአኰቴተ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ። ኃይልየ። ወጸወንየ ውእቱ። ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴ። እብል በአኰቴ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት። ለእዙ ይደሉ ክብር ወስብሐት ወዘእስከ ለዓለም። ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት። አምላክ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለሥልጣኑ ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ለምኩናኑ ይደሉ ክብር ወስብሐት ወዘእስከ ለዓለም። ኢየሱስ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ይደሉ ክብር ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ይደሉ ክብር ለምኩናኑ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ይደሉ ክብር ወስብሐት ወዘእስከ ለዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ኤርምያስ ኣብ ምዕራፍ 7 ካብ 2 ክሳብ 15። Those of you who are reading in English, it's Jeremiah from chapter 7, verses from 2 to 15. ኣቱም ንእግዚኣብሔር ትሰግዱ፣ በዘን ደጋታት እዚኣተን እትኣትዉ ሰብ ይሁዳ ኵልኻትኩም ቃል እግዚኣብሔር ስምዑ። እግዚኣብሔር ጐይታ ሰራዊት ኣምላኽ እስራኤል ከምዚ ይብል ኣሎ፣ መንገድኹምን ግብርኹምን ኣጸብቑ፣ ኣነ ኸኣ ኣብዚ ስፍራ እዚ ከንብረኩም እየ። መቕደስ እግዚኣብሔር፣ መቕደስ እግዚኣብሔር፣ መቕደስ እግዚኣብሔር እዚ እዩ ኢልኩም ኣብ ቃላት ሓሶት ኣይትወክሉ። መንገድኹምን ግብርኹምን ብሓቂ እንተ ፈረድኩም፣ ንጓናን ዘኽታምን መበለትን እንተ ዘይጨነቕኩም፣ ኣብዚ ስፍራ እዚ ንጹህ ደም እንተ ዘየፍሰስኩም፣ ደድሕሪ ኻልኦት ኣማልኽቲ ኸኣ ንጕድኣትኩም እንተ ዘይሰሚዕኩምሲ፣ ሽዑ ኣነ ኣብዛ ነቦታትኩም ንዘለኣለም ኣለም ዝሃብክዋ ምድሪ፣ ኣብዛ ስፍራ እዚኣ ኸንብረኩም እየ። እንሆ፣ ንስኻትኩም ኣብ ዘይጠቅም ቃላት ሓሶት ትውከሉ ኣለኹም። ኣየ፣ ንስኻትኩም ትሰርቁ፣ ትቐትሉ፣ ትዝምዉ፣ ብሓሶት ትምሕሉ፣ ንበዓል ትዕጥኑ፣ ንዘይትፈልጥዎ ኻልኦት ኣማልኽቲ እውን ትስዕቡ። ናብዚ መጺእኩም ከኣ ኣብዛ ሰማይ እተሰምየት ቤት ኣብ መቅድመይ ቆምኩም፣ ኵሉ እዚ ፍንፉን ግብሪ እዚ ምእንቲ ኽትገብሩ ድሑናት ኢና ትብሉ ኣለኹም። እዛ ብስመይ እተሰምየት ቤትዶ ኣብ ቅድሚ ዓይንኹም በዓልቲ ጓሓለት ኰነት? እንሆ፣ ኣነ ባዕለይ ርእየ እየ፣ ይብል እግዚኣብሄር። እምበኣርሲ፣ ናብቲ ቀደም ስመይ ዘሕደርኩላ ስፍራ ናብ ሲሎ ኪዱ እሞ፣ ብሰሪ እከይ ህዝቢ እስራኤል ከመይ ከም ዝገበርክዎ ጠምቱ። እግዚኣብሄር ከምዚ ይብል ኣሎ፣ ሕጂ ኸኣ እዚ ኹሉ ግብርታት እዚ ጌርኩምሲ፣ ኣንጊሀ ተንሲኤ ነጊረኩም ተዛሪበኩም ኣየስማዕኩምንን፣ እናጸዋዕኩም ድማ ኣይመለስኩምን ኢኹም እሞ፣ ስለዚ ኸኣ ነዛ ብስመይ እተሰምየት ንስኻትኩም እውን እትውክልዋ ዘለኹም ቤት፣ ንዓኻትኩምን ነቦታትኩምን ዝሃብክዋ ስፍራ፣ ከምቲ ኣብ ሲሎ ዝገበርክዎ ክገብራ እየ። ነቦታትኩም ዝሃብክዎ ስፍራ፣ ከምቲ ኣብ ሲሎ ዝገበርክዎ ክገብራ እየ። ከምቲ ንኹሎም ኣሕዋትኩም፣ ንኹሎም ዘርኢ ኤፍሬም ዝደርበኽዎም፣ ከም ቀደመይ ክድርብዮም እየ፣ ይብል እግዚኣብሄር። ቃለ ህይወት። ሕዝቅኤል ምዕራፍ 20 ቁጽሪ 39 ክሳብ 44። ኣቱም ቤት እስራኤል፣ እግዚኣብሄር ኣምላኽ ከምዚ ይብል ኣሎ፣ ምስማዕ ካብ ኣበኹምንስ ኪዱ፣ ነፍሲ ወከፍ ንሓጣኣተትኩም ኣምልኹ። ድሕሪዚ ግና ንቅዱስ ስመይ ብምእባይኩም ብሓጢኣትኩምን ኣይከተርክስዎን ኢኹም። ኣብቲ ቅዱስ ከረነይ፣ ኣብቲ በሪኽ ከረን እስራኤል፣ ቤት እስራኤል ዝበሉ ኩሎም ኣብታ ሃገር ከምልኹኒ እዮም። ኣቦኡ ተሓጎሰ ክቕበሎም እየ። ኣብኡ እውን መስዋእትኹም ነቲ ነገርኩኹም ክደልዮ እየ፣ ይብል እግዚኣብሔር ኣምላኽ። ካብ ህዝብታት ምስ ኣውጻእኩኹም፣ ካብቲ ፋሕ ኢልኩምዎ ዝነበርኩም ሃገራት ድማ ምስ ኣከብኩኹም፣ ከም ምኡዝ ሽታ ብኣኻትኩም ባህ ክብል፣ ኣብ ቅድሚ ዓይኒ እቶም ህዝብታት ከኣ ብኣኻትኩም ክቕደስ እየ። ንስኻትኩም እውን ናብ ሃገር እስራኤል፣ ናብቲ ኣቦታትኩም ክህቦም እየ ኢለ ኢደይ ዘልዓልኩሉ ሃገር ምስ ኣእተኹኹም፣ እግዚኣብሔር ምዃነይ ክትፈልጡ ኢኹም። ኣብኡ ከኣ ንመገድታትኩምን ነቲ ዝረኸስኩምሉ ግብርኹምን ክትዝክሩ ኢኹም። በቲ ዝገበርኩምዎ ዘበለ ኩሉ እከይ ድማ ነፍስኹም ከስካሕክሕ እዩ። ኣቱም ቤት እስራኤል፣ ከምቲ እኩይ መገድኹም፣ ከምቲ ብልሽዊ ግብርኹምን ዘይኮነስ፣ ምእንቲ ስመይ ኢለ ምስ ገበርኩኩም፣ ሽዑ ኣነ እግዚኣብሔር ምዃነይ ክትፈልጡ ኢኹም፣ ይብል እግዚኣብሔር ኣምላኽ። ሚክያስ 2:7-13። ኣታ ቤት ያዕቆብ እትበሃል፣ መንፈስ እግዚኣብሔር ዶ ሓጺር እዩ? ግብርኹም እዚ ድዩ? ነቲ ብቕንዕና ዝኸይድሲ ቃላተይ ሰናይ ኣይኮነን? ህዝበይ ግና ካብ ቅሩብ ግዜ ጀሚሩ ከም ጸላኢ ተለዓለ። ነቶም ጸረ ውግእ ዝኾኑ ሓዲኦም ዝሓልፋስ ባርናሶም ካብ ልዕሊ ቀሚሾም ትገፉ። ነንስቲ ህዝበይ ካብ ኣባይቲ ደስታኤን ትሰጉወን፣ ካብ ደቀን ክብረተን ንሓዋሩ ትወስዱ። ብሰሪ ህዙም ጥፍኣት ዝጠፍእ ርኽሰት፣ እዚ ስፍራ ዕረፍትኹም ኣይኮነን እሞ፣ ተንስኡ፣ ኪዱ። ኣነ ብዛዕባ ወይንን ብርቱዕ መስተን ክንበየልካ ኢሉ ደድሕሪ ንፋስ ዝስዕብን ሓሶትን ዝዛረብን እንተሎ፣ ንሱ ነዚ ህዝቢ እዚ ነቢይ ይኸውን። ኦ ያዕቆብ፣ ኣነ ክእክበካ፣ ኩለንታኻ ክእክብ፣ ነቲ ተረፍ እስራኤል ብርግጽ ክትእክቦ እየ። ከምተን ኣባጊዕ ቦጽራ ኣብ መጓሰይ ከም ዘላ መጓዝ ብሓባር ክምጽኦ እየ። ካብ ብዝሒ ሰብ እንተለዓለ ብርቱዕ ወካእታ ክኸውን እዩ። እቲ ጠሓሲ ኣብ ቅድሚኦም ይደይብ፣ ንሳቶም ይጥሕስሱ። ናብታ ደገ ከኣ ይሓልፍ፣ ብእኡውን ይወጽኡ። ንጉሶም ቀቅድሚኦም ይሓልፍ፣ እግዚኣብሔር ከኣ ኣብ ርእሶም ይኸውን። 3 ካብ 1 ክሳብ 8። ኣነ በልኩ፣ ኣቱም ኣሕሉቕ ያዕቆብን መሳፍንቲ ቤት እስራኤል፣ ስምዑ ኾታ፣ ፍርዲ ምፍላጥሲ ኣባኻትኩም ዶ ኣይኮነን? ሰናይ እትጸልኡ፣ እከይ ከኣ እትፈትዉ፣ ቆርበቶም እትቐልጥዎም፣ ስጋኦም ካብ ኣዕጽምቶም እተዋርዱ፣ ስጋ ህዝበይ ድማ እትበልዑ፣ ቆርበቶም እትቐልጥዎ፣ ኣዕጽምቶም እትሰብሩ፣ ከምቲ ኣብ ቁራዕ ናብ ድስቲ ዝኣቱ ስጋ እትቖራርጽዎ ኢኹም። ሽዑ ናብ እግዚኣብሄር ከእውዩ እዮም፣ ንሱ ግና ኣይክምልሰሎምን። በቲ ግዜ እቲ ከምቲ ዝገበርዎ ክፉእ ግብሮም ገጹ ካብኦም ክሕባእ እዩ። እግዚኣብሄር ብዛዕባ እቶም ንህዝበይ ገጹ ካብኦም ክሓብእ እዩ። እግዚኣብሄር ብዛዕባ እቶም ንህዝበይ ዘስሕቱ፣ በስናኖም ዝነኽሱ፣ ሰላም ዝእውጁ፣ ነቲ ናብ ኣፎም ገለ ዘይህቦም ድማ ውግእ ዜዳልውሉ ነቢያት ከምዚ ይብል ኣሎ። ስለዚ ኣብ ክንዲ ራእይስ ለይቲ፣ ኣብ ክንዲ ጥንቁላ ኸኣ ጸልማት ክኾነኩም እዩ። ጸሓይ ኣብ ልዕሊ ነቢያት ትዓርብ፣ መዓልቲ ድማ ትጽልምቶም። እቶም ራእይ ዝርእዩ ክንውሩ፣ እቶም ጠንቆልቲ ኸኣ ክሓንኩ እዮም። ካብ ኣምላኽ ኣምላኽ የልቦን እሞ፣ ኵላቶም ጭሕሞም ኪኸድኑ እዮም። ኣነ ግና ንያእቆብ በደሉ፣ ንእስራኤል ከኣ ሓጢኣቱ ኽነግሮስ፣ ብመንፈስ እግዚኣብሄር ሓይልን ፍርድን ትብዓትን መሊኤ ኣለኹ። ሶፎንያስ ምዕራፍ 1 ፍቕዲ 7 ክሳዕ 18። መዓልቲ እግዚኣብሄር ቀሪባ እያ። እግዚኣብሄር መስዋእቲ ሕሩድ ኣዳልዩ፣ ነቶም ዕዱማት ከኣ ቀዲስዎም እዩ እሞ፣ ኣብ ቅድሚ እግዚኣብሄር ኣምላኽ ስቕ በሉ። ክኸውን ድማ እዩ፣ በታ መዓልቲ ሕሩድ እግዚኣብሄር፣ ኣነ ካብቶም መሳፍንቲ ደቂ ንጉስን ነቶም ክዳን ጓኖት ዝኽደኑን ክቐጽዖም እየ። በታ መዓልቲ እቲኣ ኣነ ንዳድ ዚዘልቦ፣ ነቶም ንቤት ጐይታኦም ብዓመጽን ብጥበራን ዝመልእዋ ኵላቶም ክቐጽዖም እየ። እግዚኣብሄር ከምዚ ይብል ኣሎ፣ በታ መዓልቲ እቲኣ ደሃይ ጭድርታ ካብ ደገ ዓሳ፣ ኣውያት ከኣ ካብቲ ካልኣይ ደገ፣ ካብ ኵርባታት ድማ ዓቢ ምስብባር ክስማዕ እዩ። ኵሉ ህዝቢ ከነኣን ከኣ ጠፊኡ፣ ነቶም ብሩር እተሰከሙ ዅላቶም ጸኒቶም እዮም እሞ፣ ኣቱም ኣብ መክቴሽ እትነብሩ ብኸዩ። በቲ ዘመን እቲ ክኸውን እዩ፣ ኣነ ንየሩሳሌም ብመብራህቲ ክጕርጕራ እየ፣ ነቶም ኣብ ሓላትኦም እተቐመጡን ብልቦም፣ እግዚኣብሄር ጽቡቕ ኣይገብርን፣ ክፉእ እውን ኣይገብርን ዝብሉ ሰባት ክቐጽዖም እየ። ገንዘብ ክዝመት፣ ኣባይቶም ክባድም እዩ። ኣባይቲ ክሰርሑ ግና ኣይክነብርዎን፣ ኣታኽልቲ ወይኒ ክተኽሉ፣ ወይኑ ግና ኣይክሰትዩን እዮም። እታ ዓባይ መዓልቲ እግዚኣብሄር፣ ድምጺ መዓልቲ እግዚኣብሄር ቀሪባ፣ ቀሪባ እያ፣ ኣዝያ ኸኣ ትቕልጥፍ ኣላ። ሽዑ እቲ ጅግና ኣምሪሩ የእዊ። እታ መዓልቲ እቲኣ መዓልቲ ቁጥዓ፣ መዓልቲ ጸበባን መከራን፣ መዓልቲ ምዕናውን ምብዳምን፣ መዓልቲ ጸልማትን ጣቓን፣ መዓልቲ ደበናን ግብ ዝበለ ጸልማትን እያ። እቲ ዕሩዳት ከተማታትን በረኽቲ ግንብታትን፣ መዓልቲ መለኸት ኣውያትን እያ። እቶም ሰብ ንእግዚኣብሄር ስለ ዝበደሉ፣ ከጽበሎም እየ፣ ከም ዕዉራት ድማ ክመላለሱ እዮም። ደሞም ከም ሓመድ ክኩዖ እዩ፣ ስጋኦም ከኣ ከም ጓሓፍ። ነቶም ኣብታ ሃገር ዝነብሩ ኵላቶም ብድንገት ራስ ከጥፍኦም እየ እሞ፣ በታ መዓልቲ ቁጥዐ እግዚኣብሄር ብሩሮም ወይስ ወርቆም ኣይከናግፎምን እዩ። ግናኸ ኵላ እታ ሃገር ብሓዊ ቅንኣቱ ክትወሓጥ እያ። ሲራክ 12፣ ቁጽሪ 13። ዓዚም ገይሩ ምስ ተመን ዝጻወት ወይ ምስ ሕሱማት ኣራዊት ዝጻወት ሰብ እንተ ተጎድአ ዝድንግጸሉ የለን። ከምኡ እውን ነቲ ምስ ሓጢኣት ዝመሓዞ ኣብቲ ንሱ ዝገብሮ ሓጢኣቱን ጽቡብ ዝወድቕ ሰብ ግዜ ብዝድንግጸሉ የለን። ጸላኢ ንግዜኡ እዩ ምሳኻ ዝጸንሕ። መከራ ምስ መጸካ ግን ኣብ ጎንኻ ደው ኣይብልን እዩ። ከመይ ገይሩ ናብ ጉድጓድ ከም ዝድርብየካ እናሓሰበ ከሎ ብኣፍ ጥዑም ቃል ይዛረብ። ሓዘንካ ዝካፈል ዝመስል ይነብዕ። ዕድል እንተ ደኣ ረኺቡ ግን ንኽቐትለካ ድሕር ኣይብልን እዩ። መከራ እንተወደቐካ ቅድሜኻ ኣብኡ ዝበጽሑ ክትረኽቦ ኢኻ። ዝሕግዘካ ተመሲሉ ኸኣ ንኸጽድፈካ ከድቢ እዩ። ርእሱ ይንቕንቕ፣ እናጣቕዐ ኢዱ ይሓሳሲ፣ ታሕቲ ታሕቲ ይዛረብ፣ ኣዘራርብኡ እውን ይልውጥ። ቅጥራን እንተ ሓዝካ፣ መጠግጠግ እናበለ ኩለንትናኻ የርስሓካ። ምስ ዕቡይ ሰብ እንተ ተመሓዞኻ፣ ልክዕ ከምኡ ዕቡይ ትኸውን። ካብ ዓቕምኻ ንላዕሊ ዝኾነ ከቢድ ነገር ኣይተልዕልን፣ ካባኻ ምስ ዝሕይልን ምስ ዝህብትምን ሰብ ኣይትተዓራረኽ። ብመሬት ዝተሰርሐ ሳርማን ብሓጺን ዝተሰርሐ በራድን እንታይ ሕብረት ኣለዎም? እቲ ሳርማ ከም ገለ ምስቲ በራድ እንተ ደኣ ተጋጭዩ ንባዕሉ እዩ ዝስበር። እምድርሳነ ድርሳን ስምዖን ዓምዳዊ። ስምዖን ዓምዳዊ። ኦ እግዚእየ ኢየሱስ ክርስቶስ ሀበኒ ከመ እሕቅፍ እገሪከ ንጹሓተ ወአጼኑ እምኔሆን መዓዛ ሕይወት ወአርሕሶን በአንብዐ አዕይንትየ ወእመዝምዞን በስእርተ ርእስየ ከመ ትበለኒ በሰላም ተኀድገ ለከ ኃጢአትከ ወስምከ ይኩን ጽሑፈ ውስተ መጽሐፈ ሕይወት። ሀበኒ ዘንተ በከንቱ በእንተ ስምከ ቅዱስ ኦ እግዚእየ ኢየሱስ ክርስቶስ ዘሐጸብከ እግረ አርዳኢከ ሕጽበኒ እምአበሳየ ወእምኃጢአትየ ወንዛኅ ላዕሌየ አዛበከ ከመ እንጻሕ ፈድፋደ እምአስሓትያ ለዓለመ ዓለም አሜን። መጽሐፈ ስንክሳር። በስመ አብ ወወልድ ወመንፈስ ቅዱስ አሐዱ አምላክ። አመ 26 ለመጋቢት በዛቲ ዕለት ሐጸበ እግዚእነ እግረ አርዳኢሁ ወይቤሎሙ እንተሙኒ ገበሩ ለቢጽክሙ። ከም ዘሣህሉ ወምሕረቱ ይሁሉ ምስሌነ ለዓለመ ዓለም ኣሜን። ሃይማኖተ ኣበው ናይ እስክንድርያ ሊቀ ጳጳሳት ኣባ ፊሊታዎስ ናብ ናይ እንጾዶክያ ሊቀ ጳጳሳት ኣባ ዲዮናስዮስ ካብ ዘለኣኾ መልእኽቲ። ኦ ዝኸበርካን ዝተፈተኻን ሓው፣ ነቲ ዝጸሓፍካለይ ኣስተውዓልክዎ። እግዚኣብሔር ዘመንካ የንውሓዮ፣ ስመትካ ክብ የብሎ፣ ጸላእትኻ የድክም። ብኣማልድነት እመቤትና ቅድስት ድንግል ማርያም ኩሎም ቅዱሳንን ይሓልኻ። እንሆ እቲ ዝሓተትካኒ ሕቶ ፈለጥክዎ። እግዚኣብሔር ሓሳብ ልብኻ ይፈጽም፣ ብሓጎስ እውን የጽንዓዮ። እዚ ድማ ብዛዕባ ሞት ጎይታና ኢየሱስ ዝሓተትካዮ እዩ። ነፍሲ ካብ ስጋ ምስ ተፈለየት፣ መለኮት ካብ ስጋን ነፍስን ኣይተፈለየን። ምስ ስጋ ዝተዋህደ መለኮት እውን ናብቲ ናይ ነፍሲ ቦታ መተካእታ ኮይኑ ኣይኣተወን። ከምዚ እንተዝኸውን ክርስቶስ ኣይምሞተን ነይሩ። ምኽንያቱ መለኮት ሓያልን ዘይድፈር እዩ። ሞት እውን ኣብ ልዕሊኡ ከስልጥን ኣይከኣልን እዩ። ንሱ ንሞት ዝሰዓረ እዩ። መለኮቱ በቲ ካብ እመቤት ኩልና ድንግል ማርያም ዝወሰዶ ስጋ ንዕኡ ተዋሂዱ ሞተ ደኣ እምበር ካብ ስጋ ፈጺሙ ኣይተፈለየን። እዩ። መለኮት በቲ ካብ እመቤት ኩልና ድንግል ማርያም ዝወሰዶ ስጋ ንዕኡ ተዋሂዱ ሞተ ደኣ እምበር ካብ ስጋ ፈጺሙ ኣይተፈለየን። ሕጂ እውን እግዚኣብሔር ቃል ንኽወሃሃዶ ኣብ ማህፀን ቅድስት ድንግል ማርያም ስጋ ፈጠረ። እተዛረብን እትፈልጥን ነፍሲ ዘለዋ ስጋ ወሰደ። ንበል ኣምላኽ ቃል ብዘይ ምልውዋጥን ብዘይ ምፍላጥን ስጋ ተዋህደ። ንሱ ኸኣ እቲ ሓደ ኣካል ካብቶም ብገጽ ፍሉያት ብሓደ መለኮት ድማ ሓደ ዝኾኑ ሰለስተ ኣካላት እዩ። ናይ ኑስሲ ኤጲስቆጶስ ጎርጎርዮስ መደን ምድሓን ቃል ሰብ ናይ ምዃኑ ነገረ። ኣብ ዝተዛረበሉ ድርሳኑ መንፈስ ቅዱስ ኣብ ድንግል ኣብ ዝወረደሉ ግዜ ፍሉይ ልደት ብምውላዱ ሓድሽ ኣምላኽ ዝተባህለ ሓድሽ ሰብነት ካብኣ ንኽወስድ ኣርያማዊ ሓይሊ ኣብኣ ሓደረ ክብል ከም ዝተዛረበ፣ ስጋ እውን ምስ እግዚኣብሔር ኣብ ግዚኡ ክወሃሃድ ከሎ ከም ልማድ ኣንስቲ ጽንስን ምውላድን ኣይኮነን። ሕጂ ኸኣ እግዚኣብሔር ቃል ምስቲ ክወሃዶ ዝፈጠሮ ስጋ ብምውሓሓዱ መለኮት ዘይሓምምን ዘይመውትን እንከሎ ብስጋ ምሕማምን ምሟቱን ንፈልጥ። ኣብ ግዜ ሕማሙን ሞቱን መለኮት ካብ ስጋ ፈጺሙ ኣይተፈለየን። እግዚኣብሔር ቃል ብፍቓዱ ምእንታና ከም ዝሓመመን ከም ዝሞተን ምዝራብሲ እሙንን ብፍቓዱ ምእንታና ከም ዝሓመመን ከም ዝሞተን ምዝራብሲ እሙንን ርዱእን ቅኑዕን እዩ። ምኽንያቱ መለኮቱ ካብ ስጋ ከይተፈለየ ሕማምን ሞትን ስጋኡ ገይሩ እዩ። መለኮት ሓመመ፣ ሞተ ኢልካ ምዝራብ ግና ዘይግባእ ዘረባ እዩ፣ ክሕደት እውን እዩ። ከመይ ባህርየ መለኮት ኣይልወጥን እዩ። ሕማምን ሞትን እውን ፈጺሙ ኣይረኽቦን እዩ። ግና ብስጋኡ ሞተ፣ ነፍሱ ካብ ስጋኡ ደኣ ተፈለየት እምበር ካብ መለኮቱስ ኣይተፈለየትን። መለኮት ግና ምስ ክልቲኦም ተዋሂዱ ኣሎ እምበር ካብ ነፍሱን ስጋኡን ኣይተፈለየን። እዚኣቶም ከኣ ነፍስን ስጋን እዮም። ናይ እዞም መምሃራንን ኣቦታትናን በረኸቶም ምስ ኩላትና ይኹን። ኣሜን። ምንተኑ እዋስየኪ ዕሴተ በእንተ ኵሉ ዘገበርኪ ሊተ ማርያም ሠናይ ዘታፈቅሪ ምሕረተ ሶበ ትትዐቀቢ ዘዚአየ ኃጢአተ እምኢሐየውኩ አሐተ ሰዓተ በሰላመ ገብርኤል መልአክ ኦ እግዝእትየ ማርያም እግዚአብሔር ምስሌኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ የሀሉ ምስሌነ ለዓለመ ዓለም አሜን። በዕለተ ፍልሰታ ለወላዲቱ ዘከመ ተክህነ እግዚእነ በኵሉ ጉባኤ። ወእምድኅረ ዝንቱ ነገር ኮነ እግዚእነ ኢየሱስ ክርስቶስ ካህነ ለሥጋ ወላዲቱ ቅድስት። ወቅዱስ እስጢፋኖስ ውእቱ ዘያነብብ መጽሐፈ ወቅዱስ ዮሐንስ ውእቱ ዘይቤ ቁሙ በሠናይ ወኵሎሙ ዖዱ ምሥዋዐ ወኮኑ ኵሎሙ ምስለ እግዚእነ ወመድኃኒነ ከመ ዘአሐዱ እድ በፈትቶ ኅብስት ዘውስተ እደዊሆሙ ለኵሎሙ። ወአቡነ ጴጥሮስ እምየማነ መድኅን ይፌጽም ትሩፋተ ቀኖና ቅዳሴ ቍርባን። ወአተቦ እግዚእ ለቍርባን ከመ ዘይገብሩ ካህናት ወአቅረቦሙ ለአርድእት ወለኵሉ ጉባኤ ወተደመሩ መላእክት ምስለ ሰብእ ውስተ ዝኩ መካን። ወእግዝእትነ ድንግል ንጽሕት ተቈርበት በአእዳወ ወልዳ ፍቁር ወአምላካ። ወእምድኅረ ተቈርበት ወላዲተ አምላክ ድንግል ተናገራ እግዚእ ወመድኅን ላቲ ወይናዝዛ ከመዝ ወይብል ኦ ወላዲትየ ድንግል ዝ ቍርባን ለዕለተ ተዝካረ ፍልሰትኪ ውስተ ዓለም። ዮም በሊ ለደቂቅኪ ሐዋርያት ከመ ይስብኩ ውስተ ከበበ ዓለም ከመ ኵሉ ዘይገብር ሊተ ተዝካረ በዓለ ዕርገትኪ ኀበ ሰማይ ዘውእቱ አመ 16 ለወርኃ ነሐሴ ወያስተሐምሙ በእንተ ቍርባን በዕለተ ተዝካርኪ። ናሁ አነ አቀርብ ነፍሳቲሆሙ ሶበ ወፅአ እምሥጋሆን በውስተ ማኅበረ ቦክ ዘውስተ መንግሥተ ሰማያት። ወለኵሉ ዘይጸሐፍ መጽሐፈ ግብርኪ ወተአምርኪ ቅድስት ወዕርገትኪ አነ እጽሕፍ እምውስተ መጽሐፈ ሕይወት ወዘኒ የሐንጽ መርጡለኪ በስምኪ አነ እጼግዎ ሎቱኒ ውስተ መንግሥተ ሰማያት ዕሴቶ። ወለኵሉ ዘያለብስ ዕሩቀ በእንተ ስምኪ አነ አለብሶ እምዐጽፍ ብርሃናዊ በውስተ ማኅደረ ብርሃን። ወለዘያበውእ ቍርባነ አው ዕጣነ በእንተ ስምኪ አነ እሁቦ ግራተ ገነት ስምዑ ኦ ፍቁራንየ ወፍቁራኒሃ ለእግዝእትነ ማርያም ዘከመ ተውህበ ለክሙ ዐሥራት ወኪዳን ወረድኤት ወኃይል። ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ሃሌሉያ። በብዝኀ ምሕረትኪ አድኅንነ በተአምርኪ ናዛዚትነ እምሐዘን ወኃይለ ውርዝ ናዛዚትነ እምሐዘን ወኃይለ ውርዝትነ እምርሳን ኦ ማርያም ተስፋሁ ለቅቡጻን በጊዜ ጸሎት ወጊዜ ንጹሕ ቍርባን ለናዝዞትነኒ ውስተ ዝ መካን። ወላዲተ አምላክ ማርያም እንበለ ሰብሳብ ወሩካቤ በይነ ዘአቅረብኩ ለኪ ንስሐ ቃለ ይባቤ ፈቲት እሙ በረከተ አቡኪ ሙሐዘ ወከርቤ ለነዳይ ብእሲ ወለዘረከቦ ምንዳቤ ኅብስተ ከፈትት ኢሳይያስ ይቤ። ስብሐት ለኪ ማርያም በልቋ መላእክት ዘአርያም፣ ስብሐት ለኪ ማርያም በልኮ ጻድቃን ዘገዳም፣ ስብሐት ለኪ ማርያም በልኮ ርዶቱ ለዝናም፣ ስብሐት ወክብር ወሰጊድ ለተአምርኪ ዮም ወበተአምርኪ ተፈሥሐ ኵሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም። ለዘይጼውዖ ኢየሱስ ክርስቶስ ኅብስተ ሕይወት ለዘይበልዖ ኢየሱስ ክርስቶስ ጸጋ መድኃኒት ለዘይጸምኦ ከመ ይባርኩነ ይፈኑ አርዳኦ ለጸላኢነ ይጽብኦ ዋልታሁ ነሢኦ። ኢየሱስ ክርስቶስ ዘአጽልእቲሁ ምስሌሁ መስቀለ ሞቱ ቅድሜሁ ዐዘቅተ ወይነ ገቦሁ ቍርባነ አምልኮ ሥጋሁ ያብአነ ቤተ መርዓሁ ውስተ ደብተራሁ አመ ይትጋብኡ ለምሳሕ ሥርግዋን ሐራሁ። ለጥብሐ ሥጋከ ለጥብሐ ሥጋከ ንሴስዮ ወለነቅዐ ደምከ ንረውዮ። ኢየሱስ ክርስቶስ በግዕ ዘቀራንዮ ለላህይከ ንትመነይ ከመ ንርአዮ ውስተ ሢያሐ ለሱራፊ ለስእለተ ነደይ በሕማመ ሞትከ አምላካዊ ለኵልነ አዕጥዮ። አይሁዳዊ ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይክእለከ እመቦ ኵራት ዓለም ለአይሁድ ከመ ከልብ ርሂቦ። ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ዘከመ አንሥአ ምዉተ ወዘከመ ሰብሕዎ እንስሳ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወሶበ ዐርገ እግዚእነ ኢየሱስ ክርስቶስ በበዓለ መጸለት ነጸረ ብእሴ እንዘ ያስቆቁ ወይበኪ በእንተ እኁሁ ዘሞተ በይእቲ ዕለት ወምስለ ብካዩ ኮነ ያስተበቍዕ ኀበ እግዚአብሔር ወይብል ፈኑ ለነ እግዚኦ ዘትፌኑ ኀቤነ በእንተ መድኃኒትነ ከመ ኢንመውት በኃጣውኢነ። ወለዝንቱኒ እስራኤላዊ እኁየ ዘሞተ በኃጢአቱ ተሣሀሎ ኦ አምላከ እስራኤል። ወይቤሎ እግዚእ ኢየሱስ ተአምንኑ ዘይመጽእ ዘይመጽእ። ወይቤሉ አይሁድ እስመ ዘንሴፎ ምጽአቶ ለመድኃኒነ ውእቱ አምላከ እስራኤል ወመድኅኖሙ ለእመ መጽአ አአምን ቦቱ። ወይቤሎ እግዚእ ኢየሱስ አነ ውእቱ ክርስቶስ ፈራቂሁ ለዓለም አነ ውእቱ ወልደ እጓለ እመሕያው ዘርእየኒ ዳንኤል በደመና ሰማይ አነ ውእቱ ወልዱ ለብሉየ መዋዕል ዘአግባእክዋ ለኢየሩሳሌም ውስተ እዴሁ ለናቡከደነጾር ጸላኢሃ። ወእምዝ ይቤሎ እግዚእ ኢየሱስ ለውእቱ ብእሲ አመ አንሥእክዎ አነ እኁከ ተአምንኑ ከመ አነ ውእቱ ክርስቶስ መድኃኔ ዓለም። ወይቤሎ ውእቱ ብእሲ አመንኩ እግዚኦ ከመ አንተ ውእቱ ክርስቶስ ፈጣሪሁ ለአዳም ወለዘርኡ። ወይቤሎ እግዚእ ኢየሱስ ኦ ብእሲ ነዓ ንሑር ቤተከ። ወሶበ ሖሩ ወበጽሑ ቤቶ ለውእቱ ብእሲ ወፅኡ እምቤቱ ብዙኃን አባግዕ ከመ ይትረአዩ። ወሶበ ርእይዎ ለእግዚእ እንዘ ይመጽእ ተናገሩ በልሳነ እጓለ እመሕያው ወይቤሉ ሐዊሳ ለመጻእከ ኦ ወልደ እግዚአብሔር ወወልደ ዳዊት በሥጋ። ወዓዲ ተቀበሎ ላህም ዘይፈቅድ እግዚኡ ይጥብሖ። ወአመ ርእዮ ለእግዚእ ኢየሱስ ጸርሐ ውእቱሂ በቃል ዐቢይ ወይቤ ወልደ ዳዊት ተሣሃለኒ ኦ ዘኢረከቦ ልቡና ወኢይበጽሖ ሕሊና ተሣሃለኒ ወአድኅነኒ። ወይቤሎ እግዚእ ኢየሱስ ደኃን ድኅን ወኩን እንስሳ ዘኢይጸባሕ ለዝሉፉ ከመ ትኩነኒ ሰማዕተ ላዕለ ዛቲ ትውልድ እኪት መግዝፍት። ወሖረ ውእቱ ላህም ውስተ ገዳም ወእምአሜሃ ኢርእዮ እግዚኡ። ወካዕበ ይቤሎን እግዚእ ኢየሱስ ለእልኩ አባግዕ አንትንሂ አባግዓ በእንተ ዘኮንክን ስምዓ ለስብሐትየ አግዓዝኩክን እምተቀንዮ እምይእዜሰ ኢይክል መኑሂ ይቅንየክን እስከ ዳግም ምጽአትየ። አንትንሰ ብዝኃ ወተባዝኃ ወይምላእ ገዳመ ዘርእክን ከመ ትኩና ስምዓ ለዛቲ ትውልድ እኪት። ቦአ እግዚእ ኢየሱስ ቤቶ ለውእቱ ብእሲ ዘኮነ ይበኪ በእንተ እኁሁ ወሰሞ በግልስማን። ወሶበ ርእዮ እግዚእ ኢየሱስ ለእኁሁ ዘሞተ ይቤሎ እስራኤል ተንሥእ እሞትከ። ወተንሥአ ሶቤሃ ፍጡነ ከመ ዘይነቅህ ብእሲ እምንዋም ወቆመ በእገሪሁ ወሰገደ ሎቱ ለእግዚእ ኢየሱስ ወይቤሎ አንተ ውእቱ ክርስቶስ ወልደ እግዚአብሔር ቀዳማዊ። ወውእቱ ተለዎ ወኢተፈልጠ እምኔሁ። ወነጺሮሙ አይሁድ መሳምራውያን ኀበ እሉ ሠለስቱ ተአምራት ዘገብሮሙ እግዚእ ኢየሱስ በይእቲ ጊዜ አብዝኁ አንክሮ። ወይቤሉ በበይናቲሆሙ በኑ ዝንቱ ውእቱ ክርስቶስ ወልደ እግዚአብሔር ዘይሴፈውዎ አሕዛብ እስመ ትእዛዙ ለዓለም ይሄሉ ወይስምዕዎ አሕዛብ በከመ ተነበየ ያዕቆብ አቡነ ወዳንኤል ወኢሳይያስ ነቢይ እንዘ ይብሉ ከመ ለዓለም ይነብር መንግሥቱ ዘአልቦ ማኅለቅት። እስመ አልቦቱ ጥንት ወእምቅድመ አዝማን ህልው ውእቱ። ወቦ እምኔሆሙ ዘይቤ እመሰ ብእሲ ወስረይ ውእቱ ወገብረ ዘንተ በሥራይ ሀለወ ይብጥል በሥራ በከመ በጠሉ በሥራዮሙ ኢያንቤሬስ ወኢያኔስ ቅድሜሁ ለሙሴ ነቢይ ወኢጸንዑ። ወቦ እምኔሆሙ ዘተከሐዱ በዝንቱ ከመ ወልደ እግዚአብሔር ሕያው ውእቱ ዘተነበዩ ነቢያት በእንቲአሁ። ወሶበ ኢኮነ ዝንቱ ወልደ እግዚአብሔር እምኢክህለ ይንሣእ ሙታነ። ወእምኢተአዘዙ ለቃሉ እንስሳ ወእምኢነበቡ በልሳነ እጓለ እመሕያው ወእምኢያጽምዑ ነገሮ አልቦ ዘተሰምዐ እምቅድም እንስሳ ዘተናገረ በቃሉ ለእጓለ እመሕያው ዘእንበለ እድግቱ ለበለዓም ሶበ ወፅአ ይርግሞሙ ለደቂቀ እስራኤል እስመ አድጉት ተናግሮቶ በዝንቱ ነገር ወበዘይመስሎ። ወተከሐዱ እሉ ሰብእ በእንተ ክርስቶስ። ወቦ እምኔሆሙ ዘዐርገ ኢየሩሳሌም ወነገሮሙ ለጸሐፍት ወለካህናት ወለፈሪሳውያን ተአምራቲሁ ለእግዚእ ኢየሱስ ዘርእዩ ውስተ ቤተ እስራኤል ዘአንሥኦ እሙታን ወእሙንቱሂ አንከሩ። ወባሕቱ ኢአምኑ ቦቱ። ወአዘዝዎሙ ለሕዝብ እንዘ ይብሉ እምከመ ርኢክሙ በኢየሩሳሌም አይድዑነ ዜናሁ። ወእምዝ ቦአ እግዚእ ኢየሱስ ኢየሩሳሌም። ወሶበ ሰምዑ ካህናት ከመ ሀሎ እግዚእ ኢየሱስ ምስለ አርዳኢሁ ውስተ ቤተ መቅደስ ተጋብኡ ኅቡረ ወጽሙረ ወመጽኡ ኀቤሁ ወይቤልዎ ኦ ሊቅነ ኄር እስመ ነአምር ከመ እምኀበ እግዚአብሔር ተፈኖከ ወኢይክል መኑሂ ከመ ይግበር ዘንተ ተአምረ ዘአንተ ትገብር። መኑ አቡከ ወመኑ ይእቲ እምከ? እምአይቴ ነገድ አንተ? እመሰ እምነገደ ትንቢት እንተ ይደልወከ ትገብር ተአምራተ። ወይቤሎሙ እግዚእ ኢየሱስ እስመ መንክራተ ተርእዩ እገብር አነ በሥልጣነ አቡየ ዘበሰማያት። ወሶበ ሰምዑ አይሁድ ቃሎ ነሥኡ አእባነ ከመ ይውግርዎ። ወይቤሎሙ እግዚእ ኢየሱስ በአይ ግብር ወበአይ መንክር ትዌግሩኒ? ወእምዝ ይቤሎሙ ኦ ማኅበረ አይሁድ አእምሩ ከመ አነ ውእቱ ተስፋሆሙ ለአሕዛብ። ወይእዜሰ እፈኑ ሐዋርያትየ ኀበ አሕዛብ ነኪራን ይጸውዕዎሙ ውስተ ሃይማኖትየ ወእሙንቱ ይትዌከፍዎ ለነገርየ ወይሴብሑኒ ምስለ አቡየ ወምስለ መንፈስ ቅዱስ ለዓለመ ዓለም ወይከውኑ ሕዝበ ህየንቴክሙ። ስብሐት ለእግዚአብሔር ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ በግዑ አእጋር አማኅፀንኩ ነፍስየ ውስተ ኢየሱስ ክርስቶስ እግዚአ ሰማያት ወምእቱ አቃስዎ በእንቲአየ ተኰርዖትከ በበትር ወተሠይጦትከ ከመ ገድለ ኅዳጥ ብሩር። ሃሌሉያ። በሣህለ ምሕረትከ ኢየሱስ አድኅነነ እምተሐጕሎ ሥጋ ወነፍስ። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ለዕሩቃን ስብሐት ለከ ኢየሱስ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ዘኢትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ጐይታናን ኣምላኽናን መድሓኒናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና፣ ንጹሕ ኢኻ እሞ ኣንጽሃና። ከምቶም ተዓረቕካዮም ተዓረቐና፣ ጾምና፣ ጸሎትና፣ ስግዳንና ተቐበለልና። እግሪ ሃዋርያት ከም ዝሓጸብካ ልቢ ኵልና ሓጺብካ ድማ ናትካ ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እዚ መናብር ኩሉ ተላዒሉ ዘሎ ክንሰግደሉ እንድዩ። እቶም ብድሕሪት ዘለና ኣብቲ መንጎ ተጻቢብና ንሰግድ ዘለና፣ ኣብዚ መጺና ንስገድ። ኣምላክ ገፊሕ ሂብና ከሎ እንታይ ገደሰና ንጻበብ። ተመሊስና ኣብቲ ቦታና ኮፍ ክንብል ንኽእል ኢና። ኣብቲ ግዜ ስግዳን ግን ናጻ ኮይንና ኣብዚ መጺና ንስገድ። ምኽንያቱ ኣብተን መሕለፊ ጥራሕ ክትጫቓጭቑ ሪኤኩም እሞ ገለ ከይትናድሑ እሞ ከይትኸሱና ድማ ናብ ቤተ ክርስቲያን ዳሕራይ። እስመ ሰማዕኩ ድምፀ ብዙኃን እለ ዐገቱኒ ዐውድየ ሶበ ተጋብኡ ኅቡረ ላዕሌየ ወተማከሩ ይምስጥዋ ለነፍስየ። እስመ ሰማዕኩ ድምፀ ብዙኃን እለ ዐገቱኒ ዐውድየ ሶበ ተጋብኡ ላዕሌየ ወተማእከሉ ይምስጥዋ ለነፍስየ። ሰማዕኩ ድምፀ ብዙኃን ለዐገቱኒ ዐውድየ ሶበ ተጋብኡ ኅቡረ ላዕሌየ ወተማከሩ ይምስጥዋ ለነፍስየ። እስመ ሰማዕኩ ድምፀ ብዙኃን እለ ዐገቱኒ ዐውድየ ሶበ ተጋብኡ ኅቡረ ላዕሌየ ወተማከሩ ይምስጥዋ ለነፍስየ። እስመ ሰማዕኩ ድምፀ ብዙኃን እለ ዐገቱኒ ዐውድየ ሶበ ተጋብኡ ኅቡረ ላዕሌየ ወተማከሩ ይምስጥዋ ለነፍስየ። ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። በአማን ቅዱስ። ማርቆስ ቃለ ወልደ እግዚአብሔር። ስብሐት ለከ ክርስቶስ። ግዜ መሓረና፣ ኩሉ ግዜ ድማ ቅረበለልና፣ ከም ቃል ካንብረና፣ ጾምና ጸሎትና ስግዳንና ድማ ተቐበለልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና፣ ንኣሻና ዝሓደግና፣ ካብ ክፉእ ኣድሕነና፣ ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌለ መንግስት። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጌ ኪርዮስ ኦ ጎይታ፣ ካብ ወንጌል ማርቆስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 14 ካብ ቁጽሪ 12 ክሳብ 16። በታ ገንሸል ፋሲካ ዝሕረደላ ቀዳመይቲ መዓልቲ በዓል ቅጫ፣ ደቀ መዛሙርቱ ገንሸል ፋሲካ ክትበልዕ ናበይ ከይድና ከነዳልወልካ ትደሊ በልዎ። ካብቶም ደቀ መዛሙርቱ ክልተ ልኢኹ ድማ፣ ናብ ከተማ ኺዱ፣ ኣብኡ ዕትሮ ማይ እተሰከመ ሰብኣይ ክትረኽቡ ኢኹም። ንዕኡ ሰዓብዎ፣ ኣብታ ዝኣትዋ ኸኣ ነቲ በዓል ቤት፣ ምስ ደቀ መዛሙርተይ ገንሸል ፋሲካ ዝበልዓላ ቤት ኣጋይሽ ኣበይ እያ? ይብለካ ኣሎ መምህር በልዎ። ንሱ ኸኣ ኣብ ደርቢ እተነጽፈን እተዳለወን ኣዳራሽ ከርእየኩም እዩ፣ ኣብኡ ኣዳልውልና በሎም። እቶም ደቀ መዛሙርቲ ኸዱ፣ ናብታ ከተማ ኸኣ መጹ፣ ከምቲ ዝበሎም ድማ ረኸቡ። ገንሸል ፋሲካ እውን ኣዳለዉ። እትሰምዕ እዝኒ ዘላቶ ይስማዕ። ድሕረ ወንጌል በ6 ሰዓት እምዕለተ ሐሙስ እምትንቢት ስምዑ ቃለ እግዚኣብሔር። ኦ ኩሉ ቤተ እስራኤል፣ ከመዚ ይቤ እግዚኣብሔር ኃያል ኣምላከ እስራኤል፣ ኣርትዑ ፍናዊክሙ ኣሰንዩ ወኢትትወከሉ በነገረ ሐሰት፣ እስመ ታቦተ እግዚኣብሔር ኢይትዌለጥ ወኢይሜንኖ እግዚኣብሔር፣ እስመ ታቦተ እግዚኣብሔር ኣንትሙ። ወለእመ ኣሥመርክምዎ በምግባሪክሙ ወኮነት ፍኖትክሙ ሠናይት፣ ወለእመ ፈታሕክሙ ማእከለ ብእሲ ወቢጹ ወእጓለ ማውታ ወመዓስብ ወእለ የኀድሩ ፈላስያን ኢዐመፅክምዎሙ ወኢሄድክምዎሙ ወኢከዐውክሙ ደመ ንጹሐ በውስተ ዛቲ ሀገር ተኀድሩ ውስተ ምድር። ኣንተ እንተ ወሀብኩ ለዓለም ለአበዊክሙ። ወከመዝ ነበበ ቅዱስ ጳውሎስ ስምዐ ዝንቱ ትንቢት እንዘ ይብል አንትሙሰ ታቦተ እግዚኣብሔር ሕያው አንትሙ በከመ ተብህለ አነ አኀድር ኀቤክሙ ወአንሰሱ ማእከሌክሙ ወእከውኖሙ አምላኮሙ ወይከውኑኒ ሊተ ሕዝብየ። ወበእንተዝ ፃኡ እማእከሎሙ ወተፈለጡ እምኔሆሙ ይቤ እግዚኣብሔር ወኢትግስሱ ርኩሶሙ ወአነ እትወከፈክሙ ወአነ እከውነክሙ አበ ወአንትሙኒ ትከውኑኒ ሕዝብየ ውሉደ ወአዋልደ ይቤ እግዚኣብሔር ንጉሠ ኩሉ። ለንፍርሆ ወንግበር ትእዛዞ ከመ ይትወከፍ ኀቤሁ ወይስረይ ለነ ኃጢአተነ። ክርስቶስ መድኃኒነ መጽአ ወሐመ ወሕማማቲሁ አድኀነነ። ምእንቲ ጽንዓት እዛ ቤተ ክርስቲያን እዚኣን፣ ምእንቲ ኩለን ብስም ቅዱሳን ኣቦታትና እተሰመያ ኣብያተ ክርስቲያንን፣ ምእንቲ ገዳማትን ኣብ ውሽጠን ንዝነብሩ ኣረገውትን፣ ምእንቲ ሓለዋ ሙሉእ ዓለምን፣ እግዚኣብሔር ካብ ኩሉ ክፉእ ክሕልዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ኣብዛ ቦታ እዚኣ ዘለዉ ብኩሉ ሕማም ብስጋን ብነፍስን ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን፣ ምእንቲ እቶም ኣብ ኩሉ ቦታ ዘለዉ ሕሙማትን፣ እግዚኣብሔር ንዓናን ንዓታቶምን ሰናይ ክገብረልናን ብህይወትን ብጥዕናን ክሕልወናን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ እቶም ብምድረ በዳን ብባሕርን ብኣየርን ብኣፍላጋትን ብቀላያትን ብኩሉ ካልእ መገዲ እውን ዝጓዓዙ ኣቦታትናን ኣዴታትናን ኣሕዋትናን ኣሓትናን እግዚኣብሔር ብቕኑዕ መገዲ ክመርሖምን ብሓጎስን ፍስሃን ነናብ ዓዶም ከእትዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ምእንቲ ፍረ ግሩን ፍረ ኣእዋምን ወይንታትን ምእንቲ እቲ ኩሉ ዓለም ዘሎ ፍረ ዝፈሪ እጽዋትን እግዚኣብሔር ክባርኾን ከብዝሖን ብዘይ ገለ ጥፍኣት ከፍርዮ እውን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ክርስቶስ ኣምላኽና ምሕረትን ፍቕርን ክህበና ንልቢ ገዛእትን ደያኑን ኩሉ ሳዕ ብሰናይ ነገር ከራሕርሓልና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። መፍቀሪ እግዚኣብሔር መራሕ ሃገርን መሳፍንቱን መኳንንቱን ሰራዊቱን እግዚኣብሔር ብሰላም ሓልዩ ከንብሮምን ንቤተ ክርስቲያን ሰናይ ነገር ክሕስቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ብቕንዕቲ ሃይማኖት ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ካብቶም ቀዳሞት ኣቦታትና ሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስትን ዲያቆናትን መነኮሳትን ኣሕዋትና ህዝባውያንን ካብ ማሕበር ክርስቲያን ዝዓረፉ ኩሎም እግዚኣብሔር ንነፍሶም ክዕርፍን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ሓደስ ኣመንቲ ክርስትና ህዝብና እግዚኣብሔር ክባርኾምን ክሳዕ መወዳእታ እስትንፋስ ብቕንዕቲ ሃይማኖት ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ምእንቲ ሰላም ሓንቲ ቅድስቲ ጉባኤ ሃዋርያት ዝቖመት ቤተ ክርስቲያን ምእንቲ ምድሓን ህዝብን ምእንቲ ሓለዋ ኩሉ ቦታን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ቅዱስ ኣቦና እንጦንዮስ ከዕርፎምን ምእንቲ ህይወቱን ንብረቱን ንብፁዕ ጳጳስና ኣባ መቃርዮስን ብህይወት ሓልዩ ንነዊሕ ዘመን ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ንኩሉ ቅኑዕ እምነት ዘለዎም ማሕበር ህዝበ ክርስቲያንን እግዚኣብሔር ክሕልዎምን ብሰላም ከፈጽሞምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ካብ ሰብን ካብ እንስሳን ናብ ቅድስት ቤተ ክርስቲያን መባእ ዘቕርቡ እግዚኣብሔር ክባርኾምን ከጽንዖምን ክረድኦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ንቤተ ክርስቲያን ሰናይ ነገር ዝሓስቡ ሰባትን ምእንቲ እቶም ኣብ ኩሉ ቦታ ንቕኑዕ ነገር ዝደኽሙን ቅኑዕ ሃይማኖት ዘለዎም እግዚኣብሔር ክባርኾምን ዓስቦም ክህቦምን ምሕረቱ ኣብኣቶም ክገብርን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ቁርባንን ዕጣንን ዘይትን ዝንበቡ መጻሕፍትን ኣቑሑ ቤተ መቕደስን ዝህቡ እግዚኣብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎም ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ዓበይቲ ኣቦታትን ሊቃውንቲ ቤተ ክርስቲያንን ዘክሩና ዝበሉና ክንዝክሮም ዝኣዘዙና ነፍሲ ወከፍ በብስሞም እግዚኣብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበ ስልጣንን ፍቕሪ ክህቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። መበለታትን ዘኽታማትን ጭኑቓትን ስኡናት ሰባትን ዘርኢ ዝዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚኣብሔር ክምሕሮም ይቕረ ክብለሎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። እቶም ኣብ ቤት ማእሰርቲ ዝሳቐዩን ዝጭነቑን ዓዶም ሓዲጎም ዝተሰዱን ኣብ ምርኮ ዘለዉ ማእሰርቲ ሰይጣን ተኣስሩን እግዚኣብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ነፍሶም ምሕረት ምእንቲ ክረኽቡ ኣብዛ ቅድስት ቤተ ክርስቲያን እዚኣ እተኣከቡ ሰባት ቀልጢፎም ምሕረት እግዚኣብሔር ኣምላኽና ክረኽቡን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም ዘክሩና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚኣብሔር ብሰናይ ነገር ክዝክሮምን ክምሕሮምን ሓጢኣትና ይቕረ ክብለልናን ጸልዩ። እግዚኦ ተሣሃለነ። ምእንቲ እዛ ሰሙን እዚኣ እግዚኣብሔር ከፈጽመና፣ ፈተና ጸላኢ ከርሕቐልናን ነፍሳትና ከድሕነን ምሕረት ክህበናን ሓጢኣትና ክሰርየልናን ጸልዩ። እግዚኦ እግዚኣብሔር ክምሕረልናን ክምሕረናን ጸሎትናን ልማኖናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልማኖናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ እግዚኣብሔር ምእንቲ ክምሕረልናን ክምሕረናን ጸሎትናን ልማኖናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘመጽአ ወሐመ በእንቲአነ በሕማማቲሁ ቤዘወነ ንሴብሖ ወናልዕል ስሞ ኅቡረ እስመ ውእቱ ገብረ መድኃኒተ በበሣህሉ። ኪርያላይሶን። ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን። ኪርያ ላይሶን ኪርያ ላይሶን ኪርያ ላይሶን። ኪርያ ላይሶን ኪርያ ላይሶን ወዲና ኪርያ ላይሶን ኪርያ ላይሶን እብኖዲና ኪርያ ላይሶን ኪርያ ላይሶን ታኦስና ኪርያ ላይሶን። ኪርያ ላይሶን ኪርያ ላይሶን ታኦስና ኪርያ ላይሶን ኪርያ ላይሶን ማስያስና ኪርያ ላይሶን ኪርያ ላይሶን ማስያስና ኪርያ ላይሶን ኪርያ ላይሶን ኢየሱስና ኪርያ ላይሶን። ኪርያ ላይሶን ኪርያ ላይሶን ኢየሱስና ኪርያ ላይሶን ኪርያ ላይሶን ክርስቶስና ኪርያ ላይሶን። ኪርያ ላይሶን ኪርያ ላይሶን ክርስቶስና ኪርያ ላይሶን ኪርያ ላይሶን ኣማኑኤልና ኪርያ ላይሶን። ኪርያ ላይሶን ኪርያ ላይሶን ኣማኑኤልና ኪርያ ላይሶን ኪርያ ላይሶን ትስብእታና ኪርያ ላይሶን። ኪርያ ላይሶን ኪርያ ላይሶን ትስብእታና ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን። ኪርያ ላይሶን ኪርያ ላይሶን እብኖዲና ኪርያ ላይሶን ኪርያ ላይሶን እብኖዲና ኪርያ ላይሶን ኪርያ ላይሶን ኪርያ ላይሶን ታኦስና ኪርያ ላይሶን ኪርያ ላይሶን ታኦስና ኪርያ ላይሶን ኪርያ ላይሶን ማስያስና ኪርያ ላይሶን ኪርያ ላይሶን ማስያስና ኪርያ ላይሶን። ኪርያ ላይሶን ኪርያ ላይሶን ኢየሱስና ኪርያ ላይሶን ኪርያ ላይሶን ኢየሱስና ኪርያ ላይሶን ኪርያ ላይሶን ክርስቶስና ኪርያ ላይሶን ኪርያ ላይሶን ክርስቶስና ኪርያ ላይሶን። ኪርያ ላይሶን ኪርያ ላይሶን ኣማኑኤልና ኪርያ ኪርያ ላይሶን ኪርያ ላይሶን ኣማኑኤልና ኪርያ ላይሶን። ላይሶን ኪርያ ላይሶን ትስብእታና ኪርያ ኪርያ ላይሶን ኪርያ ላይሶን ትስብእታና ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ወዲና ኪርያ ላይሶን ኪርያ ላይሶን ታኦስና ኪርያ ኪርያ ላይሶን ኪርያ ላይሶን ማስያስና ኪርያ ላይሶን ኪርያ ላይሶን ኢየሱስና ኪርያ ኪርያ ላይሶን ኪርያ ላይሶን ክርስቶስና ኪርያ ላይሶን ኪርያ ላይሶን ኣማኑኤልና ኪርያ ኪርያ ላይሶን ኪርያ ላይሶን ትስብእታና ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ላይሶን ኪርያ ላይሶን ላይሶን ኪርያ ላይሶን ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን። ማሕፀነከ ብእሲ ኣባዲ ቤዛ ነፍሱ ነፍስየ ይፈዲ ሰላም ለኪ። ዘተቀኖከ ኢየሱስ ጻድቅ ማእከለ ክልኤ ፈያ እንዘ ኢትከውን አንተ ገባሬ እኪት ከመ ትስዓር ቀነቶ ሞት። እፎ ሰፋሕከ ኣእዳዊከ ወተሰቀልከ በዕፅ ዕፀዋተ ቀላያት ኣምሳለ አንቀጽ እንተ ሖርከ ብሔረ ግብጽ ስብሐት ለከ። ፀሐይ ብሩህ አሜሃ ጊዜ ቀትር ጸልመ ወወርኅኒ ንጹሕ ተመሰለ ደመ ትንቢት ከመ ቀደመ ስብሐት። ለአብርሃም አብ ቀዳሚ ዘአስተርአይኮ ክርስቶስ ጊዜ ቀትር ታሕተ ዕፀ ድርስ ተሰቀልከ ከመ እቡስ ስብሐት ለከ። ሐዘነ ማርያም እምከ ነጺረከ ለዘታፈቅሮ ሐዋርያ ትቤሎ እምከ ነያ ትናዝዝ ብካያ ስብሐት። ዘሰአልከ ማየ እምነ ሳምራዊት ብእሲት ከመ ትፈጽም ኩሎ ነገረ ትስብእት እንዘ አንተ ማየ ሕይወት ስብሐት ለከ። ትስረነ ወትረ እግዚኦ ለደቂቀ ዛቲ ዳቤት በመስቀልከ መግረሬ ፀር እምድድቅ ወእምጋኔነ ቀትር ወእምኩሉ ዘይመጽእ ግብር። ትስረነ ወትረ እግዚኦ ለደቂቀ ዛቲ ማኅበር በመስቀልከ መግረሬ ፀር እምድድቅ ወእምጋኔነ ቀትር ወእምኩሉ ዘይመጽእ ግብር ስብሐት ለከ። ትስረነ ወትረ እግዚኦ ለደቂቀ ዛቲ ማኅበር በመስቀልከ መግረሬ ፀር እምድድቅ ወእምጋኔነ ቀትር ወእምኩሉ ዘይመጽእ ግብር ስብሐት። ስብሐት ለክሙ ሥሉስ ቅዱስ ዕሩያነ አካል ወገጽ ዘአስተርአይክሙ እንበለ ሕጸጽ ጊዜ ቀትር ታሕተ ዕፅ ስብሐት ለክሙ። ለንግሥክሙ ሰገደ አብርሃም በርእሱ ኀበ ገብርክሙ እንዘ ትገይሱ አጋእዝትየ ዘትሤለሱ ስብሐት። በላዕለ ማርያም ድንግል ሥላሴክሙ ተረክበ በዮርዳኖስ ቅድመ ወበታቦር ካዕበ ወንጌል ከመ ነበበ ስብሐት ለክሙ። ለቤተ ክርስቲያን ሥላሴ አናቅጺሃ አንትሙ ሱራፌልኒ በቅዳሴሆሙ ያኤምሩ ግጻዌክሙ ስብሐት። ፈጣርያነ ፀሐይ ወወርኅ አጋእዝትየ ሥላሴ ዘነጸሩክሙ ኤልያስ ወሙሴ በክብር ወበውዳሴ ስብሐት ለክሙ። ጠፈረ ቤትክሙ ማይ ዘኅብሩ በረድ እንተ ነጸርዎ ኅሩያን አንጋድ በስኢል ወበሰጊድ ስብሐት። አብ ወወልድ ወመንፈስ ቅዱስ ለዝክረ ስምክሙ ሕይወት በከናፍርየ እከሥት ስመ ዚአክሙ በኩሉ ሰዓት ይስማዕ እምአፉየ ወይደንግጽ ሞት ስብሐት። አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበ ከናፍርየ እከሥት ስመ ዚአክሙ በኩሉ ሰዓት ይፍራህ እምአፉየ ወይደንግጽ ሞት ስብሐት። አብ ወወልድ ወመንፈስ ቅዱስ ለዝክርክሙ ሕይወት በከናፍርየ እከሥት ስመ ዚአክሙ በኵሉ ሰዓት፣ ይስማዕ አፉየ ወይደንግፅ ሞት። ስብሐት ለክሙ። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ጸሎተ ሃይማኖት። ነአምን በአሐዱ አምላክ እግዚአብሔር አብ አኃዜ ኵሉ ገባሬ ሰማያት ዘያስተርኢ ወዘኢያስተርኢ። ወነአምን በአሐዱ እግዚእ ወልደ አብ ዋሕድ ኢየሱስ ክርስቶስ ዘህልው ምስሌሁ እምቅድመ ይትፈጠር ዓለም፣ ብርሃን ዘእምብርሃን፣ አምላክ ዘእምአምላክ ዘበአማን፣ ዘተወልደ ወአኮ ዘተገብረ፣ ዘዕሩይ ምስለ አብ በመለኮቱ፣ ዘቦቱ ኵሉ ኮነ፣ ዘእንበሌሁሰ አልቦ ዘኮነ ምንትኒ ዘበሰማይኒ ወዘበምድርኒ። ዘበእንቲአነ ለሰብእ ወበእንተ መድኃኒትነ ወረደ እምሰማያት፣ ተሰብአ ወተሠገወ እመንፈስ ቅዱስ ወእማርያም ቅድስት፣ ኮነ ብእሴ ወተሰቅለ በእንቲአነ በመዋዕለ ጲላጦስ ጴንጤናዊ፣ ሐመ። መዛሙርትኻን ንጹሃን ዝኾኑ ኣገልገልትኻን ሃዋርያት ኢልካ መንፈስ ቅዱስ ዘሕደርካሎም፣ መንፈስ ቅዱስ ዝተቐበሉን ዝሓደግኩምሎም ሓጢኣቶም ክሕደገሎም እዩ፣ ዝሓደግኩምሎም ግና ሓጢኣቶም ኣይክሕደገሎም እዩ ዝበልካዮም፣ ሕጂ እውን ኣብዛ ቅድስቲ ቤተ ክርስቲያንካ ናይ ክህነት ስራሕ ንዝሰርሑን ንጹሃን ኣገልገልትኻ ኣብዛ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመፃን ክፈትሑን ክኣስሩን፣ ኦ ጐይታ፣ ንስኻ ስልጣን ክህነት ሂብካ ኢኻ። ሕጂ ኸኣ መፍቀር ሰብ ካብ ምሕረትካ ንልምን እንደልን ኣለና፣ ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ኣሓተይን ምእንታይ ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድመ ሰዊእኻ ርእሶም ኣድኖም ዘለዉ ኩሉ ምእማናንን ምኣምንትን ንልምነካ ኣሎና። መገዲ ምሕረትካ ጽረገልና፣ ኩሉ መሰር ሓጢኣትና ቁረጸልና። ኦ ጐይታ፣ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከኣ ፍልጠት ምስኣን ተበደልናካ። ናይ ሰብ ድኻም ትፈልጥ ኢኻ እሞ፣ ኦ ለዋህ መፍቀር ሰብ ጐይታ ኩሉ ፍጥረት ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ናጻ ግበረና፣ ንኹሉ ዙኻን ፍትሓዮም። ፍርሃት ስምካ ምልኣና፣ ቅዱስ ጻድቃ ምፍጻም ኣጽንዓና። ኦ ለዋህ ጐይታና ኣምላኽናን መድሓኒናን ኢየሱስ ክርስቶስ ንስኻ ኢኻ እሞ፣ ምስጋናን ክብርን ንዓኻ ነቕርብ ኣለና። ሰማያዊ ዝኾነ ኣቦኻን ምሳኻ ማዕረ ምሕወም ዝኾነ መንፈስ ቅዱስን ሎምን ኩሉ ሰዓን ንዘለኣለም ዓለም ኣሜን። 12 ኣቡነ ዘበሰማያት፣ 41 ኪርያላይሶን ንድገም ኮፍ ኢልና። ይቕሬታ፣ ኣብዛ ኮንቴነር፣ ኣብዚ ናይ ጓሓፍ እንተኣሽሙ ዘለዎ መኪና፣ ክልተ መኻይን፣ ሓንቲ ናይ ሜሪላንድ፣ ሓንቲ ናይ ቨርጂንያ ጠጠው ኢለን ኣለዋ። እተን ናይ ጓሓፍ ክመጻና እዮም፣ ናይ ጓሓፍ ክመጽእ እሞ ክንኣልየን ደልየ ኣለኹ። ሓደ ኣነ እየ። ተብሎ። ሰላም ለኪ እንዘ ንሰግድ ንብለኪ፣ ማርያም እምነ ናስተበቍዐኪ፣ መዓርነ አብ ተማኅፀነ ብኪ፣ በእንተ ሐና እምኪ ለኢያቄም አቡኪ፣ ማኅበረነ ዮም ድንግል ባርኪ፣ ጸሎተ እግዝእትነ ማርያም ድንግል ወላዲተ አምላክ። ተዐብዮ ነፍስየ ለእግዚአብሔር ወተሐሠይ መንፈስየ በአምላኪየ ወመድኃኒየ፣ እስመ ርእየ ሕማማ ለአመቱ። ናሁ እምይእዜሰ ያስተበፅዑኒ ኩሉ ትውልድ፣ እስመ ገብረ ሊተ ኃይለ አብያተ ወቅዱስ ስሙ፣ ወሣህሉ ለትውልደ ትውልድ ለእለ ይፈርህዎ፣ ወገብረ ኃይለ በመዝራዕቱ ወዘረዎሙ ለእለ ያዐብዩ ሕሊና ልቦሙ። ወነሠቶሙ ለኃያላን እመናብርቲሆሙ፣ አዕበዮሙ ለትሑታን ወአጽገቦሙ በረከቱ ለርሁባን፣ ወፈነዎ ምራቆሙ ለብዑላን። ወተወክፎ ለእስራኤል ፍዴሁ፣ ወተዘከረ ሣህሎ ዘይቤሎሙ ለአበዊነ ለአብርሃም ወለዘርኡ እስከ ለዓለም። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ባርክን ወቀድስን አንጽሕን ኦ እግዝእትየ ማርያም በከመ ባረኪዮ ለቅዱስ ኤፍሬም ከማሁ ለገብርኪ ኃጥኡ አባ ሠመረአብ እለ ወለዱነ በሥጋ ወእለ ሐጸኑነ በጸጋ ወእለ አስተምሀሩነ ቃለ ሃይማኖት። ብዕለት ቅድስት ሰንበት ክርስቲያን ዝንበብ ዝጽለ ናይ ኣዴና ቅድስት ድንግል ማርያም ወላዲተ ኣምላኽ ምስጋና። ኦ ካብ ኩለን ኣንስቲ ብርኽቲ ዝኾንኪ ማርያም፣ ፍቕርቲ ተሰመኺ፣ ንስኺ እታ ቅድስተ ቅዱሳን እትበሃል ካልኣይቲ ቀመር ክፍሊ ኢኺ። ኣብ ውሽጣ ኸኣ ብኢድ እግዚኣብሔር ዝተጻሕፋ 10 ቃላት ትእዛዛት ናይ ኪዳን ጽላት ዘለዋ። ኣቐዲሙ ብየውጣ 10 ትእዛዛት ነገረና። ንሳ ኸኣ ንመድሓኒና ኢየሱስ ክርስቶስ ቀዳመይቲ ስሙ እያ። ዘይምልዋጥ ካባኺ ሰብ ዝኾነ ኢየሱስ ክርስቶስ ንሓድሽ ኪዳን መተዓረቒ ኾነ። ንሱ ብምፍሳስ ቅዱስ ደሙ ንምእመናን ኣንጽህዎም፣ ንኣህዛብ እውን ቀዲስዎም እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ኣዴና ንጽህቲ ወላዲት ኣምላኽ፣ ምእንቲ እዚ ኩልና ነዕብየኪ ነኽብረኪ ኣሎና። ኩሉ ግዜ ካብቲ ፈታዊ ሰብ ወድኺ ምሕረት ምእንቲ ክንረክብ ናባኺ ንልምንን ነንቃዕርርን ኣለና። ካብ ዘይነቅዝ ዕንጸይቲ ዝተሰርሐ፣ ኩለንተንኡ ብወርቂ ዝተለበጠ ታቦት ንቓል እግዚኣብሔር ይመስል። ንሱ ብዘይ ምፍላይን ብዘይ ምልዋጥን ሰብ ዝኾነ፣ ጥፍኣት ዘይብሉ ንጹህ መለኮት፣ ምስ ኣብ ማዕርነት ዘለዎ እዩ። ብእኡ ንንጽህቲ ድንግል ኣብሰራ፣ ብቅዱስ ኪነ ጥበቡ ብዘይ ዘርኢ ሰብኣይ ከማና ሰብ ኮነ። መለኮቱ ኣዋሂዱ ብዘይ ርኽሰት ካባኺ ሰብ ኮይኑ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ብትእዛዝ እግዚኣብሔር ዝተሳእሉ ኪሩቤል ዝጋረዱኺ መቕደስ ኢኺ። ኦ ንጽህቲ፣ ቃል ካባኺ ብዘይ ምልዋጥ ሰብ ዝኾነ፣ ሓጢኣትና ዝሰርየልናን ኣበሳና ዝድምስሰልናን ኮይኑ እዩ። ቅድስቲ ድንግል ለምንልና። ኣብ ውሽጣ ብዘይ ሕቡእ ሕብስቲ ዘለዋ ንጽህቲ መሶበ ወርቅ ንስኺ ኢኺ። ንሱ ድማ ንኹሉ ዓለም ህይወት ዝህብ ካብ ሰማያት ዝወረደ ሕብስቲ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ድሙቕ ብርሃን ዝተሸከምኪ ናይ ወርቂ ቀዋሚ ቀንዴል ንስኺ ኢኺ። ንሱ ኸኣ ኩሉ ግዜ ንዓለም መብራህቲ እዩ። መጀመርያ ዘይብሉ ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ብዘይ ምልዋጥ ካባኺ ሰብ ዝኾነ፣ ነዞም ኣብ ጸልማትን ኣብ ድነ ሞትን እንነብር ብምምጽኡ ኣብርሃልና። ኣእጋርና ኸኣ ናብ መገዲ ሰላም ድሕነት ኣቕንዐ። ብፍሉይ ምስጢር ጥበብ ኣድሒኑና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ፈሃሚ ሓዊ ዝተሰመኺ ብሩኽ ኣሮን ካብ መቕደስ ዝወሰዳ ናይ ወርቂ ማዕጠንቲ ንስኺ ኢኺ። ሓጢኣት ዝሓድግ፣ ጌጋ ዝድምስስ፣ ንሱ እቲ ካባኺ ሰብ ዝኾነ ቃል እግዚኣብሔር እዩ። ንሱ ነብኡ ሰሚሩ መስዋዕትን ዕጣንን ገይሩ ዝቐረበ ወድኺ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ማርያም፣ ቃል እግዚኣብሔር ዝወለድክልና መልክዐኛ ርግቢ ተሓጐሲ። ንስኺ እታ ካብ ሱር እሰይ ዝበቖለት ጥዑም መኣዛ ዘለዋ ዕምባባ ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ካይተኸልዋ ማይ ካየስተየዋን ዝለምለመት በትሪ ኣሮን ነበረት። ወላዲት ክርስቶስ ሓቀኛ ኣምላኽ ንስኺ እውን ከምኡ ኢኺ። ንሱ እቲ ዝወለድክዮ ብዘይ ዘርኢ መጺኡ ኣድሒኑና እዩ እሞ፣ ወቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ምልእተ ጸጋ፣ ሓለፋ ኩሎም ቅዱሳን ንስኺ ክትልምንልና ይግባእኪ እዩ። ምኽንያቱ ንስኺ ካብ ሊቃነ ጳጳሳት ትዓብዪ፣ ካብ ነቢያት እውን ኣጸቢቕኪ ትኸብሪ ኢኺ። ካብ ግርማ ሱራፌልን ኪሩቤልን ዝበልጽ ተፈታዊ ግርማ ሞገስ እውን ኣለኪ። ንስኺ ናይ ብሓቂ ትምክሕቲ ወገንናን ኢኺ። ነፍስና እውን ህይወት ትልምኒ ኢኺ። ስለዚ ናብ ጐይታናን መድሓኒናን ኢየሱስ ክርስቶስ ለምንልና። ብቕንዕቲ ሃይማኖት ኣብ ምእንቲ እምነቱ ከጽንዓና፣ ይቕሬትኡን ምሕረቱን ክህበናን፣ ብብዝሒ ምሕረቱ ሓጢኣትና ክሓድገልናን ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣንቀጸ ብርሃን ምስጋናን ውዳሴን፣ ምስጋናን ውዳሴን ነደ ኣዶናይ። ቅድስትን ብጽዕትን ምስግንትን ብርኽትን ክብርትን ልእልትን ኣፍ ደገ ብርሃን ማዕርግ ህይወት መሕደሪ መለኮት ቅድስቲ ካብ ቅዱሳን ኣምላኽ ዝወለድኪ ድንግል ማርያም ኣዴና ንስኺ ኢኺ። ስምረት ናብ ኣብ መሕደሪት ወልድ ምጽላል ናይ መንፈስ ቅዱስ ብምባል ድንግል ማርያም ኣዴና ንስኺ ኢኺ። ስምረት ናይ ኣብ መሕደሪ ወልድ ምጽላል ናይ መንፈስ ቅዱስ ብምባል ተሰመኺ። ካብ ኩሉ ፍጥረት ብርኽቲ ኢኺ። ንስኺ ኣብ ክንድቲ ናይ ሰማያት ኣርያም ናይ ምድሪ ኣርያም ዝኾንኪ ኢኺ። ቅዱሳን ነቢያት፣ ካህናትን ነገስታትን ብኣኺ ገይሮም መሰሉ፣ ተነበዩ። ኣብ ውሽጣ ናይ ኪዳን ጽላት ታቦት ዘለዋ ቅድስቲ ቅዱሳን ገበሩ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ወዲ ኣምላኽ ካባኺ ብምውላዱ ካብ ምድሪ ኣብ ኣርያም ንምሕዳር ብኣኺ ቀረባ ኮይኑና፣ ብኣኽን ብስም ወድኽን ቀረባ ኮይኑና ኢና። 10 ቃላት ብኣጻብዕ ዝተጻሕፈ ጎይታ ኩሉ ፍጥረት ወዲ፣ 10 ቃላት ብኣጻብዕ ዝተጻሕፈ ጎይታ ኩሉ ፍጥረት ወዲ ኣምላኽ ኣባኺ ሓደረ። ኣብ የማን ከደነኪ፣ ብመንፈስ ቅዱስ ኣጽለለኪ፣ ሓይሊ ልኡል ኣጽንዓኪ። ኢየሱስ ክርስቶስ ስጋኺ ለበሰ። መጽሓፍ ኣፍላግ ማይ ህይወት ካብ ከርሱ ክውሕዝ እዩ ከም ዝበለ፣ እቲ ዝመጽእ ናባይ ይመጽእ እሞ ይሰቲ ኢሉ ሓደ ጨደረ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣቐዲሙ ኣብ የቡጣ ማለት በጻብዕ እግዚኣብሔር ዝተጻሕፉ 10 ቃላት ነገረና። ጎይታን መድሓኒናን ኢየሱስ ክርስቶስ ወድኻ ንስኻ በይንኻ ንዕኡ ኣቦኡ ከም ዝኾንካ፣ ንሱ ንበይኑ ወድኻ ከም ዝኾነ ምሂሩና እዩ። ኣብ ሰማያት ኣደ፣ ኣብ ምድሪውን ኣቦ ከም ዘይብሉ ንኣምን። እቲ ካብ ሰማያት ዝወረደ ብዘይካ ኣቦኡ በይኑን ጰራቅሊጦስ መንፈስ ሓቅን እንተዘይኮኑ ምምጽኡ ዝፈልጥ የልቦን። ኣብ ከርስኪ ሓደረ፣ 9 ወርሒ ድማ ጾርክዮ። ብልደት ወድኺ ሰማያት ተሓጎሱ፣ ምድሪ ከኣ ደስ በላ። መልኣኽ ሓጎስ ኣበሰረ፣ መላእክቲ ሰማይ ድማ ከምዚ እንዳበሉ ኣመስገኑ፣ ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ ከኣ ሰላምን ስምረትን ንደቂ ሰብ ይኹን። ጓሶት እውን ኣብ ቤተልሔም በቲ ዝረኣዮምን ዝሰምዖምን ኣደነቑ። ሰብ ጥበብ ኮከብ ሪኦም ንወድኺ ክሰግዱ፣ ንዓኺውን ከመስግኑ ካብ ርሑቕ ሃገር መጹ። እቲ ካብ ምብራቕ ዝመርሖም ኮከብ ከኣ ክሳብ ቤተልሔም ኣብጽሖም። ኣብ ልዕሊ ንስኺ ምስ ወድኺ ዘለኽዮ ቦታ ከኣ ቆመ። እቶም ሰብ ጥበብ ነዚ ሪኦም ከኣ ዓቢ ሓጎስ ተሓጎሱ። ናብኡ ኣተዉ፣ ኣብ ቅድሚኡውን ቆሙ፣ ናብ ምድሪ ወዲቖም ድማ ሰገዱሉ። ሳንዱቖም ከፈቱ፣ ወርቅን ከርበን ዕጣንን ከኣ ገጸ በረኸት ኣቕረቡ። ገጸ በረኸትም ኣቕሪብና ኣለና፣ ዕጣንውን ኣቕሪብና ኣለና፣ ካባኻ እዩ፣ ንክቡር ሽምካ ከኣ እዩ። ኦ ኣምላኽ፣ ምእንቲ ክትሓድገሎም ዝመጻእካ ኢኻ ብምባል ዘመስግንዎ ወድኺ ምሕረቱ ከፍለና ቅድስት ድንግል ለምንልና። ቅድስት ድንግል ለምንልና። ካብ ንጹሓን ንጽህቲ ንስኺ ኢኺ። ሕርይቲ ድንግል ኣብ ቤት መቕደስ ዝተቐመጥኪ፣ ከምቲ ካብ ዘይቁንቁን ዕንጸይቲ ዝተገብረ ታቦት፣ ብጽሩይ ወርቂ ዝተለበጠን ዝተሸለመን፣ ብዙሕ ዝዋግኡ ዘብርህ ዕንቊ ባሕሪ፣ ከምኡ ድማ ንስኺ ኣብ ቤተ መቕደስ ነበርኪ። መላእኽቲ ኸኣ ኩሉ ግዜ መግብኺ የምጽኡልኪ ነበሩ። ብኸምዚ ዝመሰለ ናብራ ብመልእኽቲ እናተጸናናዕኪ 12 ዓመት ነበርኪ። መስተኺ መስተ ህይወት እዩ፣ መግብኺ ድማ ሰማያዊ መግቢ እዩ። ኣቦኺ ዳዊት ብመሰንቆ ዘመረ፣ ብመንፈስ ትንቢት ድማ ከምዚ እናበለ ቃነየልኪ፣ ጓለየ ስምዒ፣ ረኣዩ፣ እዝንኺ ጽን በሊ፣ ስድራ ቤትክን ኣዝማድክን ረስዒ። ከመይ ንጉስ መልኣኽኪ ትሕትናኺ ፈትዩ እዩ፣ ንሱ ጐይታኺ እዩ፣ ንዕኡ ከኣ ትሰግዲ ኢሉኪ። ወድኺ ምሕረቱ ክኸፍለና ቅድስት ድንግል ለምንልና። ቅድስት ድንግል ለምንልና። ገብርኤል መልኣኽ ካብ ንጹሃት መላእኽቲ ጉድለት ዘይብሉ ካብ ቀዳሞት መላእኽቲ ኣብ ቅድሚ እቲ ጐይታ ኩሉ ዝቐውም፣ ኦ ምልእተ ጸጋ እግዚኣብሔር ምሳኺ እዩ እሞ፣ ኣንቲ ሕጉስቲ ተፈስሂ ደስ ይበልኪ እናበለ ኣብ መራኸቢ ኣብሰረኪ። ካብ ኣንስቲ ብርኽቲ ኢኺ፣ ካብቲ ጐይታ ኩሉ ኸኣ መጎስ ጸጋ ረኺብኪ ኢኺ እሞ፣ እንሆ ክትጠንሲ ወዲ ኸኣ ክትወልዲ ኢኺ፣ ስሙ ኸኣ ኢየሱስ ክትብልዮ ኢኺ። ንሱ ዓብይን ወዲ ልኡልን ክስመ እዩ። እግዚኣብሔር ኣምላኽ መንበር ኣቦኡ ዳዊት ክህቦ እዩ። ንቤት ያዕቆብ ከኣ ንዘለኣለም ከንግስ እዩ። ንመንግስቱ እውን መወዳእታ የብሉን። መንፈስ ቅዱስ ናባኺ ክመጽእ እዩ። ሓይሊ ልኡል ከኣ ከጽልለኪ እዩ። እቲ ካባኺ ዝተወልደ ድማ ቅዱስ እዩ። ወዲ እቲ ጐይታ ኩሉ ድማ ክስመ እዩ ኢሉኪ እዩ እሞ፣ እቲ ካባኺ ዝተወልደ ምሕረቱ ክኸውን ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንስኺ ቅድስቲ ኣዳራሽ ዝኾንኪ ናይ ቅድስተ ቅዱሳን መቕደስ ናይ ብርሃን መጋረጃ ዘይምርመር መንበር ምስጋና ኢኺ። ኦ ቅድስቲ ማርያም፣ ብመቕደስ ቅድስተ ቅዱሳን ንምስለኪ። ከምዚ ኢልና ምምሳልና ድማ ስለቲ ናባኺ ዝመጸ ቅዱስ መንፈስን ዘጽለለኪ ሓይሊ ልኡልን ኢና። መጋረጃ ብርሃን ምባልና ድማ ቃል ኣብ ኢየሱስ ክርስቶስ ኣብ ከርስኺ ስለ ዝሓደረ ኢና። ናይ ልዑላን ጐይታ መላእኽትን ሊቃነ መላእኽትን መናብራትን ስልጣናትን ኣግኣዛትን ሃይላትን ሊቃናትን መኳንንትን ዘመስግንዎ እዩ። ወድኺ ኣብ ምድሪ ኣብ መብልዕ ማል ምስ ወለድኪ ብዙሕ ኣዒንቲ ዘለዎም ኪሩቤልን ሽዱሽተ ክንፊ ዘለዎም ሱራፌልን ኣኽበቡኺ። ናይ ብርሃን ደመና ኸኣ ኣጽለለኪ። ሊቃነ መላእኽትን ሰራዊት መላእኽትን ሰራዊት ሰማይን ብፍርሃትን ብምርዓድን ኣብ ቅድሜኺ ደው በሉ። ኣብኡ ኸኣ ብኻልእ ብሓድሽ ምስጋና ወደሱኺ። ኪሩቤልን ሱራፌልን ካብታ ናይ ሰማያት ምስጋናኦም ዘይኮነ ናይ ቅድም ምስጋናኦምን ዘይኮነ ምስጋና ኣመስገኑኺ። እቲ ንኹሉ ፍጥረት ዝምግብ ጐይታኦም ኣብ ሕቑፈኺ ተሓቒፉ ምስ ረኣየ፣ ንኹሉ ፍጥረት እውን ዝምግብ ከም ህጻን ጡብኪ ክጠቡ ምስ ረኣዩ፣ ኣብ ኣርያም ደለይዎ፣ ኣብኡ ኸኣ ምስ ኣቦኡን ምስ መንፈስ ቅዱስን ከም ቀደሙ ረኸብዎ። ትሕትና ጐይትኦም መንፈስ ቅዱስ ከም ቀደሙ ረኸብዎ። ትሕትና ጐይትኦም ምስ ረኣዩ፣ ኣዒንቶም ናብ ኣርያም ኣልዓሉ፣ ጠመቱ፣ ኣኽናፎም ዘርጊሖም ከኣ ንፈጣሪኦም ኣመስገኑ። ጐይታ ኵሉ ንዝኾንካ ኣምላኽ ኣብ ሰማያት ምስጋና ንዓኻ ይኹን እናበሉ መሊሶም፣ ንዓኻ ንበይንኺ ምስ ወድኺ ኣብ በዓቲ ረኣዩኺ እሞ፣ ኣብ ምድሪ ሰላም ይኹን በሉ። ካባኺ ዝወሰዶ ምስጋና ክለብስ ምስ ረኣዩ፣ ስምረቱ ንደቂ ሰብ ይኹን እናበሉ፣ ስጋና ክለብሱ ምስ ረኣዩ፣ ስምረቱ ንደቂ ሰብ ይኹን እናበሉ ሰገዱ። ነቢይ ዳዊት ብመዝሙር ከምዚ እናበለ ተነበየ፣ ጐይታ ኵሉ ካብ ሰማይ ካብ ድልው ኣዳራሽ መቕደሱ ተመልከተ፣ ንዅሉ ደቂ ሰብ ከኣ ረኣየ። ንጉስ ጽባቐኺ መረጸ፣ ናይ ዘለኣለም መዕረፊተይ እዚኣ እያ፣ ሓርየያ ኸኣ ኣለኹ፣ ስለዚ ኣብኣ ክሓድር እየ በለ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ቅድስትን ብጽእትን ምስግንትን ብርኽትን ክብርትን ልዕልትን ብመሶብ ወርቂ ንምስለኪ፣ ኣብ ውሽጣ ካብ ሰማያት ዝወረደ ህብስተ ህይወት ዘሎኪ ኢኺ። ንሱ ንኹሉ ወሃቢ ህይወት እዩ። ብእኡ ንዝኣምን ብእምነትን ብቕኑዕ ልብን ካብኡ ንዝበልዕ ምስቶም ብየማኑ ዝቖሙ ዘቕውም እዩ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንስኺ ኢድ ጥበበኛ ሰብ ዘይሰርሖ ናይ ወርቂ ተቓውሞ ቀዋሚ ቀንዴል ኢኺ። ኣብኣ ኣብታ ተቓውማ መብራህቲ ኣየብርህን እዮም፣ እንታይ ደኣ ናይ ኣብ ብርሃን ባዕሉ እዩ። ካብ ብርሃን ዝተረኸበ ብርሃን ናባኺ መጸ፣ ኣባኺ ኸኣ ተቐመጠ፣ ብመለኮቱ ድማ ናብ ኩሉ ማእዘናት ዓለም ኣብረሀ። ካብ ደቂ ሰብ ጸልማት ኣርሓቐ፣ ብመሕወዩ ቃል ከኣ ኣድሓነና። ኣነ ናይ ዓለም ብርሃን እየ፣ ብብርሃን እመኑ፣ ብርሃን ኩልኹም ድማ ተመላለሱ ኢሉ እዩ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ካብቲ ጐይታ ኵሉ ዝተረኸበ ዝተወለደ ናይ ኵሉ ጐይታ፣ ካብ ብርሃን ዝተረኸበ ብርሃን፣ ካብቲ ናይ ብሓቂ ጐይታ ዝተረኸበ ሓቀኛ ጐይታ ዝተወለደ እምበር ፍጡር ዘይኮነ፣ ህልዋን ምስ ኣቦኡ ማዕረ ዝኾነ፣ ኣብ ሰማይ ዘሎ ዘይኮነ፣ ህላዌ ምስ ኣቦኡ ማዕረ ዝኾነ፣ ኣብ ሰማይ ዘሎ ኮነ ኣብ ምድሪ ኵሉ ብእኡ ዝተፈጥረ፣ ምእንታና፣ ምእንቲ ሰብ፣ ምእንታና ድሕነትና ካብ ሰማያት ወረደ፣ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ፣ ብምምጽኡ ኣብረሀልና፣ ብሓጎስ ፍስሓን ከኣ ነገረና፣ ናብ ኣቦኡ ኣቕረበና፣ መንገዲ ህይወት መርሐና፣ ንዕኡ ብምእማን ድማ ናብ ዘለኣለም ህይወት ሃበና። ነቢይ ኢሳይያስ ንትእዛዙ ኢየሱስ ብትንቢት ኣደነቖ። ትእዛዝካ ኣብ ምድሪ ብርሃን እዩ ድማ በሎ። ዘካርያስ ካህን ሽማግሌ ጻድቕን ንጹህን ናትኪ ጐይታ ኵሉ ትእዛዝ ዝፍጽም ብምድናቕ ተገረመ። ኣፍ ከፈቱ ድማ ብለውሃቱ ብምሕረቱ ንኣምላኽና ካብ ኣርያም ንዝበጽሐና ነቶም ኣብ ጸልማት ኣብ ጽላሎት ሞትና ዝነበሩ ብርሃን ድሕነቱ ጸልማትን ኣብ ጽላሎትን ሞትን ዝነበሩ ብርሃን ድሕነቱ ከርእዮም ነእጋርካ ኸኣ ናብ መገዲ ሰላም ከቕንዑ ክመርሕ ተወልደ በለ። ወድኺ ምሕረት ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ እግዝእትነ ማርያም፣ በቲ ሰማያውያን ሊቃነ ካህናት በእዳዎም ዝሕዝዎ ማዕጠንቲ ወርቂ ንምስለኪ። ንሳቶም በቲ ማዕጠንቶም ኣብ ምድሪ ናይ ዘለዉ ጸሎት ኩሎም ቅዱሳን ምእመናን ዘዕርጉ እዮም። ከምኡ ድማ ኣማላድነትኪ ናይ ደቂ ሰብ ልማኖ ኣብ ቅድሚ ስሉስ ቅዱስ ኣብ ወልድን መንፈስ ቅዱስን የዕርጉ። ሓጢኣት ህዝብኺ ከተስተስርዪ ካብ ኣብን ወልድን መንፈስ ቅዱስን ተፈቒዱልኪ እዩ። ንደቂ ሰብ ናብ ህይወት ዘለዓለም ከተሰጋግሪ ንምእመናን ህዝብኺ መድሓኒቶም ክትኮኒ ዝግብኣኪ ኢኺ። ኦ መድሓኒት ኩሉ ዓለም ቅድስት ድንግል ማርያም፣ ወድኺ ምሕረቱ ክኸፍለልና ለምንልና። ቅድስት ድንግል ለምንልና። ንስኺ ብርኽቲ ዕንጸይቲ ኢኺ፣ ዕፀ ህይወትክን ዕፀ መድሓኒትክን። ኣብ ክንዲ እታ ናይ ገነት ዕፀ ህይወት ኣብ ምድሪ ዕፀ ህይወት ዝኾንኪ ኢኺ። ፍረ ከርስኺ ህይወትኪ እዩ። እቲ ካብኡ ዝበልዕ ድማ ንዘለኣለም ህይወት ዘለዎ እዩ። ካባኺ ዕምባባ ተራእየ፣ መኣዝኡ ሽትኡ ኸኣ ጥዑም እዩ። ኣብቶም ዝፈልጥዎ ኣብ ኩሉ ዓለም ዳዊት ብመዝሙር ብዛዕባኡ ተነበየ። መኣዛ ከርበን ዝባድን ሲልዎትን ካብ ኣልባሳትኪ እዩ እናበለ ሰሎሞን ኣቦኺ እውን ተነበየ። ከምዚ ኸኣ በለ፣ መኣዛ ኣፍንጫኺ ከም መኣዛ ዕጣን ዝሓጸረት ናይ ኣታኽልቲ ቦታ፣ ሓውተይ መርዓትን ዝተሓጽረት ገነት ዝተኸደነት ዒላ፣ መገድኺ ገነት ምስ ፍረ ኣቕሙ ኸኣ ምስ ናርዶስ፣ ናርዶስ ምስ መጽረይ ቀጺምታትን ቀናሙኖስን ምስ ኩሉ ዕንጸይቲ ሊባኖስ፣ ከርበን ኣልውልን ምስ ኩሉ ዝበለጸ ጨናታት ዛራ ገነት፣ ዒላ ማይ ህይወት ካብ ሊባኖስ ዝውሕዝ በለኪ። ወድኺ ምሕረቱ ክኸፍለና ቅድስት ድንግል ለምንልና። ቅድስት ድንግል ለምንልና። ናይ ኣሮን በትሪ ከይተኸልዋ ማይ ከይስተይዋን ኣብ ቤት መቕደስ ጸዲቓ ዝተረኽበት ኦም ድልውቲ ዝኾነት ዋናኣ ንክህነት ከም ዝተመርጸ ዝረኣየት ንስኺ ድማ ኣብኣ ኣብ ቤት መቕደስ ብቕድስና ብንጽህና ነበርኪ። ብኽብርን ብዓቢ ፍስሃን ከኣ ካብ ቤት መቕደስ ወጻእኪ። ካባኺ ድማ ናይ ብሓቂ ፍረ ህይወት ዝኾነ ጐይታናን መድሓኒናን ኢየሱስ ክርስቶስ ተወልደ። ኦ ቅድስቲ፣ ከምቲ ካብ መልኣኽ ዝተረዳእክዮ ብዘይ ሩካቤ ወዲ ረኸብኪ። መንፈስ ቅዱስ ናባኺ ክመጽእ እዩ፣ ሓይሊ ልዑል እውን ከጽልለኪ እዩ በለኪ። ወድኺ ምሕረቱ ክኸፍለልና ቅድስት ድንግል ለምንልና። ቅድስት ድንግል ለምንልና። ንሰብኡትን ኣንስትን ኣገልገልትኺ ብስም ወድኺ ንዝኣመንና ናብ ወድኺ ከተማልድና ይግብኣኪ እዩ። ኦ ምልእተ ጸጋ፣ ኦ ምውሓዝ ፍስሃ፣ ካብ ኪሩቤል ብዙሕ ዘዒንቶም፣ ካብ ሱራፊኤል ሽዱሽተ ዘኸናፍሮም ኣጸቢቑ ዝዓበየ ግርማ መለኮት ትርኢት ኣሎኪ። ንሳቶም ካብ መለኮት ወድኺ ዝወጽእ እሳት ምእንቲ ክድሕኑ፣ ገጾምን እግሮምን ብኣርኣያ ትእምርተ መስቀል ይሽፍኑ። ንስኺ ግና ንመለኮት መሕደሪት ኮንኪ፣ እሳተ መለኮት ከኣ ኣየቃጸለክን። ነበልባል ሓዊ ተሰኪምኪ፣ ነበልባል መለኮት ከኣ ኣየንደደክን። በታ ሙሴ ብነበልባል ሓዊ ተኸቢባ እሞ ቆጽላ ኸኣ ዘይተቓጸለ ዝረኣያ ዕፀ ጴጥሮስ ኪለዓው ተመሲልኪ፣ ከምኡ ድማ ጐይታ ሓያልን ኩለንትንኡ ፍጹም እሳት ዝኾነ ንዓኺ ኣየቃጸለክን። ንስኺ ናይ ብሓቂ ንኹሉ ወገን ክርስትያን መመክሒት ኢኺ። ብኣኺ ድማ ካብ ምድሪ ናብ ኣርያም ቀረባ ኮይና፣ እዚ ኸኣ ወዲ ኣምላኽ ካባኺ ብምውላዱ እዩ። ንነፍስና ህይወት እትልምኒ፣ ነቶም ብጸሎትኪ ዝኣምኑ ጸጋዊት ምሕረት ኢኺ። ናብ ጐይታናን መድሓኒናን ኢየሱስ ክርስቶስ ለምንልና። ንዕኡን ነቦኡን ንመንፈስ ቅዱስን ብምእማን ብቕንዕቲ ሃይማኖት ከጽንዓና፣ ምሕረቱን ይቕርትኡን ክህበና ብብዝሒ ምሕረቱ ሓጢኣትና ክሓድገልና ለምንልና። ኦ ወላዲተ ጐይታ፣ ኩሉ ምስጋና ይኹንኪ። ንኣብን ወልድን መንፈስ ቅዱስን ክብርን ምስጋናን ልማኖን ኩሉ ሳዕን ንዘለዓለም ዓለም ይኹን። ኣሜን። ወድኺ ብምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ለምንልና፣ ናብ ወድኺ ኣማልድልና፣ ጾምናን ጸሎትናን ስግደትናን ድማ ተቐበለልና። በዚ ዕለት እዚ እግሪ ሃዋርያት ድሓጸብካ፣ ልቢ ኩልና ሓጺብካ ድማ ናትካ ግበረና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። ሃሌሉያ። ይቤ እግዚእነ። ይቤ እግዚእነ። ኢየሱስ ክርስቶስ። ኢየሱስ ክርስቶስ። እንዘ ይሜህረነ። እንዘ ይሜህረነ። በወንጌለ ሉቃስ። በወንጌለ ሉቃስ። ወባሕቱ ይቀልል። ወባሕቱ ይቀልል። ሰማይ ወምድሪ። ሰማይ ወምድሪ። ይኅልፍ። ይኅልፍ። እምትደቅ። እምትደቅ። አሐቲ ቃል እምኦሪት ወእምነቢያት። አሐቲ ቃል እምኦሪት ወእምነቢያት። ሃሌሉያ። ይቤ እግዚእነ ኢየሱስ ክርስቶስ። እንዘ ይሜህረነ በወንጌለ ሉቃስ ወባሕቱ ይቀልል ሰማይ ወምድሪ ይኅልፍ። እምትደቅ አሐቲ ቃል እምኦሪት ወእምነቢያት። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ። ኃይልየ። ወጸወንየ ውእቱ። ወጸወንየ ውእቱ እግዚእየ። ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴተ። እብል በአኰቴተ። አቡነ። አቡነ። ዘበሰማያት ይትቀደስ። ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት። አማኑኤል አምላክ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት ወዘለዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት። ኣማኑኤል ኣምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት። ኣማኑኤል ኣምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት፣ ይእቲ መንግሥት፣ ኃይል ወስብሐት፣ ኃይል ወስብሐት፣ ለዓለመ ዓለም፣ ለዓለመ ዓለም። ለከ ኃይል ክብር ወስብሐት፣ ለከ ኃይል ክብር ወስብሐት ወዘእስከ ለዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት። ኣማኑኤል ኣምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ፣ ኃይልየ ወጸወንየ ውእቱ እግዚእ፣ ወጸወንየ ውእቱ እግዚእ። እስመ ኮንከኒ ረዳእየ፣ እስመ ኮንከኒ ረዳእየ። እብል በአኰቴት፣ እብል በአኰቴት። ኣቡነ፣ ኣቡነ፣ ዘበሰማያት ይትቀደስ ስምከ፣ ዘበሰማያት ይትቀደስ ስምከ። ትምጻእ መንግሥትከ፣ ትምጻእ መንግሥትከ። ወይኩን ፈቃድከ፣ ወይኩን ፈቃድከ። በከመ በሰማይ ከማሁ በምድር፣ በከመ በሰማይ ከማሁ በምድር። ሲሳየነ፣ ሲሳየነ፣ ዘለለ ዕለትነ ሀበነ ዮም፣ ዘለለ ዕለትነ ሀበነ ዮም። ኅድግ ለነ፣ ኅድግ ለነ፣ አበሳነ ወጌጋየነ፣ አበሳነ ወጌጋየነ፣ ከመ ንሕነኒ ንኅድግ፣ ከመ ንሕነኒ ንኅድግ፣ ለዘአበሰ ለነ፣ ለዘአበሰ ለነ። ኢታብአነ እግዚኦ ውስተ መንሱት፣ ኢታብአነ እግዚኦ ውስተ መንሱት፣ አላ አድኅነነ፣ አላ አድኅነነ፣ ወባልሐነ፣ ወባልሐነ፣ እምኵሉ እኩይ፣ እምኵሉ እኩይ። እስመ ዚአከ፣ እስመ ዚአከ፣ ይእቲ መንግሥት፣ ይእቲ መንግሥት፣ ኃይል ወስብሐት፣ ኃይል ወስብሐት፣ ለዓለመ ዓለም፣ ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት። ኣማኑኤል ኣምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ፣ ኃይልየ፣ ወጸወንየ ውእቱ እግዚእ፣ ወጸወንየ ውእቱ እግዚእ። እስመ ኮንከኒ ረዳእየ፣ እስመ ኮንከኒ ረዳእየ። እብል በአኰቴት፣ እብል በአኰቴት። ኣቡነ፣ ኣቡነ፣ ዘበሰማያት ይትቀደስ ስምከ፣ ዘበሰማያት ይትቀደስ ስምከ። ትምጻእ መንግሥትከ፣ ትምጻእ መንግሥትከ። ወይኩን ፈቃድከ፣ ወይኩን ፈቃድከ። በከመ በሰማይ ከማሁ በምድር፣ በከመ በሰማይ ከማሁ በምድር። ሲሳየነ፣ ሲሳየነ፣ ዘለለ ዕለትነ ሀበነ ዮም፣ ዘለለ ዕለትነ ሀበነ ዮም። ኅድግ ለነ፣ ኅድግ ለነ፣ አበሳነ ወጌጋየነ፣ አበሳነ ወጌጋየነ፣ ከመ ንሕነኒ ንኅድግ፣ ከመ ንሕነኒ ንኅድግ፣ ለዘአበሰ ለነ፣ ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ ኣላ ኣድኅነነ። ኣላ ኣድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለአምላክ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት ወዘእስከ ለዓለመ ዓለም። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት። መንግሥቱ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። አምላክ ይደሉ ክብር ወስብሐት ወዘእስከ ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ማሕየዊ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። መንግሥቱ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ኢየሱስ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ክርስቶስ። ክርስቶስ ለዓለመ ዓለም። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ብድሕሪ እዚ ነገር እዚ ኸዓ ኮነ ኣምላኽ ንኣብርሃም መከሮ በሎ እውን፣ ኣብርሃም፣ ንሱ ኸዓ እኔኹ በለ። እምበኣር ነቲ እትፈትዎ ሓደ ወድኻ ይስሐቅ ውሰድ እሞ ናብ ምድሪ ሞርየ ኺድ። ኣብኣ ድማ ኣብ ሓደ ካብቲ ኣነ ዝነግረካ ኣኽራን ንዝሓርር መስዋእቲ ሰዋእዮ በሎ። ንጽብሒቱ ድማ ኣብርሃም ኣንጊሁ ተንሲኡ ኣድጊ ጽዒኑ ክልተ ግዝኣቱን ወዱ ይስሐቅን ምስኡ ወሰደ። ንዝሓርር መስዋእቲ ዝኸውን ዕንጨይቲ እውን ፈለጸ። ተንሲኡ ድማ ናብታ ኣምላኽ ዝነገሮ ቦታ ኸደ። ኣብርሃም ኣብ ሳልሰይቲ መዓልቲ ኣዒንቱ ኣንቃዕሪሩ ነታ ቦታ ብርሑቕ ረኣያ። ኣብርሃም ድማ ንግዝኣቱ፣ "ምስዛ ኣድጊ እዚኣ ጽንሑ፣ ኣነን እዚ ወድን ከኣ ናብቲ ኸድና ክንሰግድ ኢና፣ ናባኻትኩም ድማ ንምለስ" በሎም። ኣብርሃም ድማ እቲ ዝሓርር መስዋእቲ ዝኸውን ዕንጨይቲ ወሲዱ ንወዱ ይስሐቅ ኣሰከሞ፣ ሓውን ካራን ከኣ ኣብ ኢዱ ወሰደ። ክልቲኦም ድማ ብሓደ ኸዱ። ይስሐቅ ነቦኡ ኣብርሃም፣ "ኣቦየ" ኢሉ ተዛረቦ። ንሱ ኸኣ፣ "እነኹ ወደይ" በሎ። ንሱ ድማ፣ "ሓውን ዕንጨይትንሲ እንሆ፣ እቲ ንዝሓርር መስዋእቲ ዝኸውን በጊዕ ደኣ ኣበይ ኣሎ?" በለ። ኣብርሃም ከኣ፣ "ወደየ፣ እቲ ንዝሓርር መስዋእቲ ዝኸውን በጊዕሲ ኣምላኽ ንርእሱ ይሓልዮ እዩ" በለ። ክልቲኦም ድማ ብሓደ ኸዱ፣ ናብታ ኣምላኽ ዝነገሮ ቦታ መጹ። ኣብርሃም ድማ ኣብኣ መሰውኢ ሰርሐ፣ ዕንጨይቲ ኸኣ ጸፍጸፈሉ። ንወዱ ይስሐቅ ኣሲሩ ድማ ኣብቲ መሰውኢ ኣብ ልዕሊ እቲ ዕንጨይቲ በጥ ኣበሎ። ኣብርሃም ድማ ንወዱ ኽሓርድ ኢዱ ዘርጊሑ ካራ ወሰደ። መልኣኽ እግዚኣብሔር ከኣ ካብ ሰማይ ጸዊዑ፣ "ኣብርሃም፣ ኣብርሃም" በሎ። ንሱ እውን፣ "እነኹ" በለ። ንሱ ድማ፣ "ነዚ ሓደ ወድኻ እኳ ካብ ዘይከላእካንስ ንእግዚኣብሔር ከም እትፈርሕ ሕጂ ፈሊጠ ኣለኹ እሞ፣ ኢድካ ኣብዚ ወዲ ኣይትዘርግሕ፣ ገለን ኣይትግበሮ" በሎ። ኣብርሃም ድማ ዓይኑ ቋሕ ኣበለ፣ እንሆ ኸኣ ኣብ ድሕሪኡ ቀርኑ ብሓረግ እተታሕዘ ድዑል ረኣየ። ኣብርሃም ድማ ከይዱ ነቲ ድዑል ወሲዱ ኣብ ክንዲ ወዱ ንዝሓርር መስዋእቲ ሰውኦ። ኣብርሃም ከኣ ስም እታ ቦታ እቲኣ "እግዚኣብሔር ይርኢ" ኢሉ ኣውጽኣላ። ንሱ ኸኣ ክሳዕ ሎሚ "ኣብ ከረን እግዚኣብሔር ይሕለ" ዝብል ዘሎ እዩ። መልኣኽ እግዚኣብሔር ድማ ካልኣይ ሳዕ ካብ ሰማይ ንኣብርሃም ጸውዖ፣ "ብርእሰይ መሓልኩ" ይብል እግዚኣብሔር፣ "እዚ ነገር እዚ ካብ እትገብር ነቲ ሓደ ወድኻን ካብ ዘይትኸልእ፣ ስለዚ ኣዝየ ክባርኸካ እየ። ንዘርእኻ ድማ ከም ከዋኽብቲ ሰማይን ከምቲ ኣብ ገምገም ባሕሪ ዘሎ ሑጻን ኣዝየ ከብዝሖ እየ። ዘርእኻ ድማ ደጌታት ጸላእቱ ክወርስ እዩ። ቃለይ ስለ ዝሰማዕካ ድማ ህዝብታት ኩላ ምድሪ ብዘርእኻ ክባረኹ እዮም" በሎ። ኣብርሃም ከኣ ናብ ግዝኣቱ ተመልሰ፣ ተላዕለ ከኣ ብሓጎስ ብሓንሳእ ናብ ብኤር ሸባዕ ኸዱ። A reading from Isaiah the prophet. May his holy blessings be with us. Amen. The Spirit of the Lord is upon me, because of which he anointed me. He sent me to proclaim good news to the poor, to heal the brokenhearted, to preach liberty to the captives and recovery of sight to the blind, to declare the acceptable year of the Lord, the day of recompense, and to comfort all who mourn, to give those who mourn in Zion glory instead of ashes, the oil of gladness to those who mourn, the garment of glory instead of a spirit of indifference. They shall be called generations of righteousness, the planting of the Lord for glory. They shall build the ancient deserts, raise up those formerly abandoned, and renew the desert cities that laid waste for generations. Foreigners shall come and shepherd your sheep, and aliens shall be your plowmen and vine dressers. But you shall be called priests of the Lord and the ministers of God. You shall eat the strength of nations and be admired because of their wealth. So they shall inherit the land the second time, and the eternal gladness shall be upon their head. Glory be to the Holy Trinity, our God, forever and unto the ages of all ages. Amen. Isaiah chapter 61, verse 1 through 7. A reading from Isaiah the prophet. May his holy blessings be with us. Amen. The Spirit of the Lord is upon me, because of which he anointed me. He sent me to proclaim good news to the poor, to heal the brokenhearted, to preach liberty to the captives, and recovery of sight to the blind, to declare the acceptable year of the Lord, the day of the recompense, and to Okay. The Spirit of the Lord God is upon me, because of the Lord was anointed me. When God, the Logos, wanted to be incarnate of the Virgin's blood, the Holy Spirit purified, sanctified, and anointed her blood before it was unified with the Logos. That is why he is called anointed, because his body was anointed with the Holy Spirit. This also refers to the manifestation of the Holy Spirit during baptism, to preach good tidings to the poor, who were denied the riches of God because of their sins. Satan had them in his grip, inflicted poverty on them, and denied them eternal life. They felt the need for a Savior who would release them from the spiritual poverty. He has sent me to heal the brokenhearted who were distraught because of their sins. The Lord heals them of their iniquities, to proclaim liberty to the captives, to liberate their souls from the captivity of Satan and sin, and the opening of the prison to those who are bound. Not only does the Lord restore the sight to the blind in the flesh, but also to those who blinded by sin and ignorance. He delivers those chained to idolatry and satanic practices, who were fettered by evil, astray from God's knowledge. Because of their sins, they fell under a heavy weight which crushed them and remained there until Christ came and released them. To proclaim the acceptable year of the Lord, the year in which the Lord was offered as a holy sacrifice on the cross, is the acceptable year to God for the salvation of mankind. The Jews referred to the year of the Jubilee. Every 50 years, they would blow their horns throughout the Jewish land, calling that every Jew enslaved because of debt or other is freed, and every plot of land taken from its original owner be returned to him again, so that all those of the house of Israel would continue to own what God gave them through Moses and Joshua. The year of the Jubilee refers to the works of Christ because he delivered us from condemnation and enslavement to the envy of his glorious coming and his humility towards the poor of his people and his invitation to them in particular. His great love has ended with his self-sacrifice in restoring our inheritance of the virtue, God's acceptance and the eternal heaven which we had lost. He said, in the day of the vengeance of our Lord on his adversaries, he said to comfort all those who mourn for the suffering of the faithful in this life of persecution. Their mourning will turn into rejoicing when they inherit the kingdom of heaven. The disciples sorrowed and mourned when Christ was crucified, but their lamentation turned into joy when they saw the Lord after his resurrection from the dead. He had already told them, "Most assuredly I say to you that you will weep and lament, but the world will rejoice, and you will be sorrowful, but your sorrow will be turned into joy. Therefore you now have sorrow, but I will see you again, and your heart will rejoice, and your joy no one will take away from you." To console those who mourned in Zion, to give them beauty for ashes, the Jews used to express profound sorrow and mourning by sitting in ashes and covering their faces with dust. When the reason for their grief ceases, they rejoice, wash, put on perfume, and wear soft garments. The Lord will take away the grief of the faithful and dress them in everlasting garments of glory, the oil of joy for mourning. He compensated their tears with the oil of heavenly joy, the garment of praise, the spirit of heaviness. Misery will be replaced by rejoicing in the kingdom of God, that they might be trees of righteousness. The planting of the Lord, the word trees refers to those who believe in his holy name because they bear the fruits of virtue, unlike unfaithful who are barren and will be the cast in hell as unfruitful trees are cast in fire. That he may be glorified. He will be glorified by his saints who are bearing wine on earth, feeding the famished. By this my Father is glorified, that you bear much fruit. And they shall rebuild the old ruins. They shall raise up the former desolations, and they shall repair the ruined cities. The saints renew the hearts of the nations which had been enslaved by sin throughout idolatry, until they neglected their Maker and their hearts became barren of his holy name. After they accepted faith in God, they became like inhabited cities, full homes and fruitful lands. Strangers shall stand and feed your flocks, and the sons of the foreigner shall be your plowmen and your wine dressers. The Gentiles knew God throughout the disciples, and some of them became patriarchs, priests, shepherds to the flocks, removing their horns and planting the word of God in its place. But you shall be named the priests of the Lord. They shall call you the servants of our God. If the shepherds teach their flock as above, then they will truly be called the priests of the Most High and his servants. You shall eat the riches of Gentiles, and in their glory you shall boast. When the nations accepted faith, they inherited the share of the Jews who did not believe. You will rejoice in reigning with the Christ forever. Glory be to him forever. Amen. Job chapter 27, verse 1 through chapter 28, verse 13. A reading from Job the righteous. May his blessings be with us. Amen. As the Lord lives, who thus judges me, and the Almighty who embittered my soul, surely as long as my breath is in me and the divine breath is in my nostrils, my lips will not speak lawless things, nor shall my soul practice wrongdoings. May it not be I who set forth the opinion that you are righteous. Until the day I die, I will not put away my integrity from you. I hold fast to my righteousness, and I'm not letting it go, for I am not conscious in myself of having done anything wrong. Surely not, but rather may my enemies be as the destruction of the ungodly, and those who rise up against me as the destruction of the lawless. For what hope is there for an ungodly man that he holds to it? Will he trust in the Lord and be saved? Will the Lord hear his prayer when distress comes upon him? Has he any confidence before him, or will the Lord hear him when he calls on him? But indeed, I will tell you what is the hand of the Lord. I will not lie concerning with what is with the Almighty. Behold, therefore, all of you know you are adding vanity to vanity. This is a portion from the Lord for the ungodly man, and the possession of oppressors shall come upon them from the Almighty. If their children be many, they will be for slaughter, and if they reach manhood, they will beg. Those who survive him shall be buried in death, and no one will have pity on their widows. Though he gather silver like dust and shall prepare gold like clay, the righteous will acquire these things, and the true ones will possess his wealth. His house goes away like a moth and like a spider's web. The rich man will lie down and not continue. He opens his eyes, but is no more. Pains happen to him like a flood, and thick darkness takes him away in the night. A burning wind will take him up, and he will be gone, and it will scatter him from this place. It will blow against him and not spare. He will try in vain to flee from its force. It will strike him with its power and whistle him from his place. Indeed, there is a place for silver from whence it comes, and a place for gold from whence it is refined. Certainly, iron is taken from the earth, and copper is honed out like a stone. He set in order to darkness and examines accurately every limit. A stone is darkness and the shadow of death. There is a narrow channel of the brook because of dust. So those who forget the right way are weakened because of mortal men. As for the earth, from it will come bread, but underneath it is turned up as by fire. Its stones are the source of sapphires, and its dust contains gold. There is a path no bird knows, nor has the eye of a vulture seen it. The sons of the arrogant have not trodden it, nor has the lion passed over it. He has stretched forth his hand to quarry stones and has overturned the mountains by the roots. He has broken asunder the whirlpools of rivers, and my eye has seen every valiant thing. He has uncovered the depths of the rivers and has brought his power to light. But where can wisdom be found? What is the place of understanding? Mortal man has not known its way, nor is it found among men. Glory be to the Holy Trinity, our God, forever and unto the ages of. As God lives, who has taken away my justice, Job swears by the Lord who has inflicted these trials on him, and the Almighty who has made my soul bitter because of his battles with the devils and the ideas that they put in his head, which saddened him. As long as my breath is in me and the breath of God is in my nostrils, despite all the calamities that befell on him, and which he could have caused the death of another person, he will not use his mouth to utter profanities. My lips will not speak wickedness. He will not lie and will not renounce his faith in God, whether in health or disaster. Nor my tongue utter deceit. Evil thought will not overpower him, and the wile of the devil did not bring him close to sin. Job did not utter this to show off, but to teach those who come after him. So if they hear or read about his calamities, they would not only think that it had punishment from God for his sins. Unlike David, whose house was given to Absalom, his son, when he sinned, Job professed or prophesied about the incarnation of our God. His prophecy agreed that Peter's description of the Lord, who committed no sin, nor was deceit found in his mouth. Far be it from me that I should say you are right, he said to those who want to do good, seeking vainglory, and wish Job to praise them. Till I die, I will not put away my integrity from me. My righteousness I hold fast and will not let it go, which means that he rebuked the sinners, but they did not accept it, and ridiculed him, calling him ignorant. As Solomon the wise once said, "Do not correct a scoffer, lest he hate you," as if he is telling them to, "You hate me because I rebuke you, yet I will not cease and will not speak or stop speaking the truth. My heart shall not reproach me as long as I live. I am not a hypocrite, and I am not ashamed of rebuking those who do not follow the path of the Lord. May my enemy be like the wicked," referring to his adversaries, the devils who asked the Lord that they may not have power over his body, and hoping that he will not lose faith in God because of the weight of his disasters that befell him. But when they observed his perseverance, they fell and revealed themselves as hypocrites. David described the hypocrites as the chaff which the wind drives away. The same happened to the devils, who were driven away like chaff. For what is the hope of the hypocrite? If the sinner dies as in his sins, he has no hope in Christ and does not deserve mercy because he did not repent before death. Will God hear his cry when trouble comes upon him? Will he delight himself in the Almighty? God does not listen to those addicted to sin. He said through Isaiah, "But your iniquities have separated you from your God, and your sins have hidden his face from you, so that he will not hear." I will teach you about the hand of God. What is with the Almighty that I will not conceal? When he warned the sinners, and they did not heed the warned them of the recompense before God. Surely all of you have seen it. Why then do you behave with complete nonsense? This is the portion of the wicked man with God. As long as the hypocrite insists on his ways, he has no share in heaven. The share that he hopes is false, because he is alienated from God and will be eternally cast in Hades. And the heritage of oppressors received from the Almighty, the oppressors of the atheist kings who are moved by God to take sinners captive. If his children are multiplied, it is for the sword. The Lord throws his children in front of them to rebuke them. Those who survive him shall be buried in death. God will kill the hypocrite, destroy his offspring and his cattle. And their widows shall not weep. God will harden the hearts of those toward him until God's wrath is spent. Though he heaps up silver like dust and piles up clothing like clay, he may pile it up, but the just will wear it, and the innocent will divide the silver. The Lord will take away their riches and reward it to whom he loves, as he ordered the Jews to take the Egyptians' money when they fled from Egypt. The rich man will lie down, but not be gathered up. He opened his eyes, and it is no more, describing the death of the stingy rich man who will not see the kingdom of God. Terrors overtake him like a flood. When his late repentance torments him, he will continue in his sufferings and sighing as a man drowned in the deep sea. A tempest steals him away in the night, and the east wind carries him away, and he is gone. It sweeps him out of his place. The tempest is the darkness of hell, and the east wind is the heat of his torture, and shall hiss him out of his place. After death, there is no mercy shown to sinners. He breaks open a shaft away from the people, in places forgotten by feet. They hang far away from men, those who violated the law, who lose their humanity because they proceeded in animals' footsteps. As for the earth, from it comes bread. The earth refers to heaven, and the bread is the praise and glory, as David said. Men ate angels' food. He sent them food to the full. But underneath it, it is turned up as by fire. The fire refers to Hades, where the sinners will reside. Its stones are the source of sapphires, and it contains gold dust, referring to the honor of heaven, as John the Apostle has described the heavenly Jerusalem and its riches in the book of Revelation. That path no bird knows, nor has the falcon's eye seen it. The path is that of the virtuous, unknown to sinners, because it is beyond their comprehension and their nearsightedness. The proud lions have not trodden it, nor has the fierce lion passed over it. Only the humble were informed of it. None of the kings of the earth will be able to achieve it with his army or his wealth, for it can only be achieved through obedience and faithfulness to God. He puts his hand on the flint. The flint is the Jerusalem where God extended his hand on the cross outside it. He overturns the mountains at the roots. The mountains are the unbelieving kings and leaders who, when they witnessed the miracles, the power of the devil within them was diminished and began to follow Christ. He cuts down channels in the rocks. The teachings of the Lord of the living water overturned the teachings of Satan to mankind, as a pitcher of foul water is emptied to the ground. And his eye sees every precious thing. What is hidden, he brings forth to light. The Lord revealed to the faithful all that was hidden of spiritual truths through the inspiration of the Holy Spirit. But where can wisdom be found? And where is the place of understanding? Referring to the unbelievers who did not know the way of salvation and did not recognize the path to the heaven. They were not born of light. Let us ask our Lord Jesus Christ to enlighten our minds so that we may walk in his ways. Glory be to God forever. Amen. ሚልክያስ ምዕራፍ 1 ካብ 9 ክሳብ 14። እምበኣርሲ ሕጂ ክምሕረና ኣብ ቅድሚ ኣምላኽ ለምኑ። እዚ ካብ ኢድኩም እዩ። እዚ ካብ ኢድኩም እዩ። እሞኸ ገለ ካባኻትኩም ዶ ምስ ሞገስ ክረክብ እዩ ይብል። እግዚኣብሔር ጐይታ ሰራዊት፣ ኣብ መስዋእየይ ብከንቱ ሓዊ ኸይትነዱስ፣ ደጌታዊ ጸዓቱ ኰታ ካባኻትኩም ሓደ እንተ ዝሂሉ፣ ኣነ ኣይክሕጐሰልኩምን፣ ኣብ ኢድኩም እውን ገለ መስዋእቲ ኣይቅበልን እየ፣ ይብል እግዚኣብሔር ጐይታ ሰራዊት። ስመይ ኣብ ማእከል ኣህዛብ ዓብዩ ስለ ዝኾነ፣ ስመይ ካብ ምብራቕ ጸሓይ ክሳብ ምዕራብ ኣብ ኣህዛብ ዓብዪ እዩ እሞ፣ ኣብ ኵሉ ቦታ ንስመይ ዕጣን ይዕጥኑ፣ ንጹህ መስዋእቲ ድማ የቕርቡ፣ ይብል እግዚኣብሔር ጐይታ ሰራዊት። ንስኻትኩም ግና መኣዲ እግዚኣብሔር ረኺሱ፣ ረብሕኡ እቲ መግቡ ሕሱር እዩ ብምባልኩም ተርክስዎ ኣለኹም። ንስኻትኩም እውን ኣየ ክንደይ ድኻም ትብሉ፣ ኡፍ ድማ ትብልሉ፣ ይብል እግዚኣብሔር ጐይታ ሰራዊት። እተዘምተን ሓንካስን ሕሙምን ተምጽኡ፣ ከምኡ ጌርኩም መስዋእቲ ተቕርቡ። እሞኸ ነዚ ዶ ካብ ኢድኩም ክቕበሎ እየ? ይብል እግዚኣብሔር። ኣነ ዓብዪ ንጉስ እየ፣ ስመይ ድማ ኣህዛብ እተፈርሀ እዩ እሞ፣ እቲ ኣብ መጎሲኡ ተባዕታይ ዘለዎ፣ ተመባጺዑ ኸኣ ንእግዚኣብሔር ጐደሎ ዝስውኣሉ ጠባርሲ ርጉም ይኹን፣ ይብል እግዚኣብሔር ጐይታ ሰራዊት። ኣቱም ካህናት፣ ሕጂ እውን እዛ ትእዛዝ እዚኣ ንኣኻትኩም እያ። ምስማዕ እንተ ኣቢኹም፣ ብልብኹም ንስመይ ከተኽብሩ እንተ ዘይደሊኹም፣ መርገም ክሰደልኩም፣ ንኽብረትኩምን ክረግሞ እየ። ብልብኹም ኣይደለኹምን ኢኹም እሞ፣ እረ ድሮ እኳ ረጊመዮም፣ ይብል እግዚኣብሄር ጐይታ ሰራዊት። እንሆ፣ ንዝረኣኹሞ ክገንሖ እየ፣ ኣብ ገጽኩም ዒባ፣ ነታ ዒባ ባዕላትኩም ክብትነልኩም እየ፣ ምስኡውን ከውጽኣኩም እየ። ቃል ኪዳነይ ምስ ሌዊ ክኸውንሲ፣ እዚ ትእዛዝ እዚ ኣነ ከም ዝሰደድኩልኩም ክትፈልጡ ኢኹም፣ ይብል እግዚኣብሄር ጐይታ ሰራዊት። ቃል ኪዳነይ ምስኡ ህይወትን ሰላምን ነበረ፣ እዚ ክፈርህ ኢለ ሃብክዎ። ንሱ ኸኣ ፈርሃኒ፣ ኣብ ቅድመይ ስመይ እውን ኣንቀጥቀጠ። ንሱ ልኡኽ እግዚኣብሄር ጐይታ ሰራዊት ስለ ዝኾነ፣ ከናፍር ካህን ፍልጠትን ይሕልዋ፣ ንሕጊ ድማ ካብ ኣፉ ይደልዮ እዩ እሞ፣ ሕጊ ሓቂ ኣብ ኣፉ ነበረ፣ ኣብ ከናፍሩ ኸኣ በደል ኣይተረኽበን። ንሱ ድማ ብሰላምን ቅንዕናን ምሳይ ተመላለስ፣ ንብዙሓት እውን ካብ ኣበሳ መለሰ። ንስኻትኩም ግና ካብ መንገዲ ኣግለስኩም፣ ንብዙሓት ብሕጊ ኣዓንቀፍኩም፣ ነቲ ቃል ኪዳን ሌዊ ኣፍረስኩም፣ ይብል እግዚኣብሄር ጐይታ ሰራዊት። ዕላል እባ ንግደፍ። ሰንበት ክኾነና ኣይሰዓርናን ኣለና፣ ነቲ ዘረባ ድማ ንጽሞ። ሕራይ። ሃይማኖተ ኣበው ምዕራፍ 88 ካብ ቁጽሪ 8 ክሳብ 10። እዚ ናይ ስሩግ ኤጲስቆጶስ ቅዱስ ያዕቆብ ኣብዚ ዝጠቐስናዮ ድርሳኑ ደጊሙ ከምዚ በለ፣ እግዚኣብሔር ቃል ብዘደንቕ ትሕትና ሰብ ኮነ። ዘይረኣዩ ረቃቓን መላእኽቲ ተደነቑ። ኣብ ልዑል ዙፋን ደቂ መዛሙርቱ ከገልግል ምስ ረኣዩ፣ እቶም ኣገልገልቱ መላእኽቲ ኣንቀጥቀጡ። ትሕትና ብዘለዎ ፍቕሪ ንእግረ ልቡና ኣህዛብ ንኸቕንዕ እቲ ግሩም እሳት ብትሕትና ተገሊጹ ምስ ረኣዮም፣ እቶም ብርሃናት ሰንበዱ። በቲ ኣገልጋሊሲ ንኽኸውን ናብዛ ዓለም እዚ ዝመጸ ወልድ፣ እቶም ናይ ኣቦኡ ኣገልገልቲ መላእኽቲ እምብዛ ተደነቑ። ብመለኮቱ ግና ምግልጋል የብሉን። ዘፈር መላእኽቲ እምብዛ ተደነቑ። ብመለኮቱ ግና ምግልጋል የብሉን። ዘፈር ዘለዎ ዓለባ ሕቖኡ ተዓጢቑ ርእዮም መላእኽቲ ተደነቑ። እቲ ስሙ ቅድሚ ጸሓይን ወርሕን ዝነበረ ንሱ ኣገልጋሊ ኮነ። ሱራፌል ሕያዋይ ጐይታ የመስግንዎ። እንተኾነ ቦትኡ